ክቡር ህዝቢ ኤርትራ፣ እዚ ናይ ንጋባእ ህዝቢ ኤርትራ ፈነወ እዩ። ናይ ሎሚ ርእሰ ወግዕና ኣቀማምጣ ኣይተ ኢሳያስ ኣብ ዝተሓደሰ ውድድር ምዕራባውን ምብራቓውን ዓለማት ዝብል እዩ። ኣብዚ ኣብ ትሕቲ እዚ ርእስቲ እዚ ኣይተ ኢሳያስ ካበይ ናበይ፣ ሃገርና ኸ ድሕሪ እዚ ኩሉ ናይ 30 ዓመት ቃልሲ፣ ቀጺሉ እውን ናይ 30 ዓመት ድሕሪ ሃገራዊ ናጽነት ናበይ ገጻ፣ ስለምንታይ ከ ዝብሉ ዛዕባታት ክንዘራረበሎም ኢና። እዛ ዓለምና በቶም ብቁጠባን ብወተሃደራውነትን ዝሓየሉ ሃገራት እያ ኣብ ክልተ ተመቒላ ጸኒሓ። ንሱ ኸዓ ኮልድ ዎር ወይ ከዓ ዝሑል ውግእ ተባሂሉ ዝስመ ዝነበረ እዩ። መልክዕ ስነ ሓሳባዊ ወይ ከዓ ኣይዲዮሎጂካል ፍልልያት ዝሓዘ ይመስል ነይሩ፣ which is capitalism vis socialism communism። ንሱ እውን ሕቶ ናጽነትን ሕቶ ወናንነትን ዝርግሐን ቁጠባ እዩ ነይሩ። ብሓደ ወገን ፕራይቨት ኮርፖሬሽንስ ክኸውን እንከሎ፣ ብኻሊእ ወገን ከዓ ስቴት ኮማንድ ኢኮኖሚ ወይ ከዓ እታ ዶላ እትውንኖ እትቆጻጸሮ ቁጠባ ዝብሉ እዮም። ሶ እቲ ስቴት ኮማንድ ኢኮኖሚ ናበይ ክበጽሕ፣ ብፕሮሊታርያን ዲክቴተርሺፕ፣ ምልኪ ሸቃላይ ነጊሱ፣ ሶሻሊስት ስቴት ወይ ከዓ ማሕበርነታዊት ሃገር ምህናጽ እዩ። ካብኡ ቀጺሉ ናብ ኮሚኒዝም፣ ኮሚኒዝም ከዓ ስቴትለስ ማለት እዩ። The state withers away። እታ ዶላ ትበሃል ኣይክትህሉን እያ። ምክንያቱ ዶላ ቅርፂ ኣለዋ፣ መንግስቲ ኣለዋ፣ መንግስታዊ ቅርፂ ኣለዋ፣ ምሕዳራዊ ቅርፂ ኣለዋ፣ ኩሉ። ኣብቲ ኮሚኒዝም እንድሕር ኮይኑ ግን ስቴትለስ ሶሳይቲ፣ ባዕሉ ንባዕሉ እናተመጋገበ ባዕሉ ንባዕሉ ዝመሓደር ሕብረተሰብ እዩ ክኸውን ዝብል። ኣብቲ ንስነ ሓሳባዊ ምምቕቓል ወተሃደራዊ ሓያልነት፣ ንሱ ኸዓ ፕሮክሲ ዎርስ እናኸተለ ሃገርና፣ ቬትናም፣ ኣፍጋኒስታን ወዘተርፈ ኣብ ዓለም ክንዝክሮም ካብ እንኽእል ማለት እዩ። ሳተላይት ስቴትስ under the USSR ብሓደ ወገን፣ በቲ ካሊእ ወገን ከዓ ምዕራባውያን ሃገራት ብኣሜሪካ ዝምርሓ፣ እተን ኩለን እንፈልጠን ምዕራባውያን ሃገራት ወይ ከዓ ንዕኡ ዝድግፋ ሃገራት ካብ ዓለም ማለት እዩ፣ ዝምልከት እዩ። ሃገራዊ ሓርነታዊ ቃልስና ብክልቲኦም ዓለማት እዩ ተወቒዑ። ሕጂ ንምንታይ እየ ናብኡ ዝኸይድ ዘለኹ? ክንመርጽ ድዩ ዝግባኣና? ክንመርጽ እንተኾይንና ኸ ናበይ ወገን ዝብል ሕቶ ክለዓልን ምምያጥ ክካየደሉን ምእንቲ እዩ። ግን ኣብ ቃልስና፣ ኣብቲ ቀዳማይ ቃልስና ን14 ዓመታት ዝኣክል ብንጉሳዊት ኣምሓራዊት ኢትዮጵያ ተቐጥቂጥና፣ ደገፍቱ ኸዓ ኣሜሪካን ንሳ ዕቑባ ኮይና፣ ሓይሊ ኮይና እተማዕብላ ዝነበረት ሃገረ እስራኤልን እዮም ቀጥቂጦምና። ናይ ሎሚ ዓለምና ሕጂ ብሓፂር ብሓፂር እየ ዝሓልፎ ዘለኹ። ናይ ሎሚ ዓለምና መለኽቲ or tyrants and dictatorships ኣንፃር liberal democracies እዩ ዝኸይድ ዘሎ። Which እቲ ብኣሜሪካ ዝምራሕ ምዕራባዊ ዓለም እንብሎ እቲ ሊበራል ዴሞክራሲ ወይ ከዓ ሊበራላዊ ዴሞክራሲ ዝኽተል ዓለም እዩ ነይሩ። እቲ ሶሻሊስታዊ ወይ ኮሙኒስታዊ ዝብል ከዓ ምልካዊ እዩ ነይሩ። ስለዚ መለኽቲ እዚ ናይዞም መለኽቲ እንብሎ ዘለና ኣንፃር ሊበራል ዴሞክራሲ ብቐዳምነት ነታ ናይ መላኺ ዓለም ወይ ናይቲ ዲክታቶርያዊ ዓለም ክንርኢ እንከለና፣ ህዝቦም ሓራ ከይኮን ብዝኾነ መሳርሒታቶም ይዕፍንዎ፣ የሳቕይዎ፣ ይቐትልዎ። ናይዚ ቀንዲ ጥቑዓት ዝኾኑ እቶም ናፃ ሓሰብቲ እዮም። ቀፂሎም ነቲ ናፃ ሓሳብ ናብ ህዝቦም ዘቃልሑ ጋዜጠኛታት፣ ጸሓፍቲ፣ ስነ ጥበባውያን እዮም። ምኽንያቱ ናይ ባዕሎም ፍሪደም ክጥቀሙ ስለ ዝደልዩ፣ ክጥቀሙ ከዓ ስለ ዘለዎም፣ ንዘይኮነ ከቃልሑ ዘይኮነ፣ ነቲ ክውንነት፣ ነቲ ዝኸይድ ዘሎ ስለ ዘቃልሑ፣ እቲ ምልካዊ ስርዓታት ከዓ እቲ ክውንነት ዘይኮነ ናቶም ጥቢቆ ኮይኑ ከገልግል ስለ ዝደልይዎ፣ እቲ ሓሳብ እንተሰፊሑ ከዓ ህዝባዊ ማዕበል ከልዕል እሞ ዴሞክራሲያዊ ለውጢ ከምፅእ ከም ዝኽእል ስለ ዝፈልጡ እዮም ነዚኦም ኣካላት እዚኦም ዝጭፍጭፍዎም። ቀፂሉ ሰላማዊ ተቃውሞ ዝበሃል ኣይፃወሩን እዮም። ሓደ ካብ ምሳሌ ነቕርቦ ኣብ ቻይና ዝተገብረ እዩ። ቲያናንመን ስኩዌር ሰላማዊ ሰልፊ ብሰላማዊ መገዲ፣ በትሪ የብሉ፣ ጥይት የብሉ፣ ሰላማዊ ሰልፊ ስለ ዝገበሩ ተጣሒኖም ብታንክታት። ካልኦት ዝሃምጡ እውን ክንደይ እዮም። ሓንቲ ምሳሌ ልዒለ። On imagine que certaines cultures sont መንግስቲ ዝበለካ ትኽተል፣ ሃገር ልዕሊ ኩሉ እያ ብምባል እዮም ዝዕፍኑ። ትርጉም ናይቲ ሃገር እውን እንተኾነ እቲ ህዝቢ ክርድኦ ብዘይብሉ መገዲ ልዕሊ ኩሉ ሃገር እያ። ሃገር ተዘየለኻ ንስኻ የለኻን እዩ። ብኣንጻር ናይቲ ነቲ ሃገር ዝደኮነ ህዝቢ፣ ነቲ ህዝቢ ክንዲ ዘቐድሙ ነታ መሬት የቐድሙ። ምእንቲ መን? ምእንቲ ነብሶም። ዴሞክራሲ ዝበሃል ቅብጥሮት እዩ ይብልዎ። ነባራዊ ባህልን መሰልን ዝጠሓን ንሳቶም ብዘተኣታተውዎ ንጦብላሕታታቶም ዘንጸባርቕ እናለወጡ የዕብይዎ። ገሊኦም ከኣ ብትሒዘ ጸኒሓውን ብጥሩፍ ሃይማኖታውን ኣተሓሕዛ ይሕዝዎ። ኩሉ ሳዕ ድንቁርናን ድሕረትን ህዝቢ ይምዝምዝዎ። ብትምህርቲ ከይምዕብል፣ ኣረኣእይኡ ከይሰፍሕ፣ ነቲ ተማሂሩ ኣረኣእይኡ ዘስፍሐ ኸዓ ካብቲ ዝበልናካ ገደብ ወፂኻ ብምባል እናሃረሞ፣ ስለዚ ኸዓ እናመዝመዝዎ ይነብሩ። እቲ ብሰንኪ ዘይምምሃሩ፣ እቲ ብሰንኪ ድንቁርንኡ፣ እቲ ብሰንኪ እዚ ኩሉ ድሕረታቱ መንግስቲ ዝበሃል ነገር ናብ ከምኡ እዩ መንግስቲ ዝብል እዮም ዘብፅሕዎ። ክሳዕ ሎሚ እቶም ሃይማኖተኛታት ኣምላኽ ዝሃበካ እዩ ንጉስካ ኢሎም እዮም ዝምህርዎ። ስለዚ ሰይጣን ይኹን መልኣኽ ተቐበል እዩ። ስለ ዝኾነ ኣብ ዓለም፣ ኦኬ፣ እቲ ዕላማ እምበኣር እንታይ እዩ? ሰጥ ለበጥ ኢሉ ዝምእዘዝን ዝግዛእን ህዝቢ ንምስራሕ እዩ። እቲ ኩሉ ንምስራሕ እዩ። ስለ ዝኾነ ኣብ ዓለም መሰላቶም ብምንዳይ ወይ ንዓኣቶም ዝመስሉ ብምንዳይ ጸረ ህዝብን ዴሞክራሲያዊ መሰላቱን ክሳዕ ዝኾነ ብቐጥታን ብተዘዋዋርን ሓደ ሓባራዊ ደንበ ይፈጥሩ። እቲ ደንበ ዘሎ ህዝባዊ ቁጠባ፣ ድንቁርና፣ ሕማም ጥሜት ናይ ህዝቢ ብዘየገድስ፣ እቲ ቁጠባ ሃገር ኣብ ምድላብ ዘበናዊ መሳርሒ ውግኣት ይፈስስ። ብተግባር ቁጠባኦም ርእሰ ማልነት ወይ ሲስተም ናይ ቁጠባኣቶም ርእሰ ማልነት እዩ። እቲ ካልኣይ ደንበ፣ ደንበ ርእሰ ማልነት ወይ ከዓ ካፒታሊዝም ተባሂሉ ዝፅዋዕ እዩ። ንሕና ነቲ ካፒታሊዝም ኣብ ዝለዓለ ገበተ ርእሰ ማልነት ወይ ከዓ ሞኖፖሊ ካፒታሊዝም በፂሑ ንግድታቱ ኣብ ሙሉእ ዓለም ንምቁፅፃር ሮ ማቴሪያልስ ንምምዝማዝ፣ ነቲ ዝሰርሖ ዕዳጋ ንምሻጥ ካብ ኮርፖሬሽን ዝተሰርሐ ስለ ዝኾነ ኣንጻር ሃፀይነት ኢልና ተቓሊስና። ንምዝካር እየ፣ ኣንጻር ሃፀይነት ኢልና ተቓሊስና። ሃፀይነት ከዓ እቲ ዝለዓለ ደረጃ ናይ ርእሰ ማልነት እዩ። ምክንያቱ ኣብ እንታይ ሽሙ ስለ ዝበፅሕ፣ ኣብ መግዛእትነትን ኢዳዙር መግዛእትነትን ስለ ዝኣቱ ማለት እዩ። ሶ ፖለቲካዊ ኣቋም ዲሞክራሲያውነት እንታይ እዩ እንተልና፣ ማዕርነት፣ ሕውነት፣ ኢኳሊቲ፣ ፍራተርኒቲ ዝብል መትከል እዩ መበገሲ እዩ። ኣብቲ ዝተኻየደ ኤውሮጳዊ ሰውራ ወይ ሬቮሉሽን ካብ ፈረንሳይ ዝነቐለ እዩ። ብዛዕባ መሰል ናጽነትን ናጽነት ወዲ ሰብ ዝጣበቕን ዘኽብርን እዩ። ብቐዳምነት ኣብዚ ዓለም እዚ ከምኡ ካብ ኮነ፣ ብቐዳምነት ኣብዚ ዓለም እዚ ዝተጣሕሱ ንሳቶም እዮም። ኣሜሪካ ብዛዕባ ማዕርነት እናተቓለሱ እንከለዉ ብዛዕባ ናይ ጸዓዱ ማዕርነት ማለቶም እዩ ነይሩ። ኣብቲ 17th, 18th centuries ዝካየደሉ ዝነበረ ቃልሲ ኣብ ውሽጦም ድሒሩ ካብ ግዝኣት ኣሜሪካ ንምውፃእ መሰልኩም ማዕርነትኩም ክኽበር እዩ ተባሂሉ፣ ብፍላይ ንፀለምቲ ኣብ ትሕቲ ባርነት ዝነበሩ ከሰልፍዎም እንከለዉ ኣብቲ ምህናፅ ስተይት ግን እቶም ዝበዝሑ ህዝቢ እንከለዉ ንሳቶም ከዓ ፀለምትን ደቂ ኣንስትዮን ቀያሕቲ ህንዳውያን ኔቲቭስ ወይ ከዓ ደቂ ኣባት ህንድን መሰልን ማዕርነትን ዝበሃል ተነፊግዎም ተጣሒኑ። እምበኣር እቲ መሰል ማዕርነትን ናይ መን ነይሩ? ኣብ ውሽጢ ፃዕዳ ምእንቲ ፃዕዳ ነይሩ። እዚ ምስቲ ናይ ግሪክ ዝነበረ ኣሪስቶክራሲ የዘክረኒ። ንሱ እንታይ እዩ? ኣብ ዴሞክራሲ ካብ ግሪክ እዩ ተጠኒሱ ወይ ከዓ ተሃኒ ተሰሪሑ እንድዩ ዝበሃል። ኣብቲ እዋን እቲ ዴሞክራሲ ክብሉ እንከለዉ ኣብቲ ዝነበረ ሰርክል ናይ ኣሪስቶክራሲ ንሳቶም ኣብ ውሽጦም ንኽመሓደርሉ ዝፈጠርዎ እምበር ነቲ ሓፋሽ ህዝቢ ዝምልከት ኣይነበረን። ወይ ነቲ ብባርነት ዝሳቐ ዝነበረ ህዝቢ ዝምልከት ኣይነበረን። ወይ ንደቂ ኣንስትዮ ዝምልከት ኣይነበረን። ብዓንዳ ርእሱ ኣብ ውሽጢ እቲ ህዝቢ ዝሰርሕ ኣይነበረን። ኣብ ውሽጢ እቲ ላዕለዋይ ሰርክል፣ በዚ ሎሚ ከዓ ኤሊት እንብሎ ኣመራርሓ እዩ ነይሩ ማለት እዩ። ናይ ኣሜሪካ ከዓ ልክዕ ናቱ መቐፀልታ እዩ። ናይ ኣብ ውሽጢ ፀዓዱ ብፀዓዱ ንፀዓዱ ነይሩ ማለት እዩ። እቲ ዝበዝሐ ህዝቢ፣ እቶም ዝወሓዱ ነይሮም፣ እቲ ዝበዝሐ ህዝቢ ከም ዝበልክዎ ናይ ሰለስቲኦም ዓሌታት ከዓ ተጣሒኑ ማለት እዩ። ስለዚ ኣሜሪካ ብዛዕባ ማዕርነት እናተቓለሱ እንከለዉ ብዛዕባ ናይ ፀዓዱ ማዕርነት ጥራሕ ነይሩ ዘብለኒ ዘሎ። ኣብዚ ዝተጣሕኑ ከዓ እቶም ዝጠቐስኮም ፀለምትን ደቀባትን ደቂ ኣንስትዮን እዮም። ብኣሜሪካ ዝምራሕ ርእሰ ማልነት ዝኽተል ምዕራባዊ ዓለም ብኣንጻር እቲ ምልካዊ ዓለም ክረአ እንከሎ፣ ገበተ ርእሰ ማልነት ዘኸተሎን ዝተቖጻጸሮን ግዙፍ ሓይሊ ምህናጽ እዩ። ከምቲ ዓንተወይ ዝበልኮ፣ እሱ ከዓ እቲ ናይ ኮርፖሬሽንስ ምህናጽ ናብ ገበተ ርእሰ ማልነት ምዕባይ ማለት እዩ። ካብ ክልቲኡ ግናያት እምበኣር ኤርትራ ኣየናይ ክትመርጽ ይህልዋ ዝብል ሕቶ ኢና ከነልዕል ዘለና። እቲ ታሪኽ ኣመጻጽኦም እዚ እዩ። ሕጂ ዘለዎ ክውንነት ከዓ ኣብ እንመያየጠሉ ከነልዕሎ እንተዘይኮይኑ ርኢና ኣለና። እቲ ብሶቪየት ዩኒየን ዝጠቓለል ዝነበረ ምብራቓዊ ዓለም ወይ ከዓ ምብራቓዊ ደንበ ዓንዩ ኣብ ዝተባህለሉ፣ ኣብ ትሕቲ ሶቪየት ዩኒየን ዝነበራ ሃገራት ናፃ ሃገራት ኮይነን፣ ራሻ ከም ራሻ ወፂኣ፣ ቻይና ኣብ ሶሻሊስት ሃገር ተበጊሳ ክሳብ ሕጂ እውን ብኡ ትኸይድ ዘላ፣ ኣልባንያ ኤክስትሪም ኮሚኒዝም ትኽተል፣ ንክልቲአን ከዓ ሬቪዥኒስት ደገምቲ ትብለን ዝነበረት። ይኹን እምበር ዋላ ኣብ ትሕቲ ሶቪየት ዩኒየን ይጠቓለላ ነፃ ኮሚኒስት ሲኾና፣ እቲ ኢስተርን ብሎክ ዝበሃል እዚ እዩ ነይሩ። እቲ ዌስተርን ብሎክ ዝበሃል ከዓ ብኣሜሪካ ዝምራሕ ምዕራባዊ ሃገራትን ምዕራባዊ ኤውሮጳ ሃገራትን ካልኦት ንዕኡ ኣድሄር ዝገብራ ኣብ ዓለም፣ ኣብ ኣፍሪቃ ይኹን ኣብ ላቲን ኣሜሪካ ይኹን ኣብ ሰንትራል ኣሜሪካ፣ ኣውስትሬልያ፣ ዝጠቓለላ ነቲ ዶክትሪን ናይ ሊበራል ዴሞክራሲ ዝኽተላ እዩ ማለት እዩ። ሕጂ ኣብዚ እዩ ነይሩ። ሕጂ ኣብዚ እዋን እዚ እቲ ሊበራል ዴሞክራሲ ይኽተል እየ ዝብል ከም ቀደሙ ይቕፅል ኣሎ። እቲ ምብራቃዊ ዓለም ኣብ ትሕቲ ሶቪየት ዩኒየን ተጠቃሊሉ ኣብ ኮልድ ዎር ወይ ዝሑል ውግእ ዝነበረ ተፈላልዩ፣ ግን ሕጂ ብረብሓ ይተኣሳሰር ኣሎ። ኩሉ ከዓ ቁጠባዊ ረብሓ እዩ። መን ንቁጠባ ተቆፃፀረ እዩ? ቁጠባ ክትቆፃፀር እንድሕር ኮይንካ ትሬድ ሩትስ ክትቆፃፀር ክትክእል ኣለካ። ሕጂ ናብ ምንታይ ንኣቱ ኣለና ማለት እዩ? ናብ ጂኦፖለቲክስ ንኣቱ ኣለና ማለት እዩ። ኣየናይ ቦታ ክትቆፃፀር ኣለካ? ንየኖት ሃገራት ኣብ ቁፅፅር ከተእትወን ኣለካ? ነተን ካልኦት ከ ከመይ ጌርካ ኣብ ቼክ ፖይንት ትሕዘን? እዚ ኩሉ መሳርሒታት ናይ ንስኻ ብቁጠባ ንምዕባይ ንዝርግሐኻ ብዘይዕንቅፍ መገዲ ክሳዕ እውን ውግእ ትኸይድ ማለት እዩ። ስለዚ እዚ እዩ እቲ ዝኸይድ ዘሎ። ስለዚ ከዓ ቁጠባዊ ጉዳይ ስለ ዝኾነ ብሪክስ ዝበሃል ተፈጢሩ ማለት እዩ። ሕጂ ብሪክስ ብቐዳማይ ኣቕሪብናዮ ነርና ኢና። ብዛዕባ ብዙሕ ክዛረብ ኣይኮንኩን፣ ሕቶ እንተተላዒሉ ከዓ ክንዘራረበሉ ንኽእል። ከዓ ካብ ብዶላር፣ ኣሜሪካን ዶላር ዝቆፃፀሮ ኢኮኖሚ ምውፃእ ዝብል ሕጂ ትውግእ ኣብዚ እዩ። ሕጂ ከምቲ ቅድም ዝነበረ ፕሮክሲ ዎር ዝካየደሉ ዝነበረ፣ ሕጂ እውን ፕሮክሲ ዎር፣ ገሊኡ ብግሁድ፣ ገሊኡ ከዓ ብተፅዕኖን ዲፕሎማስያዊ ሓይልን ዝኸይድ ኣሎ። ንሕና ናብ ጉዳይና ክምለስ፣ ሓደ ካብቶም ኣብ ፕሮክሲ ዎር ዝነበርና ኢና። ቪየትናም፣ ኣፍጋኒስታን። ቪየትናም ንቅድም ፈረንሳይ፣ ድሕሪኡ ኣሜሪካ ብምእታው እንታይ ይብሉ ሲ፣ ሓንቲ ስኩዌር ኢንች መሬት ናይ ቪየትናም ከይተደብደበት ዝተረፈት የላን እዩ። ቡምባ ዘይወደቃ፣ ጥይት ዘይሃረማ የላን ይብሉ። ኣብ መጨረሽኡ ተሳዒሮም ኣሜሪካ። ኔጎሽየት ገይሮም እውን ክወፁ ይከኣሉ። ጭርኦም ደጊሎም ወፂኦም። ስለምንታይ? ሓያላት ደገፍቲ ነይሮሞም። ሶቪየት ዩኒየን ኣብ ጎኖም ጠጠው ኢሎም ይድግፎም ነይሮም። ስለዚ ኣፍጋኒስታን ከምቲ ትፈልጥዎ እዩ፣ ግዜ ካብራል ንፓፐት ናይ ኣፍጋኒስታን ኮይኑ ዝኸይድ ዝነበረ መንግስቲ እዩ። ኣሜሪካን ምዕራብን ክንደይ ገንዘብ ኣጥፊኦም፣ ክንደይ ትሬን ገይሮም፣ ክሳዕ ንቢንላድን ትሬን ገይሮም ንሶቪየት ዩኒየን ክትዓኑ ወይ ከዓ ክትወፅእ ከም ዘለዋ ገይሮም ኣብቲ ግዜ እቲ ማለት እዩ ተሳዒራ። ናይዚ ቀፃልነት እዩ ኣፍጋኒስታን እኮ ሶቪየት ዩኒየን ዝኣተወት። እዚ እቲ ጂኦፖለቲክስ ናይቲ ቦታ ንምቁፅፃር እዩ። ወላ እውን ካብኡ ዝረኽቡላ እንተዘየለ ቢሳይድስ ኦፒየም። ኦፒየም እውን ነጊዶምሉ እዮም። ካብኡ ብፕሌን ፅዒኖም ንኤል ሳልቫዶር ኮንትራስ የዕጥቕሉ ነይሮም። ሸይጦም የዕጥቕሉ ነይሮም። ብዙሕ እቲ ዝግበር ትሪክስ። ሕጂ ድሕሪኡ ድሕሪ ኣሜሪካ ወይ ከዓ እቲ ዌስት ምስዓሩ ብደርግ ሃይለ ስላሴ ድሕሪ ምውዳቕ መፂኦም ናባና። ቀርኒ ኣፍሪቃ ንምቁፅፃር ስለ ዝኾነ እቲ ስርሖም፣ ወላ ንሶማል እውን ከዲዖማ ዝኩሉ ዓመት ኣዕጢቖም ኣቢሎም ኣንፃር ንጉሰ መንግስቲ ኢትዮጵያ ዋግዋ ነይሮም። እዚ ምስ መፀ ብምሉእ ሓይሎም ናብ ኢትዮጵያ ኣትዮም፣ ብምሉእ ሓይሎም ከዓ ደጊፎሞ። ስለዚ ኣብ ልዕሊ ዝነበሮ ሰራዊት 300,000 ተወሳኺ ኣሰልጢኑ ንኤርትራ ወሪሩና። ሶማል ተሳዒሮም 16,000 ዝኣኽሉ ኪባውያን ኣብ ሃረር ከይዶም ተዋጊኦም ስዒሮም፣ በምስራቅ የተሰራ በሰሜንም ይደገማል ኢሎም ከዓ ወሪሮምና 78 ማለት እዩ። ክሳብ ተሳዒሮም ዝወፁ ከዓ 16 ዓመት፣ 30 ዓመት ኣብ ቃልሲ ኣሕሊፍና። ሕጂ ንምንታይ እየ ዘምፅኦ ዘለኹ? ብክልቲኡ ኢና ተሃሪምና፣ በቲ ምዕራብ በቲ ምብራቕ ብክልቲኡ ተሃሪምና። ሕጂ ምርጫና እንታይ እዩ ክኸውን ዘሎ ከም ሃገር ዝብል ሕቶ እንድየ ኣልዒለ። ሶ ካብ ክልቲኡ ግናያት ነየናይ ክትመርፅ ይህልዋ ሃገርና ኤርትራ? ከዝንጀሮ ቆንጆ ምን ይመረጣል ይብሉ ኣምሓራ። ካብ ኣህባይሲ እታ ዝበለፀት እንታይ ክትመርፅ ትኽእል እዩ ማለት እዩ። ምዕራባዊ ዓለም ዝኽተሎ ሊበራላዊ ዴሞክራሲ እብል ኣነ። ስለምንታይ በዚ ኩሉ ሓሊፍና እዚ ገይሮምና፣ ሕጂ እውን ምእንቲ እዚ እቲ ዘለዎ ክውንነት ናይ ምቁፅፃር ቁጠባ ጠጠው ክብል ኣይኮነን፣ ክቕፅል እዩ። ክቕፅል እዩ። እቲ ፕሮክሲ ዎርስ እውን ክቕፅል እዩ። ምክንያቱ ሼር ናቱ ደኺሙ ገንዘቡ ወዲቑ ክደኪ ዝደሊ ዓለም የለን። ስለዝኾነ ክቕፅል እዩ። እንታይ ደኣ ኣሉ እሞ ረብሓታትና ደኣ ኢለ፣ ናፅነት ወዲ ሰብ ሓንቲ ዝተረጋገፀት ኣብ ሊበራል ዲሞክራሲ ዝጣበቁላ ከዓ ናፅነት ወዲ ሰብ፣ ሓደ ናፅነት ናይ ሓደ ሰብ ክቡር ስለ ዝኾነ። ካሊእ ተፃዋርነት ተቃውሞ፣ ዲሰንት ይቃወሙ፣ የኽብሩ። ኣብ ውሽጦም ኮይኑ ዝፀሓፈ ይፅሓፍ፣ ዝበለ ይበል። ከምቲ ዓንተወይ እቶም መለኽቲ ንፀሓፍቲ፣ ንስነ ኪኖታውያን፣ ንጋዜጠኛታት፣ እቶም ሓቂ ከንፀባርቑ ዝኽእሉ ይኣስሩ፣ ይቕጥቅጡ፣ ይቐትሉ እውን ዝበልኮ ዘይኮነ ናፃ እዮም። በዚ ቢሎም እዮም ከዓ ንህዝቦም ክምህርዎ ዝኽእሉ። ቁጠባዊ ሓገዝ ልቓሕን ንዘይማዕበላ ሃገራት። ሓደ ዝዓጅብ ነገር ኣሎ። ሕጂ ንምሳሌ ኢትዮጵያ እንተወሲድናሲ በቲ ውግእ ክንቅፅል ኢና ቀለብ ከዓ ሃቡና እዩ። እቶም መሳርሒታት ዝገዝእሎም ዘለዉ ክሸጥሎም እንተዘይኮይኑ ቁጠባዊ ሓገዝ ዝህብዎም ነገር የለን። እቲ ዝፅበይዎ ካብ ምዕራብ ንምዕብልና ይኹን ብቐጥታ ቀለብ ናይቲ ህዝቢ፣ መድሃኒት ናይቲ ህዝቢ ይኹን ዝዋደቑ ዝጓየዩ ዘለዉ ምዕራባውያን እዮም። ስለዝኾነ ኣትሊስት እዚ ካልኣይ ሓገዝ ክልተ ነገር እዩ፣ ሎን ኤንድ ግራንት። ሓገዝ ክትወሃብ ትኽእል ሓንቲ ሃገር፣ ልቓሕ ከዓ ክትወሃብ ትኽእል። ኦፍ ኮርስ ልቓሕ ክትወሃብ እንከላ ናይ ምኽፋሉ ፖቴንሻል ኣለዋ ዶ ካብ ዝብል እዮም ዝነቕሉ። ድሕር ክኽፈል ዘይክእል ኮይኑ መን ሰብ እዩ ከለቅሕ? እንካበል ፀጊሙካ ኣሎ ኢልካ ክትህብ እንተዘይኮይኑ ከለቅሓካ እየ ክትብሎ ኣይትኽእልን ኢኻ። ስለዝኾነ ነቲ ፀገሙ፣ ግዜያዊ ፀገሙ ንምፍታሕ ብደረጃ ሕክምና ድዩ፣ ብደረጃ ቅጫ ድዩ፣ ብደረጃ ጨርቃ ምርቂ ክለብስ ምግባሩ ድዩ እንታይ፣ እዚ ክሕገዝ ይከኣል ማለት እዩ ብቐጥታ ናብቲ ህዝቢ። እቲ መንግስቲ ዘካይዶም ፕሮጀክትስ ፕሮዳክቲቭ እንተ ደኣ ኮይኖም ኣፅኒዖም እውን ሓገዝ ክገብሩሉ ይኽእሉ ማለት እዩ። ንኻሊእ ሓፈሻዊ ምምሕዳራዊ ይኹን ካሊእ ይኹን ካሊእ ይኹን ብዙሓት ዝህብዎም ሓገዛት ኣለዉ ኢን ቢልየንስ። ግን ኣትሊስት እቲ ልቓሕ ክወሃብ እንከሎ ናይ ምኽፋሉ ዓቕሚ ኣለዎ ዶ እዩ? ኣፍርዩ ክኸፍል ይኽእል እዩ ተባሂሉ ማለት እዩ። ክኸፍል እንተዘይክኢሉ ከዓ ሽግር ይወድቕ ማለት እዩ። ብዙሕ ገንዘብ ፓምፕ ብምግባር እውን ነቲ ሃገር ክውንንዋ ክእሉ እዮም። ብሓድሽ መግዛእትነት ኮርፖሬሽንስ ናቶም ዘድልየን ነገራት ክገብራ እየን ዝኸዳ። ምክንያቱ ናይ ኮርፖሬሽንስ ወርልድ ስለ ዝኾነ፣ እቲ መንግስቲ ከዓ ንዓተን ብዘይዕንቀፍ ንሳተን ብክግልግላሉ ዝኽእላ መገዲ ስለ ዝኾነ እቲ ዝምድናታት ዝገብሮ ምስ ካልኦት ሃገራት። ስለዚ ኢሳያሳዊት ዘይኤርትራዊ ዓለም፣ ኢሳያሳዊት ዘይኤርትራዊት ዓለም ኣበይ ነቐምጥ ዝብል ሕቶ እዩ እቲ ከነልዕሎ ዘለና። ክትብገስ እንከላ ኢሳያሳዊት ዘይኤርትራዊት ዓለም እየ ዝብል ዘለኹ። ክትብገስ እንከላ ካብ ምዕራብ እያ ተበጊሳ። ከመይ ኢላ ካብ ምዕራብ ተበጊሳ? ምእንቲ ኢትዮጵያውነት ኤርትራ ዝሰርሕ ስለ ዝነበረ። ዕላማ ኢሳያስ ምእንቲ ኢትዮጵያውነት ኤርትራ ይሰርሕ ስለ ዝነበረ። ሕጂ ናብ መላኺት ዓለም ከይዳ ኣላ። እንታይ ንምዕዋት እዩ ኢልና እንተሓቲትና፣ ስልጣን ንምቕፃል እዩ። ስልጣን ክትቅፅል ከዓ እቲ ዕግርግርን ውግእን ናይቲ ከባቢ ከቐፅሎ ክኽእል ኣሎ። ኣብ ግዜ ሃገራዊ ሓርነታዊ ተጋድሎ ግዙኣት ሃገራት ዓለም ብፍላይ ከዓ ኣፍሪቃ ዳርጋ ኩለን ፀጋማውያን ኮይነን ነይረን። ምክንያቱ ካብ መግዛእትነት ሓራ ንምውፃእ ስለ ዝተቓለስናን ኩለን ከዓ ከምኡ ስለ ዝተቓለሳን ኣንፃር ግዛእቲ ሃገራት ዝካየድ ቃልሲ እተን ግዛእቲ ሃገራት ክሕግዞ ኣይክእላን እየን። ፀረ ረብሐአን ስለ ዝኾነ። ዝኾነ እቲ ተስፋ እንታይ እዩ ነይሩ? ካብ እቲ ፀጋማዊ ሓይሊ፣ ሶሻሊስታዊ ኮሚኒስታዊ ሓይሊ እዩ ነይሩ። ንዓና እኳ ሩስያ ካብ ቅድም እውን ነፃ ክትኮኑ ኣለኩም ኢሎም ዝተቓለሱልና ኣይነበረን። ይትረፍ ዶ ክሕግዙና ብዝሕገዝ መገዲ፣ ግን ንኻልኦት ሓጊዞሞም እዮም። ከምቲ ዓንተወይ ዝቐጽዎ ንቬትናም ይኹን ንኪዩባ ይኹን ንካልኦት ሃገራት ኣብ ኣፍሪቃ እውን እንተኾነ ሓጊዞም እዮም። ንናቶም ኣይዲዮሎጂ ክብሉ ንምስፍፋሕ ሓይሎም ክብሉ ኣንጻር ምዕራባዊ መግዛእትነት ይቃለሳ ስለ ዝነበራ ኢልና፣ ኤርትራ እውን ካብኡ ዝተፈልየ ኣይነበረትን። ሻዕብያ፣ ወያኔ፣ ጀብሃ እውን ከምኡ። ዋላ እናቐጥቀጡና እንከለውሲ እቲ ኣይዲዮሎጂ ናቶም ንኽተል። ሻዕብያ ብመሰረቱ እቲ ኢሳያስ ዝሰርሖ EPRP ዝበሃል ፓርቲ ጸጋማዊ ፓርቲ እዩ። ኒው ዴሞክራቲክ ሪቮሉሽን ዝብል ይኽተል፣ which is ሓድሽ ዴሞክራሲያዊ ሰውራ። ቻይናዊ ኣላይኔሽን ናቱ። ጀብሃ እቲ ሌበር ፓርቲ ዝበሃል ዝነበረ ሩስያዊ ናን ካፒታሊስት ፓት፣ ዘይርእሰማላዊ ኣገባብ ምዕባለ፣ which is ኣብ ርእሰማል ኣብ ምህናፅ ከይበፃሕካ ናብ ሶሻሊዝም ክትኣቱ ትኽእል ኢኻ በሃሊ እዩ ነይሩ። ማለሊት ናይ ወያኔ እቲ ዝኸፍአ ገፅ ወይ ከዓ እቲ ዝሓየለ ገፅ ናይ ኮሚኒዝም ተኸተልቲ ኢና ማለት እዮም። ንሳቶም ከዓ ብኤንቨር ሆዣ ዝምራሕ ዝነበረ ናይ ኣልባንያ እዩ። ንሱ ንቻይናን ሩስያን ሪቪዥኒስት እዮም እዚኦም፣ ናይ ብሓቂ ኮሚኒስት ኣይኮኑን ኢሉ ኮንደምን ዝገበሮም እዮም። ማሌሊት ከዓ ብኸምኡ ይኸዱ ነይሮም ማለት እዩ። ይኹን እምበር እንተ ደኣ ርኢናዮ እንታይ ገይሮምሎም ንወያነ፣ እንታይ ገይሮምሎም ንሻዕብያ፣ እንታይ ገይሮምሎም ንጀብሃ እንተልና እዚኣቶም ዋላ ሓንቲ ዝገበሩሎም ነገር የለን። ብኣንፃሩ ብግልባጡ እንተርኢናዮ ግን ንጀብሃ ብሰንክታ ንምሉእ ናፅነት መተከታ የብላን ኢላ ቃልሲ ምቕፃላ ምዕራባዊ ዓለም ኣርዓዲት ኢሉ ካቴጎራይዝ ገይርዋ። እሱ ጥራሕ ኣይኮነን፣ ክትህረም ወሲኑ። እቲ ኩሉ ናይ ወያኔ ዶ ናይ ሻዕብያ ዶ ብሓባር መፂኦም ምህራም ስቕ ኢሉ ዝመፀ ኣይኮነን። ዋላ ተቋሲሎም እንከሎ፣ in other words፣ ክልቲኦም ኣብ ትሕቲ እቲ ምዕራባዊ ዓለም ይሰርሑ ነይሮም ማለት እዩ። ብጋህዲ ዝተገልፀ ናይ ኣይተ ኢሳያስ ርክብ ኣብ ምልጋስ ንጉሳዊ ቤተሰብ፣ ንጉሳዊ መንግስቲ ኢትዮጵያ ኣንፃር ሃይለ ስላሴ ዝተላዓለ እዩ። እዚ ዘለዓልዎ ንሱ ክፃወቶ ዝትኽእል ተራ ኣብ ጉዳይ ኢትዮጵያ ንዑ ጥራሕ ከቕርቦ ስለ ዝኽእሉ እዩ። ኤቨንቹዋሊ ኣብ ስምምዕ ምስ ኣተወ እዩ ንጀብሃ ክትህረም። እቲ ዝኸይድ ዝነበረ ውግእ ሕድሕዳት እውን ኣብ ክንዲ መዕረፊ ዝርከበሉ ከምኡ ኢሉ እናተቋሰለ እናተቋሰለ ፀኒሑ ኣብ መጨረሻ ኣብቲ ሓቢሮም ምህራም ዝበፅሑ። ኣብቲ ዝፀሓፍክዎ መፅሓፍ ሓደ ዓብዪ ስትራቴጂካዊ ጌጋ ገይሮም ህወሓት ኢለ። ንሱ ኸ እንታይ? ኣብ ሜዳ ተፈላልዮም ናይ ክልቲኦም ፓርቲታት ኣኼባ ገይሮም ፀኒሖም ብፅሑፍ ኣውፅኦም፣ እዚ ውድብ እዚ ንህዝቢ ኤርትራ ናፅነቱ ክሳዕ ዝረክብ፣ ናፃ ክሳዕ ዝወፅእ ዝቃለስ እምበር ህዝባዊ ዴሞክራሲያዊ ስርዓት ክሰርሓሉ ኣይክእልን እዩ ኢሎም ዛዚሞሞ ክነሶም፣ በዚ እናተቋሰሉ መፂኦም ክነሶም፣ ስለምንታይ ደኣ ኣብ ተመሊሱ ዝቋሰሉሉ ድሕሪ ናፅነት ኣብ ምድጋፉ ኣትዮም፣ ሓቢሮም ንጀብሃ ክሃርሙ ኣትዮም ዝብል ሕቶ ስለ ዝነበረኒ ኣብቲ መፅሓፈይ ዓብዪ ስትራቴጂካዊ ጌጋ ኢለ በዚ ዝሃብክዎ ንእሽተይ መግለፂ ዘቕረብክዎ ማለት እዩ። ሕጂ እዚ ትሑዝ ኮይኑ ማለት እዩ። ኣስራተ ካሳ ርክብ ቀፂሉ ብኣሜሪካ ኣማእካልነት፣ ምክንያቱ ሃይለ ስላሴ ይወድቕ ነይሩ። ተምሃሮ ዩኒቨርሲቲ ናይ ኣዲስ ኣበባ ተላዒሎም፣ ሰራሕተኛ ደጊፎም፣ መሬት ዝተወርሰ ደጊፎም፣ ዓዲ ሓዊ ምስ ኮነት እዚ ስርዓት እዚ ክወድቕ እዩ። እንተ ደኣ ወዲቑ ከዓ ኢትዮጵያ ፀጋም ክትከይድ እያ። ስለዚ ዞና ቀርኒ ኣፍሪቃ ባሕሪ ነጥፍእ ኣለና፣ ክንቅይሮ ኣለና ኢሎም። ብመን ንቀይሮ? ሮያል ፋሚሊ ዘሎ ኢትዮጵያዊ እሞ ከዓ መንእሰይ ወለዶ ዝቕበሎ ኣስራተ ካሳ፣ ናይ ኤርትራ ኣመሓዳሪ ዝነበረ፣ እንደራሴ ዝነበረ ናይ ሃይለ ስላሴ ማለት እዩ። ብኸመይ ንቀይሮ? ቀዳማይ ነገር ሓይሊ ካልኣይ ክፍለ ጦር፣ ካልኣይ ክፍለ ጦር እዩ ዝበሃል ነይሩ እቲ ናይ ኣብ ኤርትራ ዝነበረ ጦር፣ ማክሲመም ሓፍ ነብሎ፣ ውግእ ከም ዝፅዕፅዕ ንግበር። ሶ ዛት ንንጉስ ሃይለ ስላሴን ዲፈንስ ሚኒስትሪ ናቱን በዚ ምኽንያት እዚ ይፅዕፅዕ ከም ዘሎ ታሽሙ ንምግባር እዩ ፀኒሑ። ኩዴታ ክገብር ክኽእል ምእንቲ እዩ። እቲ ክፍታሕ ዘለዎ ግን ምስ ሰውራ ኤርትራ እዩ። ስለዚ ምስ ኢሳያስ ኣፈወርቂ እምበር ርክብ ክግበር ኣሎ። እቲ ግራውንድ ዝነበሮም እዩ። ስለዝኾነ ገይሮም በዚ ብፀጋም እናጠመተ ረዲእካ እንደለኻ ንየማን ይሰርሕ ነይሩ። ከምዚ ዓረብ ዝምስልዎ እዩ። أشر على يسار ولف على يمين። ሕጂ እዚ እንዳኾነ እዩ መፂኡ። ኣብ ምንታይ ተገሊፁ? ኣብዚ መፅእ ዝነበረ ሓገዛት ኩሉ ናይ ወያነ ምንታይ ተገሊፁ? እዚ ኣነ ዝነበርኩሉ እዩ። ንሕና ኣብ ኮረኮነት ሃዳይ ተዓፂናሉ ዝነበርና እዋን ክልቲኦም ዝፈስስ ዝነበረ ሓገዝ ንበይኑ እዩ። ንወያነ ኣብ ፖርት ሱዳን መኸየዲት መጓዓዚ ተሳኢንዎ ናብ ትግራይ ክኣቱ ዓቕሉ ፀቢብዎ ዝነበረ ግዜ ህዝቦም ሸጊርዎ ድሓር ናብ ሱዳን ዘእተውዎ ኢሳያስ ኣፈወርቂ ኣይትሓልፉን ኢኹም ስለ ዝበሎ። ኣነ ከዓ ምስ ቀይሕ መስቀል ኢንተርናሽናል ሬድ ክሮስ ናትና ክሓትት ከይደ ናትኩም ኣይመፀን ኣሎ። ስለዝኾነ ከዓ ግን ቢዝነስ ክንበኩም ኢሎምኒ ማለት እዩ። እንታይ እቲ ቢዝነስ? ናይ ወያኔ ክንድዚ ዝኣከል ሓገዝ መፂኡ ኣሎ። ድሓር ብሽም ስዑድያ ከዓ እዮም ዘቕርቡ። ካብ ስዑድያ መፂኦም ኣሎ። ስለዝኾነ ናብ ንስኻትኩም ናብ ግርማይካ ወይ ግርግር ኣብፅሑልና፣ እኹላት ናይ ፅዕናት መኻይን ስለ ዘለዋኹም ናይ ሜይንተናንስ፣ ናይ ጋዝ፣ ናይ ኦይል፣ እዚ ኩሉ ከዓ ባዕልና ክንሕግዘኩም ኢና፣ ክንድዚ ፐር ቶን ክንከፍለኩም ኢና ኢሎም። ሕራይ ኢለ። እቲ ናይ ቀይሕ መስቀልን ወርሕን ሓላፊና ዝነበረ ብጣዕሚ ጥዑይ ዝኾነ ተጋዳላይ ስዉእ ግርማይ ይልእከሉ መፂኒ። ብዙሕ ኣብቲ መፅሓፍ ፅሒፈ ስለ ዘለኹ ኣብ ትንተና ክኣቱ ይደልን። ከይድካ ፍቓድ ካብ ዶክተር ጊዮርጊስ ውሰድ። ሽዑ ሳጊምና ምስ ሻዕብያ ክንቃለስ ኣቲናሉ ዘለና ግዜ እዩ። ዶክተር ጊዮርጊስ ኣብ ክንዲ ብኡ መልእኽቲ ዝሰድድ ናባይ መፂኡ ካብ ሳሕል ንምንታይ ሕራይ ትብሎ እሞ እንታይ ኣብ ግጭት ኣቲና ሓደ ካብቲ መፈላለየና ዝኾነ እዩ ማለት እዩ። ስለዝኾነ ክንወስደሎም ኣይከኣልናን። ንሕና ንግዲ እዩ ዘገድሰና። እግርና ክንተክል ንቃለስ ስለ ዝነበርና ናን ፖለቲካል ዓፅዎ ኢሳያስ እምቢ ኢልዎ ምስ ጊዮርጊስ ተባኢስና። እሱ ከዓ እንታይ እዩ ወል እዚ ኢልካዮም ዶ እንታይ? ኖ ኖ ኖ ኖ፣ ሽግር ናተይ ኣይኮነን። ኣነ ብመሰረት ውክልናይ ስራሐይ ፈፂመ። ንስኻ ብመሰረት ኣመራርሓኻ ኣፍንጫኻ ዝበረደካ ኢሳያስ እዩ። ስለዝኾነ ከይድካ ምስኡ ተባኣስ ኢለ ተፈላሊና። ሕጂ እንታይ እየ ዝብል ዘለኹ ግን እቲ ቁም ነገሩ ክሳብ ዘድልዮም ሓገዝ ይወሃቦም ነይሩ። ሕጂ የማን ድሒሩ ድሕሪ ናፅነት እውን እቲ ምስ ኢህወደግ ዝኸይድ ዝነበረ ውጭ ንሳቶም ምእንቲ ናፅነት ትግራይ ኢሎም እናተቓለሱ ፀኒሖም ኣብ ድሮ ምእታው 2 ዓመት ድዩ ዋላ ገለ ተሪፍዎ እናሃለወ እዮም፣ ዋላ 3 ዓመት ተሪፍዎ እናሃለወ እዮም ምስ በዓል ብኣድን ምስ ናይ ኦሮሞ ኣብ ብዛዕባ ናብ ኢትዮጵያ ዝብል ከይዶም ማለት እዩ። ስለዝኾነ እንታይ እዩ እቲ ጉዳይ? ኣትሊስት እቲ ዕዳጋ ከምዚ እዩ ነይሩ ክብል ኢለ፣ ፀጋማውያን ነይሮም እቲ ዝረኽቦ ዝነበሩ ደገፍ ግን ካብ የማን እዩ ነይሩ። ንኢሳያሳዊ ኣካያይዳ ካብተን ካልኦት ፍሉይ ዝገብሮ ምእንቲ ኢትዮጵያውነት ኤርትራ ይሰርሕ ብምንባሩ እዩ። መስፍናዊ ስርዓት ሃይለ ስላሴ ኣብ ምቕያር ብኣሜሪካ ዝተሃንደሰ ስምምዕ ኣብ መንጎ ኢሳያስን ኣስራተ ካሳን ይኸይድ ስለ ዝነበረ እዩ። ኣብ መወዳእታ ክቐርብ ኣሎ ዝብል ሕቶ እምበኣር ናይ ኢሳያስ ጉዕዞ ናብ ምብራቕ ምእንቲ ምንታይ ዝብል ካብ ረኣና፣ እታ ከም ባጤራ ኣብዚ ዝዓረፈሉ ዝሽርፋ፣ ኣብ ጅቡኡ ሸጒጥዋ ዝኸይድ ሃገርና ረብሓኣ እንታይ እዩ ዝብል እዩ። መልሰይ ከኣ ምንም ህዝባ ዝመሃረላ፣ ዝምዕብለላ፣ ሰላም ረኺቡ ዝዓብየላን ዝሕይለላን ረብሓ የለን በሃላይ። ኢሳያስ ዝሸጠ ሸይጡ፣ ዘካረየ ኣካርዩ፣ መሳርሒ ውግእ ጥራሕ እዩ ዝሽምተሉ። ንዕላማታቶም ክሳዕ ዝተሰለፈ ኸዓ ንኣቡድ እውን ክህቦ፣ ንኣቡድ እውን እንተኾነ ክህብዎ እዮም። ምኽንያቱ ናይቲ ኩነታት ውፅኢት ንረብሖኦም ስለ ዝኾነ። ስለዚ ክቡራት ተሳተፍቲ፣ ብዛዕባ እዚ ብሕፅር ዝበለ ክብሎ ይኽእል ኣቕሪበ ኣለኹ። እናጠማዕኩ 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 ሓደ ግዜ እውን ናብዚ ናብቲ ትዘናበል። እቲ ቁም ነገሩ ግን ኢሳያስስ ምርጭ ይወስድ ኣሎ። ምኽንያቱ ብሕፅር ዝበለ ኣቕርቦ ኣለኹ። እታ ኣብ ጅቡኡ ሒዝዋ ዝኸይድ ዘሎ ሃገር ከ እንታይ ትረብሕ እዩ? ንዑ እውን ብሕፅር ዝበለ ክምልሶ ፈቲነ ኣለኹ። ምንም ረብሓ ክህልዋ ከም ዘይክእል እሞ ነዚ ብዝምልከት ክቐርብ ዝኽእል ሕቶታት፣ ርእይቶታት እናቐረብና ንሃብትሞ ናባኻትኩም እገድፎ። ብዙሕ ርእይቶታት ክህልወኩም ይኽእል እዩ። ብዙሕ ሕቶታት ከዓ ከልዕል ዝኽእል እዩ። ሶ ሓተትኩም ፅቡቕ። ዳዊት። መምህር ዘሩ፣ thank you for your presentation. ናይ ብሓቂ ኩሉ ታሪኻዊ ነገራት እቲ ዝነበረ ኣብ ጠንቅታቱ ገለ ዘተኩር እዩ። ብጣዕሚ ኣገዳሲ እንታይ ዝበሃል እዩ። ንዑ እናመስገንኩ ኣብዚ ሰዓት እዚ ግን ኣነ ክብሎ ዝደሊ ሕጂ ሲ እንታይ እዩ እቲ ጉዳይ? ንሕና ሲ 2 ብ0 ኢና ተሳዒርና ዘለና ህዝቢ ኤርትራ። 2 ብ0 ክብል ከለኹ ወላ እቲ ነፃነትና ሓደ፣ እቲ ካልኣይ ከዓ እቲ ሓርነትና ኩሉ የለን። ብዝያዳ ብኣንፃሩ ግን እቲ ከመይ ዝኣምሰለ ልዕልነት ዘምፀናዮ፣ ክንደይ መስዋእቲ ከፊልና ዘምፀናዮ ልዕልነት ሕጂ ኣብ ኢድና የለን፣ ኣብ ኢድ ህዝቢ የለን። ከም ድላዩ ከዓ ኢሳያስ ከም ድላዩ እንታይ ዝበሃል ገብረሉ ኣሎ። ኢሳያስ መንግስቲ ዘይኮነ ኣፅናቲ ሓይሊ እዩ። የፅንተና እዩ ዘሎ። ሕሳብ ሕጂ ህዝብና ይፀንት ኣሎ፣ ይጠፍእ ኣሎ። ነዛ ርእሱ ኣብ ሰብ ዘይኮነስ እንስሳ ክነብረሉ ዘይክእል ኩነታት እዩ ኣትዩ ዘሎ። ብጣዕሚ እቲ ሰብኣዊ እንታይ ይበሃሉ መሰሉ ተሪፉ ሲ ዋላ እቲ መሰል ከም ዋይልድ ኣኒማል ኮንካ ክትነብረሉ ትኽእል መሰል ስኢንዎ ዘሎ እዩ። ኣብዚ ሰዓት እዚ ንሕና እንታይ ክንገብር ይግባኣና? ብፍላይ እዚ ኣብ ዲያስፖራ ዘሎ ሓይሊ ምቹእ ዲሞክራሲ፣ ምቹእ እንታይ ይበሃላት እንከለዎ እንታይ ክገብር ይኽእል? ንኣብነት እዚ ሓይሊ እዚ ዋላ እቲ ነፃነትና እቲ እንታይ ይበሃልና እቲ ለውጢ ብህዝቢ ዝመፅእ ብውሽጢ ዝመፅእ እንተኾነ፣ እዚ ብህዝቢ ዝመፅእ ብውሽጢ ዘሎ ሓይሊ ንዕኡ ኣትሊስት ኣያ ክንኮኖ ክንክእል ሲ እንታይ ክንገብር ንኽእል? እንታይ ኸ በኺሩና ዘሎ? እዚታት ብሓፈሻ ካባይ ጀሚርካ ዘርኡ ብዝያዳ ከተብርሃልና እትኽእል ነገር እንተ ደኣ ሃልዩ፣ እንታይ ክንገብር ይግባኣና? እንታይ እዩ ጎዲሉና ዘሎ? ምስዚ ኩሉ እዚ ዕድላትና እንከሎሲ እንታይ እዩ ጎዲሉና ዘሎ? እንታይ ከ ክንገብር ኣለና ንሕና? ጠፊእኻ ኣለኻ። ካባይ ድያ? ሽግርና ዘሎ እንታይ እዩ ሽግርና ሓፈሻዊ ክትገልፀልና ዶ ምኸኣልካ? ኦኬ፣ ብወገነይ ዳዊቶም፣ እቲ ቀንዲ ወሳኒ ህዝብና ክነቅሕ ኣለዎ። ከምኡ ኢና እናበልና እንዲና ንነብር፣ ነቒሑ እንዲ ዘሎ። ብዙሕ መልስታት ኢኻ ትረኽበላ ነዚኣ። ግን ብሓቂ ነቲ ህልው ኩነታቱ ነቒሕሉ ዶ? እቲ ቀዳማይ ወሳኒ ነገር ህዝብና እንተነቒሑ እዩ ረብሕኡ ከለሊ ዝኽእል። ምኽንያቱ ናይ ረብሕኡ ዕንቅፋት መን እዩ ስለ ዘለኒ። ስለዚ ኣብዚ ይምርኮስ። ዋላ ኣብዚ ቃልሲ ናይ ተቃውሞ ጆይን ክገብር ክሕወስ እንተ ደኣ ኮይኑ፣ ኣነ ኸ ግደይ ኢሉ ክሓትት ክኽእል ኣለዎ። ክንደይ ካባና ካብዞም ኣብዚ ዘለና እዩ ሰባት ተሓቲቶም፣ ክላ ንስኻትኩም ዶ እንታይ ዶ ትገብሩ ኣለኹም ኢኹም ንስኻትኩምስ ኢሎም ናይ መልሲ ሕቶ ዝቡኻ ዘቕርቡልካ። ስለዚ ኣነ ኸ እንታይ ግደ ገብር ኣለኹ? ንስኻስ ከም ዜጋ ህዝብኻ ንዘለዎ ሽግር፣ ሃገርካ እትኸዶ ዘላ ቄናን ጉዕዞ ክትዕሪ ኢልካ ትቃለስ ኣለኻ። ዋእ፣ ዝያዳ ዶ ትብጽሖ እያ ንዑ ኢሉ ክሓስብ ክኽእል ኣሎ። እዚ እቲ ንቕሓት ዝብሎ ኣነ። ክፈልጥ ክኽእል ኣሎ። ንቕድም ክፈልጥ ክኽእል ኣሎ። እዚ ዘሎ ስርዓት ብሓቂ ከመሓድር ዝኽእል ስርዓት ድዩ ወይ ዝደሊ ስርዓት ድዩ? ስለምንታይ ደኣ እቲ ኩሉ ግዜ እንብሎ እዝን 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 ይፍጽም ኣሎ? ጸረ ህዝቢ እዩ፣ ጸረ ሃገር እዩ። ስለምንታይ ዝፍጽም ኣሎ ኢሉ ክዓግብ ክኽእል ኣሎ። ከምኡ እናኾነ እዩ እቲ ነቲ ስርዓት ዝድግፍ። ክንደይ ግዜ ደጋጊምና፣ ኣነ ብሰለስተ እየ ዝመቕሎም። እቲ ዝቃወም ከዓ ኣብ ክልተ ጥራሕ እናፀበበ እናፀበበ ክኸይድ ዝኽእል። ኣብ መንጎ እቲ ተቃዋምን ኣብ መንጎ እቲ ደጋፍን ፍጹም እንታይ ኣእተወኒ ኢሉ ዝድቅስ ብዙሕ እዩ። ኣነ ዝፈልጦም ካብዛ ዘለኹዋ ከተማ ክብገስ እንከለኹ ኣይድግፉ፣ ኣብቲ ተቃውሞ ኣይኣትዉ። ጉዳዮም ጥራሕ ገብሩ፣ ክገሹ እንድሕር ደልዮም ናብ ኤርትራ ገጾም ኣይገሹን። ከምቲ ካሊእ ኣብ ካናዳዊ ሕብረተሰብ ኣብዚ ዘሎ ወይ ኣብ ውሽጢ ካናዳ ወይ ኣብ ኣሜሪካ ናብ ዘለዎም ዘመድ ወይ ከዓ ናብ ኤውሮጳን ኣፍሪካን ይኸዱ። ስለዚ ካብ ልቦም ዘውፅእዎ ኮይኑ እዩ ዝረኣየካ። ክኸዱ ይከኣሉ ናብ ሃገር ይርእይዋ ኣለዉ እታ ኩነታት። ክቃወሙ ይደለዩን፣ ኣብ ተቃውሞ ክኣትዉ ይደለዩን፣ ኣብ ዝተሰርሐሎም እዮም ክሳተፉ ዝደልዩ። ስለዚ ኣብ ናይ መርገጽ ኮረሻ ኣለዉ። ወል ተቆዶ ቆዶ፣ እንተዘይቆዶ ሕንጣቶ። As simple as that። እዚ ስለ ዘሎ ከመይ ጌርና ኢና ንቕሓቱ ሓፍ ክብል ክንሕግዞ ንኽእል ኢና ጥራሕ ንሕና ክንጽዕር ዘለና። ድሕሪ እዚ ምስ ንቕሓቱ ዝመጽእ ከኣ ከመይ ገይሩ ሓቢሩ ይቃለስ? ዋላ እቲ ዝቃወም ዘለውን ሓደ ካብቲ ዓቢ ሽግር ኩሉ ግዜ እነልዕሎ ዘለና ሓቢሩ ክቃለስ ዘይምብቅዑ እዩ። እንታይ እዮም እቶም ኦብስታክልስ? ንሕና ከም ንጋባእ እንታይ እዩ እቲ ሓቢሩ ከየቃልስ? ነዘን ውድባት ኢልና ሚዛን ዘቕረብና ኣልዒልና ኢና። ትዝክሮ ኢኻ፣ መዚንና፣ እዝን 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 ኢልና። እቲ ፍታሕ ከ እንታይ እዩ ኢልና፣ እዝን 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 እዩ እቲ ፍታሕ ኢልና ኣቕሪብና ማለት እዩ። ንነብስና ከዓ we are open ክንገብሮ ክሳዕ እንኽእል ግደና ክንፃወት ድልዋት ኢና ኢልና። ዝምልስ የለን፣ ዝብል የለን። ሓንቲ እዛ ናይ ደሓር ምስ ክፉት መኣዲ ዘተ ኢኒሽት ዝገበርዋ ተሳቲፍና እምበኣር ካብ ናፃ ምንቅስቃሳት ዝቆመ ስለ ዝኾነ መቃልስቲ ንረክብ ኣለና። ስለ ዝኾነ ከዓ ናይ ዜጋታት ሃገራዊ ሓድነት፣ ዜጋ ተኮር ሃገራዊ ሓይሊ ምስራሕ እትብል ኣቲና ንፍትና ኣለና ማለት እዩ። ይቕፅል ኣሎ እሱ። ንሱ እውን እንተኾነ ክነቕሓሉ ክእል ኣለዎ እቲ ሰብ። ብዙሕ ግዜ ተሳታፊ ይከውንን፣ ኣብኡ ኣቲኻ ክትጨማለቕ ክትክእል ኣለካ። ትቃወሞ እንተኮይንካ ከዓ ክትቃወሞ ኣለካ። ኣየስርሕን ኢልካ፣ ትኸድዎ ዘለኹም ኣየስርሕን እዩ። ስለምንታይ? እዝን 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 መተካእታ ኣለካ ዶ? ምክንያቱ መተካእታ ናይ ሓቢርካ ምቅላስ ዝበሃል የለን። ከምቲ ቀደም ከዓ ብረት ተፃዒና ሓንቲ ውድብ ክልተ እየን፣ ወይ ካብ ኢትዮጵያ ወይ ካብ ኤርትራ ከይድ ዝኽእል ቃልሲ የለን። ብቐደሙ እውን ፖለቲካ እዩ እቲ ንቃልሲ ዝመርሕ፣ እቲ ዝሕንፅፅ። ወል ብረት ኣገዳሲ ኢሉ ምስ ወሰነ ከዓ ብረታዊ ዕጥቂ ይጅምር። ስለ ዝኾነ እንታይ እየ ዝብል ክዛዝሞ ምእንቲ ሕፅር ክብል፣ እቲ ህዝቢ ክነቅሕ ክኽእል ኣሎ ሓደ። ካልኣይ እቲ ተቃውሞ ደንበ ነዚ ህዝቢ እዚ ብሓባር ኮይኑ ኣብ ምምሃሩ ይኹን ኣብ ምድጋፉ ይኹን ክሰርሕ ክኽእል ምእንቲ ሓደ ናይ ሓባር ፕላትፎርም ክፈጥር ክኽእል ኣሎ። እንተዘይኮይኑ ክንፈልጦ ዝግባኣና ብእምነተይ ኣብ ንጋባእ እቲ ህዝቢ እዩ እቲ ለውጢ ከምፅእ ክቃለስ ዘሎ። ምክንያቱ ምእንትኡ ስለ ዝኾነ፣ እቲ ዝኸፍል ዘሎ እቲ ህዝቢ ስለ ዝኾነ፣ ብኩሉ ዓይነት ኣሉታዊ ኣከፋፍላ ዝኸፍል ዘሎ እቲ ህዝቢ ስለ ዝኾነ። ስለዚ ወሳኒ ንቕሓት፣ መትከል ናይ ቃልሲ፣ ኣበየናይ ኮንካ ትቃለስ፣ ኣየናይ ፕላትፎርም ትዝዓውት፣ ስፔሻሊ ህዝባዊ ቃልሲ፣ እንሳልሳይ ሓባራዊ ቃልሲ፣ እሱ ከዓ ሃገራዊ ዝኾነ ዘበለ ብኣይዲዮሎጂ ይፈላለ፣ which is ብስነ ሓሳባዊ ፍልልይ ይሃልዎ፣ ኣገባብ ሃገራዊ ፕሮግራም ዝተፈለየ ይሃልዎ፣ እዚ ይሃልዎ፣ እዚ ይሃልዎ ብዘየገድስ፣ ሃገር ካብዚ ሰይጣናዊ ኣመራርሓ ኣልጊስና ነቲ ህዝቢ ከነረክቦ፣ ንሕና ካብኡ እኒኦ ክሰርሓሉ ይኮናን። ነቲ ህዝቢ ከነረክቦ፣ እቲ ህዝቢ ከዓ ስርሑ ዕይኡ ኣብ ምስራሕ ክቕፅል ምግባር እዩ። ስለዝኾነ እዚአን እየን እተን ክብለን ዝኽእል። ኣህለን ዑስማን፣ ኣብ ዘረባ ፀኒሐ፣ ዑስማን ባሻይ፣ ብርሃነ ረዳ፣ እንዳ ዕቑባይ ተስፋይ እናተዛረብና ስለ ዝመፃእኩም መርሓባ ይበልኩን። እንኳዕ ደሓን መፃእኩም። ዑስማን ከዓ እንኳዕ ደሓን መፃእካ። ሃሎ ዑስማን፣ ናትካ ትሰምዑኒ ዶ ኣለኹም? ትሰምዑኒ ኣለኹም? እወ፣ እወ። ሕጂ ፅቡቕ ይስማዕ ኣሎ? ሕጂ ፅቡቕ ኣሎ፣ እወ። እንኳዕ ደሓን መፃእካ ኢለ። ኖ፣ ኣነ መጀመርያ ሰላም፣ ሰላም፣ መምህር ዘርኡ፣ ከመይ ኣለኻ? እወ፣ ነዊሕ ጌርና፣ ነዊሕ ዳርጋ ጌርና። ይኸውን። ንኩላትኩም ከዓ ሰላም፣ ኣብ ገዛ ዘለኹም ብምሉእኩም ሰላም፣ ሰላም ኩላትኩም። ከመይ ትቕንዩ? ከመይ ኣለኹም? ኢንፋክት፣ ትበዝሑ ኣብቲ ናይ ዓርቢ ዓርቢ ኣብ ኣልሕዋር ይርእየኩም፣ ይሰምዓኩም፣ ወላ ደንጉየ እንተመጻኹም። ሃውኤቨር፣ ጽቡቕ፣ እታ ቀንዲ ቶፒክ ኣይሓዝኳን፣ ግን ክትዛረብ እንከለኻ ዝተረድኣኒ ካብቲ ዘረባኻ ነጥብታት ክጽሕፍ ጀሚረ ነይረ። እሰን ከዓ እዚ ናትና ምዘን ናይ ቅፅርታት እተን ዓበይቲ ኣሜሪካ፣ ራሽያ፣ ቻይና ኣብኡ ኣትዩ ክቆራቐስ ወይ ምሳኹም ግበሩ ከምቲ ሳተላይት ካንትሪ ዝበልካ ተኸታላይ ማለት እዩ። ሳተላይት ካንትሪስ ማለት ፅግዕተኛ ሃገር ማለት እዩ። ፅግዕተኛ ለማኒት ማለት እዩ። ሓንቲ ቀፃልነት ናይ ምልኪ ቁፅሪ 2 እቲ ነጥቢ እየ። ነጥብታት የንብበልኩም ኣለኹ። ምናልባት ዳሕራይ ነመቃቀለን። ቀፃልነት ናይ ምልኪ ኣብ ኤርትራ፣ ግደ ናይ ብሪክስ ካንትሪስ ሓሙሽተ ጀሚረን ኣለዋ። ኣብዚ ኣኼባኦም ዝመፁ ዘሎ 25 ኣባልነት ሓቲተን ኣለዋ። ኣሽማተን ከንብበልኩም እየ። እተን ሓደሽቲ ሓቲተን ዘለዋ ሽቶ ናተን ከምቲ ንስኻ ዝበልካ ኮይኑ ግን በዚ ናይ የማን ፀጋም እዚ it is history። እቶም ቀንዲ ካፒታሊስት ዝተበልካ በዓል ቻይና በዓል ራሽያ እዮም። ኣብ ኣሜሪካ 735 ቢልዮኔርስ ኣለዉ። ፍርቂ ሃብቲ ናይቲ ዓዲ ዳርጋ 1.5 ትሪልዮን ካፒታል ናቶም ኩሉ። ኣብ ራሽያ ኣብ ቻይና 610 ቢልዮኔርስ ኣለዉ። In total about 1.8 ትሪልዮን ካፒታል ናቶም ማለት እዩ። እዚ ካበይ መፅኡ? ካብቲ ድራር ናይቲ ድኻ ዝወሰድዎ ማለት እዩ። ስለዚ ካፒታሊዝም፣ ሶሻሊዝም፣ ማርክሲዝም እዚ I think ሎሚ መን እንጀራ ዘብልዓካ እዩ ዘሎ። እታ ሳልሰይቲ ነይራ ማለት እዩ። ቁፅሪ 4 ንሕና ኣብ መድረኽ ናይ ድሕነት ሃገር ኢና ዘለና። ንሕና ሎሚ ካባና ዝድለ ንሕና ከም ኤርትራውያን ንዛረብ ዘለና ኣብዚ ሩም ዘለና ካባና ህዝቢ ኤርትራ ዝደልዮ ወሃገር ኤርትራ ተመረ ዝደልዮ ምድሓና፣ underline the word to save ኤርትራ። ንሕና ሴቪየርስ ኮይንና ክንቀርብ ክንዛረብ ዋላ ክንዛረብ እንከለና ከም ኣድሓንቲ ክንዛረብ ኣለና። እታ ቀንዲ እያ እዚኣ። ኣብ ኢትዮጵያ ዘሎ ግርጭታት ከመይ ይጸልወና፣ ኣብ ሱዳን ዘሎ ግርጭታት ከመይ ይጸልወና፣ ክልተ ነጥቢ እየን በበይነን እየን እዚኣን። ጉዳይ ዝተንከፍካዮ ኣብዚ ክልተ ሰለስተ ሰሙን ዝተዘረበ ኣብታ ቀንዲ ሴንተር ናትና ዘተ ንሓባራዊ ንቕሓት ዓርቢ ዓርቢ፣ እሱ ከዓ ናይ ኣይደንቲቲ፣ ዜግነት፣ ናይ ቋንቋ ከዓ ተላዒሉ ነይሩ ማለት እዩ። ሰለስቲአን ኣብ ሓደ ላይን እየን ዘለዋ። ኣብ መጨረሻ ቁፅሪ 8 ግደ ተቃወምትን ድኽመታት ተቃወምትን ማለት እዩ። ድኽመታት ተቃወምትን ኩላትና ማለት እዩ። ኩላትና ውልቀ ሰብ ይኹን ውድብ ይኹን ብርጌሳዊ ማሕበር ይኹን whatever ኩላትና ኣብ ሓደ ጀምቢል ኣቐሚጥካ ሕምቃትናን ድኽመትናን እንታይ እዩ፣ ከመይ እዩ፣ ከመይ ንሪኦ፣ ንምንታይ ኣብዚ በፂሕና ኣለና? ሕቶ ዘላ ከዓ ክነምልሽ ዘለና መጀመርያ ክሳብ ሎሚ 30 ዓመት ወይ 32 ዓመት ህዝብናን ዓድናን ክነድሕን ዘይከኣልና ንምንታይ? ክነድሕና ብሕጂ ኸ ክነድሕና ንኽእል በዚ ንኸዶ ዘለና 30 ዓመት ዘየድሓና? ምክንያቱ ሕጂ ኣብ ህላወ ናይ ኤርትራ ከም ሃገር ትህሉ ዶ ኣይትህሉን በፂሕና ኣለና ሕጂ። ዋላ ሕጂ እዚ ናይ ኢትዮጵያ ካብ ብሓድሽ እቲ ሚውዚክ ጀሚሩ እዩ ዘሎ። ይወጣወጡ ኣለዉ። ስክሪምሽስ ከዓ ጀሚሩ ኣሎ። እቲ ትዃስ ጀሚሩ ኣሎ ኣብቲ ቦርደር። ስለዚ እታ ሃገር ተደላይት እያ። ኒው ኣፍሪካ ማፕ ዝበሃል መፂኡ ኣሎ ሕጂ። እዞም ሕጂ ፎርት ጀነሬሽን ዎር፣ ፊፍዝ ጀነሬሽን ዎር በፂሖም ዘለዉ እዮም። ንሕና ብናይ ቀደም ኢና ንዛረብ ዘለና። ሎሚ ሕጂ ኣብ ሱዳን ዘሎ፣ ኣብ ኢትዮጵያ ተፈቲኑ ፈሺሉ፣ 4GW ነይሩ። ፎርት ጀነሬሽን ዎር ማለት እዩ። ፊፍዝ እሱ ናይ ሳይበር ውግእ ዝኾነት ሃገር እያ ተንበርክኻ ብሳይበር። ተናኸፈሎ ምስ ኢራን ግን እንዲብ ኣይኮነን። እቲ ሕጂ ዝኸይድ ዘሎ ፎርት ጀነሬሽን ዎር እዩ። ብዛዕባኡ ክንዛረብ ኢና። ሕጂ ካብዚኣተን መን ኣሎ ካብዘን ሸሞንተ ነጥቢ ክዛረበላ ዝደሊ ክገድፈሉ፣ ኣነ ኣብተን ተሪፈን ዘለዋ ክዛረብ፣ ወይ ከዓ ካብቲ ናይ ሓውና መምህር ዘርኡ ዝበሎ ኣብኡ ትኣትዉ ትዛረቡ ማለት እዩ። እዘን ነጥብታት ኣነ ከምዚ ሰሪዓየን ኣለኹ። ኩሉ ማለት እዩ። ምክንያቱ ሓውና መምህር ዘርኢ ይዛረብ እንከሎ ንኩሉ እዚ ኣነ ዝበልኮ ተንኪፎ፣ ኩሉ ተንኪፎ ይዛረብ እንከሎ። ስለዚ እዚ ዓበይቲ ቶፒካት እዩ። ኩላትና ሓደ ሰብ ኣብ ኩሉ ክዛረብ ክወስድ እዩ። ካልኦት እውን ዕድል ክወሃበኩም እናተዛረብና እናዕረፍና በዚታት ንኣትዎ ማለት እዩ። እንታይ ይመስለኩም? እስከ መጀመርያ ኣብዚ ዝጠቐስኩ እንታይ ይመስለኩም? ርእይቶኹም ክሰምዕ ማይክ ክገድፈልኩም። የቐንየለይ። ብወገነይ ርእይቶ ወይ ሕቶ ከቕርብ ኢዱ ሓፍ ዘበለ ክሳዕ ዘየለ ቀጽል። ኣብ መንጎ ሓፍ ዘብል እንተልዩ ከዓ ዕድል ንህብ ማለት እዩ። ስለዚ ቀጽል ዑስማን። ትሰምዓኒ ዘለኻ? ካልኦት ትሰምዑኒ ዘለኹም? እስማዕ ዘለኹ? I think ስማዕ ኣሎ፣ ስማዕ ኣሎ መምህር ዘሩ፣ ስማዕ ኣሎ። እስማዕ ኣለኹ። ስማዕ ኣሎ፣ ስማዕ ኣሎ መምህር ዘሩ። እወ፣ ሓደ ግዜ ትድቅስ እታ ኢንተርነት እያ እሞ ከምኡ ኮይና ከይትኸውን ኢለ እየ። ስለዚ ምናልባት ዑስማን ከምኣ ኢሉ ኣብ ካሊእ ከይዱ ከይከውን። ኣክቹዋሊ ኣብ መንጎ ስራሕ እዩ ኩሉ ግዜ ተኣሽሙ ዝገብር። ጸገማት ይህልዎ ኾን። ሰምዓኒ ኣለኻ ዑስማን? እወ፣ ኣነ እወ፣ ስማዕ እወ፣ ኣለኹ። ቀጽል። ያ። ኖ፣ ሄድፎን ክገብር እየ፣ ቀጽሉ። ክሳብ ኣነ ሄድፎን ዝገብር ቀጽሉ። እወ፣ ምክንያቱ በዚ ኣነ ንዓኹም ጽቡቕ ኣይሰምዓኩምን እየ ዘለኹ። ኦኬ፣ እምበኣር ኣዳሉ፣ ኤኒታይም። እሞ ኣነ ሄድፎን ክገብር እየ ሓድሽ። ኦኬ፣ ኣዳሉ፣ ኤኒታይም ኢንተራፕት ግበረኒ፣ ኣቋርጸኒ። ጠጠው ከይትብሉ እዩ። እዛ ንስኹም ኣነ ክርከበኩም in minutes። ዑስማን እኮ ዳዊት፣ ኢድካ ዲኻ ሓፍ ኣቢልካ ዘለኻ? እወ። እወ፣ ኦኬ። ዑስማን እኮ ካብዘን ሸሞንተ ጠቐስኮንሲ ምረጹ እሞ ኣብ ሽዑ ኣበየናይ ክንዘራረብ እኮ እዩ ዝብል ዘሎ። እታ ሻምነይቲ ከዓ መሪፀ ኣነ፣ እታ ሻምነይቲ ዝብላ ዘሎ ጽቡቕ። ሃገርና ኣብ ኢድና ያላን ኣብ ምድሓናስ እንታይ ግደ ክንፃወት ይግባኣና፣ እንታይ ክንገብር ይግባኣና፣ እንታይ እዩ ጉድለታትና እዩ ዝብል ዘሎ። ስለዚ ኣብኣ እንተተኮርና ከምቲ ኣንተ ወይ ዝመለስካዮ ክትምልሰለይ ከለኻ ንዛ ሕቶ እዚኣ ክሓተልካ ከለኹ ንቕሓት እዩ ዝጎድሎ ዘሎ ህዝቢ ኤርትራ ኢልካ። እሞ ንቕሓት ክጎድሎ ከሎ ካብ ምንታይ እዩ ዝጎድሎ ዘሎ? ፖለቲካዊ ውድባት ዝፍጠራ እኮ ንህዝቢ ከነቓቕሓ እየን። ስለዚ ፖለቲካዊ ውድባት ኣለዋና፣ ኤሊት ዝኾና ፖለቲካዊ ውድባት ኣለዋ። ክሳብ ሕጂ ሲ እንታይ ግደ ተፃዊተን፣ ኣብ ምንታይ ከ፣ እንታይ ከ ንሕና ዱረስ ወይ ከዓ ተፅዕኖ፣ ፕሬሸር ክንገብረለን ኣለና? ናታተን ግደ እኮ ከመይ ኣሎ? ብዝያዳ ዘይንግምግሞ እሞ ብዛዕባ ሓንቲ መልሲ ክበካ እሞ ብዛዕባኡ። ሓደ ክንፈልጦ ዘለና፣ ንባዕሉ ክንነቕሓሉ ዘለና፣ ናይቲ ህዝቢ ቃልስን ናይ ውድባት ቃልስን ክልተ ዝተፈላለየ እዩ። እቲ ህዝቢ፣ እተን ውድባት ወይ ሓንቲ ውድብ ወይ ፖለቲካዊ ሰልፊ መጀመርታ መበገሲኣ ኣብ ኤርትራ ስልጣን ምስራሕ እዩ። እዚ ዘይምኽነየሉ ርጉፅ ነገር እዩ። ፖለቲካል ፓርቲ እንድሕር ሰሪሕካ ስልጣን ክትሕዝ ኢኻ ክትወዳደር ኢኻ ትኸይድ ዘለኻ። ስለዚ ዕላማ ናይ ሓንቲ ፖለቲካዊ ውድብ ወይ ከዓ ፖለቲካዊ ሰልፊ ስልጣን ኣብ ሃገር ምሓዝ እዩ። ክንደይ ቁፅረን ብዘይገድስ ኣብ ሓንቲ ሃገር ዝስርሓ ሰልፍታት መን ዝበዝሐ ኣባል ነቲ ክራይቴርያስ ገና ዘይወፀ እንዲናትና ድሕሪ ሃገር ምሓዝ፣ ድሕሪ ናሽናል ሪኮንሳይሌሽን ምክያድ፣ ድሕሪ ቅዋም ምቋም ዝመፅእ ናሽናል ፓርቲ ዝበሃል እንታይ ዘማልአት እያ እታ ናሽናል ፓርቲ ትበሃል፣ እዝን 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 ዝብል ክራይቴርያስ ተዘርዚሩ ምስ ቀረበ ንዕኡ ዘማልኣ እየን ኣብ ውድድር ክኣትዋ ሽዑ። ሕጂ ግን ኣብዚ ኖርማል መስርሕ ናይ ውድድርስ ይትረፍ፣ እታ ሃገር እውን ኣብ ኢደን የላን። እታ ሃገር ኣብ ኢድ ህዝቢ የላን። ስለዚ ንህዝቢ በዚ ጌርና ኢና ክንመርሓካ፣ ስለዚ ወይ ከዓ ነታ ኮንስቲቱሽን ዝሰራሕካያ እቲ ህዝቢ ክሰርሓ ኢንተርፕረት እንገብራ ብሃገራዊ ፕሮግራምና መሰረት ክብልኦ ይክእላን እየን። ኣብኡ ንክበፅሕ ግን እንታይ ክገብራ ይግበአን? ግዲአን እንታይ እዩ? ስራሓተን እናሰርሓ፣ ኣባላተን ከስፋሓ መሰለን፣ ኣባላተን ከስፍሓ፣ ካብ ወፃኢ ዘሎ ይኹን ካብ ውሽጢ ዘሎ ይኹን ኣባላተን ከስፍሓ መሰለን እዩ። ምክንያቱ እታ ዝሰፍሐት፣ እታ ዝበዝሐ ህዝቢ ተቐባልነት እናሃለዋ ክትከይድ እትኽእል እሞ ከተሰንፍ እትኽእል ስለ ዝኾነ፣ እሱ ጥራሕ ዘይኮነ፣ እቲ ናታ ሃገራዊ ፕሮግራም እቲ ኣባላ ናብኣ ዝኣቲ ዘሎ የገልግለኒ እዩ ኢሉ ዝኣምን ስለ ዝኾነ እዩ። ሕጂ ናይ ነፍሲ ወከፍ ሃገራዊ ፕሮግራም እንታይ እዩ ኣይንፈልጥን ኢና፣ ምክንያቱ ኣባላተን ስለ ዘይኮንና። እቲ ኣባል ግን ይፈልጥ፣ ብኡ ከዓ ቅየድ። ስለ ዝኾነ ኣብዚ ዘለናዮ እዋን ኣብ ሕድሕደን እናተወዳደራ ብሓባር ከዓ ነቲ ሃገር ኣብ ምድሓን ክፃወታ ይግበአን ነይሩ፣ ከም ንሕና ከም ህዝባዊ ምንቅስቃስ። ግን ኣይገብረኦን ኣለዋ። ኩሉ ግዜ ቀሚሽ ኣዴታተን ምስ ሓንኮለን ኣይገበረኦን። ስለዚ ውድባት እንከለዉ ብስም ምንቅስቃሳት ክወፁ ትሪኦም። ገለ ካብኣቶም ፀረ እቲ ኤርትራዊ ሃገርነት እውን እዮም። እተን ምእንቲ ኤርትራ ሃገር ናፃ ኮይና ክትሕይልን ክትቅፅልን ንቃለስ ኣለና ዝብሉ ከዓ ኣትሊስት ኣብዛ ነጥቢ እዚኣ ተሓባቢሮም ተሓቋቂፎም ክቃለሱ ኣይረኣዩን ኣለዉ። ምክንያቱ እንድሕር ሓደ ሓይሊ ክስራሕ ተኻኢሉ ሃገራዊ፣ ብደረጃ ሃገር ሃገራዊ ሓይሊ ክኾኑ፣ ሰልፋዊ ይኮንኩን ዝብል ዘሎ ሃገራዊ ሓይሊ። ምክንያቱ ብዛዕባ ጦብላሕታታቶም ወይ ከዓ ብዛዕባ ክገብርዎ ዝግብኦም ናይ ስልጣን ጉያ ክምለስ ዝከኣል እቲ ሃገር ንቕድም ምስ እትተሓዝ እዩ፣ ናብ ህዝቢ ምስ እተረክባ እዩ። ፅርዓንካ ናብ ህዝቢ ኢኻ ከተቕርብ ደሓር። እቲ ህዝቢ ከዓ በብረብሑ እዩ ክመርፀካ። እቲ ሓረስታይ እንታይ ኣላታ እዛ ዳዊት ሒዝዋ ዘሎ፣ እቲ ካሊእ እንታይ ኣሚኖ ዝመርሓ ዘሎ ፓርቲ ከ ንዓይ ከም ሓረስታይ እንታይ ኣላትኒ ብኣ? ሕጂ እቲ ንሪኦ ምርጫ ንሕና ኖ፣ እቲ ወገንካ ወይ ከዓ እቲ ከበሳዊ ወይ ትግርኛ ተዛራቢ ስለ ዝኾንካ ፈልዩ ንዑ ሕሸኒ ክብለካ ኣይኮነን። እንታይ ኣላትኒ? ንኣነሲ ሓሪሰ እየ ዝበልዕ። እዛ ዳዊት ዘቕርባ ዘሎሲ ንሓረስታይ ኣብ ፕሮግራሙ እንታይ ቀሪቡ ኣሎ? ኣሚኖኸ ኢሉ እዩ ከወዳድር። እቲ ልዕሊ ዕድመ ዘሎ ተምሃራይ ዩኒቨርሲቲ ሕቶታት ኣሎ። ወይል ኣሚኖ ኣቕሪቡለይ ዘሎ እንታይ እዩ? ዳዊት ከ? ኩሉ ሕብረተሰብ ኤርትራ በብረብሕኡ፣ ጓል ኣንስተይቲ ከዓ ብረብሓኣ፣ ዳብል ቃልሲ ኣለዋ ኩሉ ግዜ ብረብሓኣ፣ እቲ ካሊእ ከም ህዝባ፣ እቲ ብፍላይ ከዓ ከም ጓል ኣንስተይቲ። ስለ ዝኾነ እዚ እዩ እቲ ኣወዳዳሪ ትሕዝቶ ናይተን ፓርቲስ ክኸውን ዘሎ። Do we know what they have? I don't. ምክንያቱ ኣነ ሓንቲ ውድብ ነይራትኒ፣ ጀብሃ ትበሃል። ተቓሊሰ ኣብ ጀብሃ። ድሕሪ ጀብሃ እዚ ኩሉ ነገራት ምብፅሑ ግን ኣብ ውድብ ኣይተሳተፍኩ፣ ኣብ ውድብ የለኹን፣ ኣብ ውድብ ከዓ ከይህሉ ንዝመፅእ ቆሪፀ። ምእንቲ እቲ ህዝቢ እየ ዝቃለስ ኢለ። ስለ ዝኾነ እንታይ እየ ዝብል ዘለኹ ኣነ፣ ኣይስራሕን ኣሎ። እተን ውድባት ብዘይ ቀልዓለም ክገብርኦ ዝግበአን ጠለብ ህዝቢ ክምልሳሉ ብዝግበአን መገዲ ኣይምልሳን ኣሎ። ስለዚ መተካእታ እንታይ እዩ? ከምቲ ዓንተበይ ዝበልኮ እምበኣርከስ ብኣረጊት ኣካያይዳን ኣተሓሳስባን ሓድሽ ነገር ክስራሕ ስለ ዘይከኣል ዝተፈልየ ሓድሽ ኣገባብ ኣሰራርሓ ሃገራዊ ሓይሊ ክንፍጠር ኣሎ ስለ ዝተባህለ እቲ ዓንተወይ ዝጠቐስኮ ዝኽየድ ዘሎ ዝፍተን ዘሎ ማለት እዩ። እሱ ከዓ ዜጋ ተኮር ክኸውን፣ ምክንያቱ ብፖለቲካዊ ወከላ ይሰርሐን፣ በዚ ይሰርሐን፣ በቲ ይሰርሐን። ስለዚ ዜጋ ተኮር ካብ ዜጋታት ደቂ ሃገር ሓያላት፣ ለባማት፣ ምኩራት ደቂ ሃገር ሓደ ሃገራዊ ሓይሊ እንተተሰሪሑ፣ then ኩለንተን ውድባት ድየን ምንቅስቃሳት ድየን ብዓብዪ ከዓ እቲ ኤርትራዊ ዜጋ ምእንቲ ሃገሩ ሓራ ክትወፅእ ክስለፈሉ ይኽእል። እተን ውድባት ከምቲ ዝመፅኦን ክቕፅሎ ዝደልያን እናሓየላ ክኸዳ ናተን ግደ እዩ። ኣብዚ እንታይ ሽግር ኣሎ ግን? ዕንቅፋት እንታይ ኣሎ? ንስኻትኩም እንተትኣትዉ ከምዚ ምዃን እንታይ ክገብር ክኣቱ እቲ ህዝቢ? እንታይ ክገብር ክኣቱ? ምእታው ናብ ውድብ ማለት ምኽንያቱ ክርድኦ ክኽእል ኣሎ፣ ረብሕኡ ክፈልጥ ክኽእል ኣሎ። ካልኣይ እቲ ውድብ ምብዛሕ ህዝቢ ይኮነን፣ ምዕባይ እቲ ዕላማ ናብ ህዝቢ ከመይ ገይሩ ይበፅሕ እቲ ክኸውን ዝግብኦ። ስለዚ ናብተን ውድባት ተመቃቂሉ ስለ ዘይኣተወስ ንሳቶም ዝደኸሙ ወይ ስራሖም ክሰርሑ ዘይከኣሉ ገይሮም ወስድዎ። ጌጋ እዩ። እቲ ሰልፊ ወይ እቲ ውድብ ኮር እዩ፣ ኮር ናይ ቃልሲ እዩ። ስለዝኾነ እቲ ዝሳተፍ እቲ ኣባል ዝኸውን ይኸውን። እቲ ቃልሲ ግን ናይ ህዝቢ እዩ። ከመይ ገይሮም ክመርሖ ይኽእሉ ናብ ሃገራዊ ዓወት ይኸውን ዘለዎ እሞ እሱ ከዓ ኣይስራሕን ኣሎ። ስለዚ እቲ ሕጂ ዘፀግመና ዘሎ እቲ ናብ ሃገርና ከብፅሓና ዝኽእል ሃገራዊ ቃልሲ ብኸመይ ንህነፆ? ነዚ ክነቕሓሉ ኣለዎ፣ ነዚ ከለልዮ ኣለዎ እቲ ህዝቢ ንቕድም። ቀዳማይ ፕራይማሪ ሽግርካ እንታይ እዩ? ኣይተ ኢሳያስ ኣፈወርቂ ፕራይማሪ ሽግር። ካልኣይ ኣይኮነን፣ መሳርሒታቱ ንሱ ስትራክቸር ዝገበሮ መሳርሒ ካብ ላዕሊ ክሳዕ ታሕቲ። እዚ እዩ። እቲ ካልኣይ ዘይምብቃዕ እዩ። ነቲ ተዓፊኑ ዘሎ ህዝቢ፣ ነቲ ምንቕ ክብል ዘይክእል ህዝቢ ስለምንታይ ኢሉ እኳ ክሓትት እንተ ደኣ ተረኺቡ ጸረ መንግስቲ ይበሃል። ስለዚ ከመይ ጌርና ክንበጽሓሉ ንኽእል? ከመይ ጌርና ሓቦ ክገብር ተስፋ ክንህቦ ንኽእል? ከመይ ጌርና ኣብ እምቢ ዝብለሉ ደረጃ ከነብጽሖ ንኽእል? ከመይ ጌርና ዲስኦቢድየንት ሶሳይቲ፣ እምቢ፣ ድሕሪ ደቀይ ምርጋፍ ዝመጸኒ የለን፣ ዝገበርኩም ግበሩ ክብል ይኽእል? እሰይ 3፣ 4፣ 5 ሚልዮን ህዝቢ ኤርትራ ብደቁ ገይሮም ከጨፍጭፍዎ ድዮም? ግን እንድሕር ተስፋ ዘይብሉ፣ እንድሕር ሓቦ ከግብሮ ዘኽእል ስጉምትታት ካብ ደቁ እውን ዘይርኢ ኮይኑ እንታይ ክገብር? ዲፕሎማትስ ክረክብ እንተዘይክኢሉ፣ ኣብ ወፃኢ ዝውክልዎ ዲፕሎማትስ ንኣሜሪካ ድዩ፣ ንዩኤን ድዩ፣ ንኣምነስቲ ኢንተርናሽናል ድዩ፣ ንኤቨር ኮንሰርን ዝኾኑ ትካላት ረኺቡ ንሕና ወኪል ህዝብና ኢና። ምናዝን ዝንኸውን ኣሎ። ስለ ዝኾነ ከዓ ዕጡቓት ኢና ከነልግሶ፣ መተካእትኡ ክንከውን። ፖለቲካዊ ዕጥቂ ከምቲ ዓንተወይ ዝበልኮ፣ እቲ ብፖለቲካ ኢኻ ትዕጠቕ። ብረት ካሊእ ኣማራፂ እንተዘየድልዩ ኢኻ ብረታዊ ተጋድሎ ትኣቱ። ተጋድሎ ሓርነት ኤርትራ ብረት ክትጅምር ካብ ዘገደደ ምኽንያት እቲ ኩሉ ኣብ ኒውዮርክ ከይዶም ወለድና ተዋጊኦም፣ ናፅነትና ይግባኣና ኢሎም፣ በቲ እንግሊዝን ኣሜሪካን ዝሰርሖ ውሽጣዊ ፖለቲካዊ ሽጣራ ቀርኒ ኣፍሪቃ ንምቁፅፃር ንኤርትራ ነፃ ከይትወፅእ ቆሪኖምና። ካብኡ ንንዮ ከኣ ድላይካ ግበር ኢሎም። ኣብ UN ሓላፍነት ናይ UN እዩ። UN ኣብ ፌደሬሽን ኣእትዮምና ብሓይሊ ክድምሰስ እንከሎ ፌደሬሽን ኖ ክብሉ ነይርዎም። ኣይበሉን። ምክንያቱ UN US ወላ ሓንቲ ፍልልይ የብሉን። UN ዌስት ፍልልይ የብሉን። ዋላ እቶም ምዕራብ እውን ኣብ ምብራቕ እውን ኣብኡ እንዲዮም፣ ምስኦም እንዲዮም ዘለዉ፣ ዋላ ሓንቲ ኣይሓገዙን። ስለ ዝኾነ እታ ምርጫ ክንቃለስ ኢና እዩ። ብረታዊ ተጋድሎ በዚ እዩ ተጀሚሩ። ሕጂ ብኸመይ ኢና ንሕና ነዚ ከነዕርዮ ንኽእል ዝብል እቲ ክንከዶ ዘለና። እቲ ናይ ውድባት ጉዳይ ካ ከምቲ ዝመለስኮ እዩ። ዑስማን ኢዱ ሓፍ ኣቢሉ ኣሎ። ዑስማን ንዓኻ ትሰምዓኒ ዘለኻ? እወ፣ ታንክ ዩ። የቐንየለይ። ትሰምዑኒ ኣለኹም? እወ። ጉድ። እወ፣ ሰምዓካ ነይረ። ታንክ ዩ ቨሪ ማች። ኣነ በታ እታ ቀንዲ ቶፒክ ብኣ ክጅምር እየ። እሳ ከዓ እቲ ናይቲ ኣብዚ ናይ ቀፅርታት ኣትይዎ ዘሎ ከመይ ንሪኦ እንዲ እታ ቶፒክ እሳ እንድያ። እታ ርእስቲ እንደገና ከሐድሰልካ፣ ኣቀማምጣ ኣይተ ኢሳያስ ኣብ ዝተሓደሰ ውድድር ምዕራባውን ምብራቓውን ዓለማት እያ ትብል። ኦኬ፣ ወሳ ኣነ ኦኬ፣ ብቃል ብቃል እሳ ዘይኮነ ግን እቲ ሓሳብ ዝነበረ ንሱ እዩ። ሃውኤቨር፣ ሓደ ኣብዚ ከምዚ ዝኣመሰለ ውድድር ይኣቱ እንከሎ ሚዛን ክህልዎ ኣለዎ። ይኣቱ እንከሎ እንተኣተወ እንተዘይኣተወ እንታይ ሚዛን ኣለዎ ክትብል፣ ሚዛኑ ክትርኢ ኣለካ ማለት ፃላዋይ ክኸውን። እወ። ኤርትራ ሎሚ ኣብዚ ውድድር እዚ ኣትያ ዘእትዋ እንታይ እቲ ጂኦግራፊካል ሎኬሽን ካልእ ሓንቲ የብላ። ከም ጅቡቲ ከም እዘን ሃገራት ሓንቲ ዘይብለን ብቲ ጸጋ ናይ ጂኦግራፊ ዝሃበን ብኡ ዝነብራ ማለት ኤርትራ ሓንቲ ካብኣን እያ ማለት እምበር ሎሚ ኣባል ናይ ብሪክስ ኮይኑ ኣንጻር ዶላር ክቃለስ ንዶላር ከውድቕ እዚ ዲዶላራይዜሽን ቲዮሪ ናይ ብሪክስ ክንደየናይ ተፃዋታይ ክኸውን እዩ? እንታይ ኣለዎ? ብምንታይ ይሃስዮ ነቲ ኢኮኖሚ ናይ ዓለም እዚ ሰብ እዚ? ናይ ኤርትራ 3.5 ቢልዮን እዩ GDP ናይ ኤርትራ። ኢንፋክት ሕጂ ከማን ኣብ ድሕሪ ኮሮና ኣብ ክልተ ወሪዱ። በዓል ጅቡቲ በዓል ኤርትራ እዚታት ኣርባዕተ ሰለስተ ፈረቓን። ሃውኤቨር ከም ተፀጋዓይ ኮይኑ ንክወዳደር ምስዚኣተን ሎኬሽን ናይ ኤርትራ ኣብቲ ናይ ባብል መንደብ ስትሬት ዘሎ ብኡ ግደ ክፃወት እዩ ዝሓስብ። ግን እዚ ውግእ እዚ ዝኸይድ ዘሎ ሙሉእ ዓለም ኩሎም እቲኦም ዝትንብዩ ዋላ ኣናሊስትስ ናይ ዓለም ሳልሳይ ውግእ ናይ ዓለም ከም ዘሎ የረጋግፁ እዮም። በዚ ዝኸዶ ዘሎ ማለት ብሕልፊ ንኣሜሪካ ኣብዛ ቀጠልያ ወረቐት ናታ ዝመፃ ዶላር ማለት ኣብዛ ዶላር ዝመፃ ትመውት ምስ ሱሳይድ እዮም፣ ምስኡ እዮም ዝሞቱ። እዚ ፍሉጥ። ምክንያቱ እዚ እታ መጨረሻ ዘላታ እዚኣ ሕጂ ዋላ እዚ ናትና ሬድ ኮርስ ቀይሕ መስመር ክሰግር ይደሊ ስለ ዘሎ ሓደ ክኸውን እዩ ወይ ክንከም እዩ ይብል ኣነ። ይኸይድ ዘሎ እሱ እዩ። ገለ ሃገራት እተን ሃገራት ከም ዝበልኩም እሞ እተን ኣባልነት ሓቲተን ዘለዋ ኣሽማተን ብቕልጡፍ ከም ዝበልኩም እሰን ከዓ ሓሙሽተ እቲአን ጀመርቲ እየን። ብሪክስ ዝበሃላ ብራዚል፣ ራሽያ፣ ኢንድያ፣ ቻይና፣ ሳውዝ ኣፍሪካ እየን ጀመርቲ። ባንክ ገይረን ኣለዋ ኣብ ቻይና፣ ናተን ባንክ ገይረን ኣለዋ፣ ናተን ካረንሲ ገይረን ኣብ ባንክ ኣብ ቻይና ዘሎ ባንክ ብኡ ናተን ስዊፍት ኮድ ገይረን ብኡ ኢኮኖሚ ናተን ክለዋወጣ እዩ እቲ ሓሳብ። ግን ኣባልነት ዝሓተታ እተን ሓደሽቲ 25 ኣሽማት ሓዙ ብቕልጡፍ ከንብበን እየ። ክትስሕቑ ኢኹም እተን ሃገራት ኣሽማተን ምስ ሰማዕኩም። ኣፍጋኒስታን፣ ኣልጄርያ፣ ኣርጀንቲና፣ ባሕሬን፣ ባንግላዴሽ፣ ቤላሩስ፣ ኢጅፕት፣ ኢንዶኔሽያ፣ ኢራን፣ ካዛክስታን፣ ሜክሲኮ፣ ኒካራጓ፣ ናይጄርያ፣ ፓኪስታን፣ ሳውዲ ኣረብያ፣ ሴኔጋል፣ ሱዳን፣ ሲርያ፣ ኤሚሬትስ፣ ዩናይትድ ዓረብ ኤሚሬትስ፣ ታይላንድ፣ ቱኒስያ፣ ቱርኪ፣ ኡሩጓይ፣ ቨንዙዌላ ኣን ዚምባብዌ። ኤርትራ ያላን ክሳብ ሕጂ ተፀጊዑ ኣሎ፣ ግን ኣብዚ ሊስታ የለን። ኢትዮጵያ እውን ሓቲታ ነይራ፣ ኣየተዋን። ሓቲታ፣ ሓቲታ ግን ክሳብ ሕጂ ብዕሊ ዋላ ሽማ ኣይተፃሓፈን እዩ። ከም ዝሓተት እውን እዚኦም ዝሓተቱ እዮም ዘንበብኩ። ከም ዝሓተት ኣብቲ ሊስታ የላን። ግን እሳ ዳርጋ ኣብኡ ሓቲታ ከም ዘላ ቁፅሪ 26 ክትኸውን እያ ማለት እዩ። ክሳብ ሕጂ ግን ሽማ የላን። ግን እቲ ምፅጋዓ እቲ ሓፍኮፍ ናታ እቲ ናይ መጨረሻ ዑደት ገይርዎ ዝነበረ ኣብ ቻይና ናብ ራሽያን እሱታት እዩ ኦፍ ኮርስ። ስለዚ እዚ ሰብ እዚ ንኤርትራ ከም ሃገር ክልክማ እንተዘይኮይኑ ኣየናይ ሚዛን ዘለዎ እዚ ኣብዚ ከምዚ ዝኣመሰለ ቀፅሪ ኣትዩ ክወዳደር? እዚኣን እውን ኩለን ዕዳ ዝእወዳ ብቻይና እዩ። ቻይና እኳ ብዕዳ ትእውደን ኩሉ ብሓንሳብ ኢንተርናል ኣን ኤክስተርናል 240 ቢልዮን ጥራይ ንኣፍሪካ 143 ቢልዮን ትእውድ። መጀመርያ ቁፅሪ ሓደ ኣንጎላ እያ። ዘ ሌፍቲስትስ ማለት እዩ፣ ሶሻሊስት ካንትሪ ኣንጎላ 42 ቢልዮን ካብ ቻይና ትእወድ። ቁፅሪ ክልተ ኢትዮጵያ 13 ቢልዮን ፖይንት 5 ትእወድ። ኢትዮጵያ ቁፅሪ ክልተ እያ። ካልኦት ሸውዓተ፣ ሽዱሽተ፣ ሓሙሽተ እናበለ እዩ ዝኸይድ። 143 ቢልዮን ይእወዳ ኣፍሪካን ካንትሪስ ማለት። እዚ ከዓ እቲ ትራፕ፣ ዴፕት ትራፕ፣ ቻይና ዴፕት ትራፕ እዩ። መፃወድያ ልቃሕ ቻይና እዩ ዝፅዋዕ። ቻይናስ ዴፕት ትራፕ። እዚኣ ሕጂ ቻይና ኣይፈትዋን እዮም፣ ይከላኸሉ እዮም። ንሕና ትራፕ ኣይገበርናን፣ ሽምና ከፉ ገለመለ ኢሎም ይምልሹላ እዮም። ሃዌቨር ኣነ እንታይ ክብል ደልየ፣ እዚ ናትና ጥራይ እታ መሬት እታ መፃበቦ ናይ በመንዶ ብቲ ሎኬሽን እንተዘይኮነ ካልእ ሓንቲ የብሉን። እዚ ከዓ ምልካም ንኤርትራ እዩ። ገለ ይስማዕ ነይሩ። እዚ ናይ ኢትዮጵያ ኣብ ኣሕመድ ክዓርቆ ምስ ኣሜሪካ ንማይክ ሃመር ኣዛሪብዎ፣ ማይክ ሃመር I'm ready to talk to him ገለ ኢልዎ ዝበሃል ዘረባታት ወፂኡ ነይሩ። ሕጂ ከዓ እናገደደ ከይዱ ኣሎ፣ ኣብ ካሊእ ጌምስ እናኣተወ እዩ ዘሎ። ኣብዚ ትማሊ ዝሰማዕክዎ ወረ እንተሎ ኣብዚ ናይ ኣብ ሸርቂ ሱዳን ዝበሃል ኢስትረን ሱዳን ነተን ኣብኡ ዘለዋ ቀቢላታት ኣብኡ ዓዲሞም ኣሎ ነስመራ ንክኸዱ፣ ነስመራ ክረኽብዎ ዓዲሞም ኣሎ። እዚ ትማሊ ዝወፀ እዩ። ስለዚ ኣብዚ ጌም ናይ ሱዳን ሕጂ ከዓ ኢዱ እትዩሎ ማለት እዩ ከም ሓደ ተፃዋታይ። ግን እሱ ተፃዋታይ ኬር ኦፍ ናይ ኢመሬት እዩ። ንኢመሬት እዩ ዝፃወት ብገንዘብ፣ ካሊእ የብሉ። ብኢመሬት እዩ ዝፃወት። ዋላ እዚ ናይ ቫግነር የፍጌኒ ፕሪጎዥን ዝበሃል እዚ ሕጂ ምስ ፑቲን ተባኢሱ ዘሎ ዳርጋ ንኤርትራ ዝጠቐስዎ ኣለዉ። ይመላለስ ነይሩ፣ ኣብ ኤርትራ መፅእ ነይሩ እዩ ዝበሃል። የፍጊኒ ፕሪጎዥን፣ እዚ ናይ ኮኮ ናይ ፑቲን ዝነበረ፣ ሕጂ ናይ ቦስ ናይ ቫግነር ኮይኑ ዘሎ ማለት፣ ቦስ ኦፍ ቫግነር ግሩፕ። ቫግነር ግሩፕ የሳ ሕጂ ተበቲና እያ ዘላ። ተኸታቲልኩሞ ዝኾነ ኣብዚ ናይ ዩክሬን ብነፈርቲ ሃሪሞሞም፣ ገለ ካብቶም ናይ ቫግነር መይቶም፣ ክሳብ ሞስኮ ክኸዱ ተበጊሶም ይበሃል። ግን እዚ ጌም እዩ። ዳሕራይ እዚ ሉካሸንኮ ናይ ቤላሩስ ኣትዩ ዳርጋ ዓርቆም ኦኬ ኢሉ እቲ ዕርቂ ተቐቢሎም፣ ሕጂ ከዓ ሞስኮ ኣሎ እዩ ዝበሃል። እዚ ፕሪጎዥን ናይ ቫግነር ኣብ ሞስኮ ኣሎ። እዚ ኩሉ ጌም እዩ፣ ፊልም እዩ። እሱን ፑቲን ዝሰማምዕ ኢሎም እዮም። ግን ኣብ ገዝኡ ዝተረኸበ መሳርያታት፣ ገንዘብ፣ ገለ ኩሉ ኣብ ቪድዮ ርኢኹሞ ትኾኑ፣ ኣብ ሞስኮ ማለት እዩ። ግን ኣብ ሴንትራል ኣፍሪካ ናይ ዕደና፣ ናይ ወርቂ፣ ናይ ካሊእ ውግእ ዝካየድ ዘሎ ሕጂ ናይ ጂኦፖለቲክስ ኮይኑ፣ ምስኡ ከዓ war of mineral resources እዩ ዝበሃል። ናይ ዕደና ማለት እዩ፣ ጸጋታት ናይ ኣፍሪካ ኣብኡ እዮም ዝበኣሱ ዘለዉ። እዚ ግን ሓደ ብሕልፊ ቻይናን ኣሜሪካን ማለት እቲ ቀንዲ ዘሎ። ሕጂ በዓል ኮባልት ካብ ብሓድሽ ሰማይ በፂሑ ኣሎ። ሊትዩም ግን ኣብ ቁሩብ ኣብ ዚምባብዌ እዩ ዘሎ፣ ብዙሕ የለን። ኣብ በዓል ቺሊ፣ ኣብ ቺሊ እዩ ዘሎ ዝበዝሕ ሊትዩም። ቁሩብ ኣብ ዚምባብዌ ኣሎ፣ ብዙሕ ኣይኮነን። ግን ሕጂ ዝድለ ዘሎ ኣብ ኮንጎ ዘሎ ኮባልት እዩ። እሱ ከዓ ነዚ ናይ ስልኪ ንዛረበሉ ዘለና በዓል ሞባይል ፎን ንካሊእ እቲ እንታይ ይበሃል፣ እቲ ሂት ስለ ዝሽከም እዩ። ዝዓበየ ንረስኒ ዝሽከም ኮባልት እዩ። እቲ ማዕደን ኮባልት ይበሃል። እዚ ከዓ ኣብ ኣፍሪካ ዝበዝሕ ብሕልፊ ኣብ ኮንጎ ማለት እዩ ዝካየድ ዘሎ ውግእ፣ ውግእ ናይ ማዕድን እዩ። ኣብ ንሰምዖ ዘለና በዓል M24 ዝዋግእሉ ዘለዉ። እንታይ ክብል ደልየ ኣነ፣ እዚ ናትና ኣብዚ ኣትዩ ንዕንወትና እዩ ዝኣቱ ዘሎ እምበር ከም ተፃዋታይ ዋላ ሳተላይት ሃገር ኮይኑ እታ ቦታ ክወስዱሉ እዮም። ካልእ ሓደ እዚ ካሊእ ኤርትራ ክሳብ ሎሚ ኣሜሪካ ኣብ ኮሽን ማርክ ኣእትያታ ዘላ። እዚ ናይ ትግራይ ክሳብ ሕጂ ኣይቀሰንን። ብሕጂ እውን ጀሚሩ እዩ ዘሎ፣ ይዝረበሉ ኣሎ። ኣብ ኣሕመድ ኣብ ርእሱ ዘሎ ኣይፍለጥን እዩ። ግን ብግሁድ ከምዚ ኢልካ ክትብል ኣይትኽእልን ኢኻ። ግን እዚ ናተይ ርእይቶ ክኸውን ዝኽእል፣ እንተኸፍአት እዛ ኤርትራ ሓዝዋ ንስኹም ኢትዮጵያውያን ክብሎ ይኽእል እዩ ናብ ኣሕመድ ኢሳያስ። እንተኸፍአት ኣነ እዛ ዓዲ እዚኣ ከምታ ዘምፃእኽዋ ከጥፋ ይኽእል እየ ኢሉ ኣብ መፅሓፍ ኣስፊርዎ ኣሎ። መን ሽሙ እዚ፣ ዓንደብርሃን። ዓንደብርሃን ወልደገርጊስ፣ ዓንደብርሃን ወልደገርጊስ። ስለዚ እዚ ዘረባ እዚ፣ እዚ ሰብ እዚ you don't know። እዚ ሰብ እዚ you can't predict። ክትትንበ ኣይትኽእልን ኢኻ እሱ ዝገብሮ ማለት። Anything, he can do anything። ኤርትራ እዚ ሕጂ ኣኼባታት ዝገብሮ ዘሎ ካድራት ናይ TPLF በዓል እዚ መረሳ ገለ ሽሙ እቲ ረዳት ፕሮፌሰር ዝብሎ መረሳ ፀሃየ። መረሳ ፀሃየ። መረሳ ፀጋይ ድዩ መረሳ ፀሃየ ዝብሎ ዝነበረ፣ ዳርጋ ክንውስን ኣሎና። ንሕና ሕጂ ዓብዪ ሽግርና ዘሎ እዚኣ ኤርትራ ትበሃል እያ። ንኢትዮጵያ ገፅና ዲና ወላ ንድሕሪት? እዚ ናይቲ ባሕሪ ጉዳይ ንዑ መጀመርያ ካብኡ ሓንቲ ኣፍሊጥና ድሕሪ ኣብ ካልእ ክንሓስብ ኣለና ዝብል በፂሖም ኣሎ። ብኩሎም እዩ ዝድገም። ወላ በዓል ብገብሩ ኣስራት፣ ገብሩ ኣስራት ጠፊኡ ዝነበረ፣ ሓሚሙ ዝነበረ ዝበሃል ዝነበረ፣ ናይ ዓሬና ሓላፊ ተባሂሉ ጠፊኡ ዝነበረ፣ ኣብቲ ውግእ ዝካየድ ዝነበረ ምስታ መንግስቲ ናይ ኢትዮጵያ መንጎ ትግራይን ሓንቲ ቃል ዘይተዛረበ፣ ሕጂ ካብ ብሓድሽ መሬትና ኤርትራ ወሲዳቶ ይብል ኣሎ። ንባድመ ማለት እዩ። ኤርትራ መሬትና ባድመ ክትመልሰልዋ እዩ። ኩሎም ከምኡ እዮም። ግን ኣብ መንጎኦም ዘሎ ከዓ ምፍሕፋሕ፣ ኣብ ሰለስተ ግሩፕ እዮም ተመቒሎም ዘለዉ። እታ መርሕነት እዚ ቁሩብ ቻንስ ይህበና ኣብ ሓንጎልና ክንምለስ ንሕና ወይ እዚ ናትና እንድሕር ለቢሙ ወይ ከም ገለ ከይዱልና እንተዘይኮነ ኣነ ኣብ ኩነታት ናይ ድሕነት ኤርትራ ኢና ዘለና ምባለይ እዚ ኩሉ ሓደጋታት ብኡ ተኸቢብና ስለ ዘለና ነዚ ሓደጋታት እዚ ከመይ ጌርና ንወፆ እያ እታ ሕቶ ናተይ ማለት። ክሳብ ሕጂ መልሲ ክንደልየላ ዘሎና ማለት እዩ። ግን እታ ነጥብኻ ክምለስ ኣየናይ ተፅዕኖ ዘለዎ እዩ። ዳሕራይ ባብል መንደብ ኢንተርናሽናል ዎተር እዩ ዘሎ። እታ ዓደንን ጅቡቲን እዮም ብዝያዳ ንዚኣ መፃበቦ እዚኣ ሓዲኡ ከፍልጣ ዝኽእላ ማለት። ኣብኡ ከዓ ቻይና ኣላ። ኣብ ቻይና 10,000 ወታደራት ኣብ ጅቡቲ ኣሎ። ምስ ኣሜሪካ እሶም ኣሎ፣ ኣሜሪካ ኣለዎ፣ ፈረንሳ ኣላ፣ ጃፓን ኣላ፣ ዓዲ እንግሊዝ ኣሎ ኣብ ጅቡቲ። ጅቡቲ ከዓ ዕዳጋ ናይ ኩሎም እያ። መንከፈለ ይኣቱ፣ መንከፈለ ቤዝ ይገብር። ስለዚ ንሕና መጨረሻ ዕድል ክህበኩም ክትዛረቡ ኣብታ ድሕነት ናይ ኤርትራ እንተተኮርና ሓይሽ። ብኸመይ እያ እታ ሕቶ ትመፅእ? ብኸመይ ነድሕን? ክሳብ ሕጂ ዝስራሕ ዘሎ ናይ ምቅዋም ምንቅስቃሳት ኩሉ ንኤርትራ ከድሕና ክእል እዩ በዚ ዝኸይድ ዘሎ? ኣነ እንተሓተትከኒ ዓቢ ኮሽን ማርክ ኣለኒ ኣይመስልን። ኣብ 30 ዓመት ሓንቲ ክንገብር ዘይከኣልና ብሕጂ ዋላ ኣብ 5 ዓመት 10 ዓመት እንታይ ንክገብር ኣይዶን። ክሳብ እሱ ዝመውት ንፅበ እንድሕር ኣለና እንተዘይሞቶ ይሙት ኣይሙት ኣይኮነን እቲ ጉዳይና። ንሕና እዚ ሰብ እዚ ንሕና ንርእስና እንታይ ኢና ንገብር ዘለና? መጀመርያ ንሕና እንታይ ኢና ንገብር? እንታይ ንደሊ ኣለና? እንታይ ንገብር? ሓደ ነገር ንዓና ክሬዲት ዝወሃበና ኤርትራ ረሲዕና ኣብ ካልእ ዕላላትና ዘይኣተና ተገዳስነትና ህምናን ቀልብናን ብኤርትራ ለይትን መዓልትን ክንሓስብ እዚ ጥራይ ንዓና ክፈኽሰና ድዩ ወላ ንሰርሕ ኣለና ክንብል ንነፍስና ንምርዋይ ወላ ድዩ ወላ ናይ ብሓቂ ንሰርሕ ኣለና ኣይትሕቶ። በዚ ንኸዶ ዘለና በዚ ናይ ውድባትን ውልቀ ሰባትን ብርጌሳዊ ማሕበራትን እኹል እዩ። ንቕድሚት ዶ ንኸይድ ዘለና ወይ ብሓደ እንተዘይሰራሕካ ብውልቅኻ እውን ትፍትን። ይወዳደሩ። መን ቀደመ ኤርትራ እዩ ከምዚ ናይ ቻድ ክሰማምዑ ዘይከኣሉ መን ኣተወ ነቶም ካልኦት ይቕበል ንወዳደር መን ከም ዘእቱ ኣብ እንጃሚና ኢሎም በዚኣ ተፈላልዮም በብወገኖም ነታ ናይ መንግስቲ ይሃርምዋ ኣለዉ። እዞም ናትና እውን ይወዳደሩ የርእዩና ኣየናይ እቲ ክሰርሕ ዝኽእል ተወዳዲሮም እቲ ዝስዕር ኣስመራ ዝኣቱ መጀመርያ ስዒሩ ማለት እዩ። ቀዳምነት ይወሃቦ ወላ ስልጣን ክሕዝ ዝኽእል እዩ። የርእዩና ኣብ ስልጣን እስከ ይወዳደሩ ኣስመራ ኣቱ በበይኖም በበይኖም በበይኑና እንድሕር ኢሎም ምውሃድ እንድሕር ስለ ዝኣበዩ በበይኖም ይወዳደሩ። መን ኣተወ ኣስመራ ይወዳደሩ። ንሕና እውን ምስኦም ክብል ይደሊ። ኣነ እዚኣ ከም ኮሽን ማርክ ከቐምጣ። ኡስታዝ ዑስማን፣ ኡስታዝ ዑስማን። ኣሚን ጃብር ዕድል ክባካ ተዛረብ ወላ ዕቑባይ ትፈደል። ኣነ ላ ላ ላ እቲ ኩነታት ከም ዝገለጽካ እዩ ናይ ብሓቂ። እቲ ስርዓት ብክልተ ሸነኽ ናብ ውግእ ገጹ ይኣቱ ኣሎ። እቲ ናይ ኢትዮጵያ ኣብዚ ቀረባ መዓልቲ ዕቑባይ ኣሚን ስለ ዝጀመረ ይወድእ እሞ። ሶሪ ሶሪ። No, no, it's okay. ኣሚን ዕቑባይ ኢዱ ሓፍ ኣቢሉ እንከሎ ተዛሪብካ ግን ሶሪ ሶሪ ሶሪ። ሽግር የለን፣ ድሓን ይቐጽል፣ ይቐጽል። ዕጉስ እዩ። ዕቑባይ ዕድል ንዓኻ ሓቢቢ። No, no, go ahead, go ahead, go ahead, go ahead. No, no, ኣይረኣኹን። ኣብ ሓንጎልካ ዘሎ ከይጠፍኣካ ዕቑባይ ተዛረብ። ብሓንሳብ ኣሪጉ ኢልካኒ፣ ኣሪጉ ኢልኒ እኮ እዩ። ዑስማን ግደፍ። እተን ዓሚርካን ዘለኻ ቃላት ተስማዓና። No, come on. Go ahead, ባባ። Go ahead. ሓደኹም ይዛረብ። ቀጽል ዕቑባይ። ኦኬ። ዕቑባይ ቀጽል። ኣብዛ ክዛረባ ዝፀናሕኩም እንድዩ። ብመሰረቱ ኢሳያስ እንታይ ክገብር እዩ ንቻይና ንራሻ ከይዱ? ብመሰረቱ እዚኣ እንድሕር ብዕሙቕ ዝበለ ተንቲናያ፣ ኢሳያስ ምናልባት ኣብ ትግራይ ስለ ዝተዓወትኩ እሞ ከዓ ብምዕራብ ወይ ከዓ ብኣሜሪካ ከዓ ዓቢ ተቃውሞ ስለ ዘለኒ፣ ኣብቲ ዲፕሎማስያዊ ኣሬና ገለ ትንፋስ ተረኸብኩ ኢሉ ከይዱ። ሓደ ቻይና ትሕግዞ ኮይኑ ኣይስምዓንን ብጭራስ ንኢሳያስ። በርከ ቻይና ስኒ ኢንትረስት ናይ ቻይና ኣብ ኣሜሪካ እዩ ዘሎ። ቻይና ንኣሜሪካ እንተዘይሸይጣትላ ኣቑሑታ ብምሉእ ስኒ ንመን ክትሸጠላ ትኽእል? ካልኣይ ከዓ እዚ ብምሉእ ዕዳታት ናይ ኣሜሪካ ለቂሓቶ ዘላ እቲ ዝዓበየ ኢንትረስት እዩ ዘሎ። ምናልባት ኣጆኹም ንምባል ገለ ከምቲ ዝተዋስኦ ገለ፣ ቻይና ከዓ ንዝኾነ መራሒ ከምቲ ንኢሳያስ ገይሮም ዝተቐበልዎ እዮም ዝቕበሉ። ኣነ እታ ዓባይ ቁርብ ተተሓሳስብኒ እንታይ ክገብር እዩ ንሩስያ ከይዱ? ሩስያ ኣብ ዘላቶም መዋጥርሲ ንባዕላ ክድሕን ድያ ኣይትድሕንን ዘይትፈልጥ ዘላ ሃገርሲ ሩስያ እንታይ ክትገብረሉ እየ? እንታይ መሳርያ ክገዝእ ካብ ሩስያ ወይ መሳርያ ንክህቦ? እንታይ ኣነስ ድሕሪ ሕጂ ኣብቲ ቀርኒ ኣፍሪቃ ከምዚ ሕጂ ዑስማን ደኣ ካባይ ንላዕሊ ቨሪ ኢንተርናል ዝኾነ ኢንፎርሜሽን ክህልዎ ኸውን እምበር ኣነስ ውግእ ክካየድ ኢለ ይሓስብን እየ። ናይ ውግእ ፈቲግ ኣሎ፣ ድኻም ናይ ውግእ ከም ዘሎ ኣነ ናይ ብሓቂ እዩ ዝረኣየኒ። እዚ ከም ኣነ ይኹኑ ወይ ከዓ ከም ካልኦት ዝጠፈሹ ሰባት ዝዛረብዎ ሰባት እንታይ እሞ ንሕና እውን እኮ ወፂና እንተንዛረብ ከምኡ ምበሉና ነይሮም ማለት እኮ እዩ። ሕጂ ኣነ እቲ ስግኣትኩም ከማን ውግእ ኣብቲ ቀርኒ ኣፍሪቃ ከይለዓል፣ ዑስማን ስወረ ክሳብ ሳልሳይ ውግእ ዓለም እዩ ከይዱ ኖ። ኣነስ ክሳብ ከምኡ ኣይከይድን እየ። First of all, we have to be very optimistic. ከነንብቦ ንስኻ ካባይ ንላዕሊ ተንብቦ ትኸውን ዑስማን ነዚ ናይ ዓለም ፖለቲካ ትረንድ ዝኸይድ። ግን ኣነ ኢትዮጵያን ኤርትራን ዋላ ሱዳን ከማን እንተ ኣውፂናያ ኣብዚ ዓንኬል እዚ፣ ኢትዮጵያን ሱዳን ኣብይ ኣሕመድ ምስ ኢሳያስ ተባኢሱ ሰስተይን ክገብር ኣይክእልን እዩ ኣብ ኢትዮጵያ። እዚ ስእልካ ሕጂ ምስ ሽም ነምሓራ ንክኸስብ፣ ንገለ ኤሊት ናይ ኣምሓራ ንክኸስብ ዓሰብ ገለ ተበለ፣ ዋላ ኣብ ቅድሚ ኢሳያስ እኮ ከምኡ ኢልዎ እዩ። ዓሰብ ክንካፈል ኢና ኣነን ኢሳያስን እንድሕር ተሰማሚዕና እኮ ኢሉ እዩ። ዋላ ሓንቲ እቲ ፖለቲካል ፕሮፓጋንዳ ኮይኑ ተሪፉ ኖ። ድሕሪ ሕጂስ ኤሊት ናይ ትግራይ ሲ ያይ ብክልተ እግሮም ጠጠው ኢሎም ሲ እሞ መኪቶም ንኤርትራ ክምክቱ ይኽእሉ ወይ ንኢሳያስ ክምክትዎ እሞ ውግእ ክኸፍቱ፣ ኣነ ከምኡ ዝበሃል ኣብዚ ቅድመይ ሲ ኢቭን 2% 3% ዝበሃል ዕድላት ኣሎ ኢለ ኣይሓስብን። ብጣዕሚ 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 ናይ ውግእ ፈቲግ ኣሎ። ነዚ ናይ ውግእ ፈቲግ ከምቲ ዝበሎ ዑስማን፣ እዞም ኣብ ደገ ዘለና ውድባት ንኹን ዘይውድባት ንሕና ደንት ከማን ከነምፅእ ኣይንኽእልን። በርካ ኣነስ ብነብሰይ እንደ ነብሰይ እንታይ ይገብር ኣለኹ እንደ ዝብል ብድሕሪ ካልኦት ሰባት ከምዚ ክገብሩ ክእሉ እዮም ዝብል ነው። ኣነ ኣብዛ ዘለኹ ከተማ ምስዞም ብፆተይ ዝራኸብ ተራኺበ ኮፍ ኢልና ክነዕልል ከለና፣ እዚ ዕላማስ ናብዚ ህዝብናስ ክነራብሖ ንኽእል ዶ? እዚ ህዝብናስ ክሰምዓና ይኽእል ዶ ንብል ንማየጥ ኢና ኖ። ከይዳ ከይዳ እታ ዘርኡን ዋላ እዛ ገዛ ከማን ሽማን ስታ ንጋባእ ኖ፣ ምስ ህዝብናስ ክንጋባእ ንኽእል ዶ ገለ ንመዞም እንዲና። ሚዛንና ግን ከይዱ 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 እንታይ ይኸውን መሲልኩም? ፈሺልና ንብል። ኣነ ይኹን ካልኦት ብፆተይሲ ንዓይ ክሰምዓኒ ዝኽእል ኣብዚ ከተማ ሳንዲየጎ የለን ኣብ ዝብል ግምት ንኣቱ። So እዞም ኣብ ዓለም ሙሉእ ፋሕ ኢልና ዘለና ከዓ ኣነ እንታይ ክንገብር ንኽእል እሞ? ክንዛረብ ንኽእል ኢና ከምዚ ሕጂ ዘለና። ንዓይ ሰልፍ ሳቲስፋክሽን ማለት እዩ። ዋላ ገለ ገለ ትምህርቲ ክምሃር እኽእል እየ። ምስ ኣሕዋተይ ኣብዚ ኮፍ ኢለ ክዛረብ ከለኹ እቲ ዝኸይድ ዘሎ ሃዋህው ናይ ዓለም ከመይ ይኸይድ ኣሎን ከመይ እቲ ጂኦፖለቲክስ ክምሃር እኽእል እየ። ንዓይ ቁሩብ ከማን ደስ ክብለኒ ይኽእል እዩ። ካብኡ ንላዕሊ እንታይ ኢና እሞ ክንገብር ንሕና ንኽእል? ኣብ ሙሉእ ዓለም እኮ ኢና ፋሕ ኢልና ዘለና እንተሓሲብኩም። ዋላ እቲ ንእከብ ከማን እብለኩም ኣለኹ። ተንእከብ ከማንሲ ሓንጎልና ኣብ ሓደ ላይን ኣስሪሕና ንሕና እታ ብውሕድ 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 ከማን ዲፕሎማቲክሊ ንህዝብና ኣለናካ ክንብሎ ኣይንኽእልን ኢና ኮይኑ ይስምዓኒ። ሶሪ፣ እዚ ዘለና ኣነ ቨሪ ኣብ ብዛዕባና ቨሪ ፔሲሚስቲክ የብለይን ጽቡቕ ኣዎንታዊ። ኣብቲ ኣብኣ ፎካስ ሕጂ ግን ተንገብር ጽቡቕ መብርሂ ዝህቡና ሰባት እንድሕር ኣልዮም ኮይኖም ኣብታ ጂኦፖለቲክስ ትኸይድ ዘላ ናይ ቀርኒ ኣፍሪቃ ኣብኣ ቁሩብ ኣጸቢቑ ከማን ዑስማን እንድሕር መብርሂ ኣልያ ተኾይና ደስ ምበለኒ ነይሩ ክሰምዕ። ታንክ ዩ። ጽቡቕ ዑቕባይ፣ ኣነ ኣብዚኣ ሕጽር ዝበለ ክምልሰልካ ዝኽእል እንታይ እዩ፣ እቲ ናይ ቀርኒ ኣፍሪቃ ጉዳይ ኣክቹዋሊ ጠቒሰዮ ነይረ ኣነ፣ እቲ ብዓቢኡ እቲ ምብራቓዊ ደንበን ምዕራባዊ ደንበር እንታይ ክቆጻጸር እዩ ዝደሊ፣ ቁጠባዊ ሓይሊ። ቁጠባዊ ሓይሊ ዝነግደሉ፣ ዝምዝምዘሉ፣ ነቲ ዝመዝመዞ ሰሪሑ ዝሸጠሉ ዕዳጋ፣ እዚ ክቆጻጸር እዩ ዝደሊ ማለት እዩ። ኩሉ ክበጽሖ ዝደሊ ነገራት ንቕድም እዚ ምቁጽጻር እዩ። ስለ ዝኾነ ኸዓ ብፍላይ ናብ ቀርኒ ኣፍሪቃ እንድሕር መጺና፣ ነዚ ንምትግባር ንቀርኒ ኣፍሪቃን ንማእከላይ ምብራቕን ምቁጽጻር ክከኣል ምእንቲ ንሕና ተሸጒጥና ናብ ኢትዮጵያ ኢለ። ስለምንታይ? ነቲ ኣፍ ደገ መንደብ መን ይቆጻጸሮ ስለ ዝኾነ። ኢትዮጵያ ከዳሚት ሃገር ሰሪሖም። ኒዮኮሎናይዝድ እያ ንባዕላ። 60 ካብ ሚእቲ ካብ ንኣፍሪቃ ዝወሃብ ዝነበረ ሓገዝ ኣብቲ ግዜ እቲ ናብ ኢትዮጵያ፣ ናብ ንጉሳዊት ኢትዮጵያ ይኸይድ ነይሩ። Let's say 100 ሚልዮን ንኣፍሪቃ እንተኢሎም፣ 60 ካብ ሚእቲ ናብ ኢትዮጵያ ይኸይድ ነይሩ። እቲ 40 ካብ ሚእቲ ከዓ ናብተን ዝተረፋ 54 ገለ ሃገራት፣ ምስ ናብተን ንሶም ፌቨር ዝገብርወን ሃገራት ይኸይድ ማለት እዩ። እዚ ቀሊል ኣይኮነን። ስለ ዝኾነ ከዓ እተን ዝነበራ ሽዑ F5 ኣውቶብሊንዲስ ታንክታት ናይ ቀደም ዝነበራ፣ እዚ ኩሉ ግዜ ሃይለ ስላሴ ዕጥቂ፣ ኮማንዶስ ኣብ ኤርትራ መፂኦም ትሬን ብምግባር፣ ነዚ ሓይሊ እዚ ከነዕንዎ እንድሕር ኮይንና ካብ ውሽጢ ክንሰርሕ ኣለና ኢሎም፣ እሞ ከዓ ናሽናል ኮንሽስነስ ካብ ዘይብሉ ጓሳ ወለድኡ ከማን ካብ ክልተ ሰለስተ ንላዕሊ ክቆፅር ዘይክእል ጓሳ ዝበልካዮ ሰሚዑ ብጉልበት ጥራሕ ክጎይን ክትኩስን ዝኽእል። ኣነ ሃይ ስኩል ነይረ ሽዑ። ልክዕ ከምዚ ኣብ ዕዳጋ እኽሊ ዝበሃል መንደፈራ እዮም ዝሰርዕዎም። ሕጂ እቶም ክመርፁ ዝመፁ ሰሪዖም ይሪእዎም። ልክዕ ከምዚ ንኸብቲ ጎና ዶ ኣኮና ዶ ገለ መሊኣ ዶ ስብሓ ቸክ ንምግባር ትኽእል፣ ልክዕ ደናግኦም እናጠፍጠፉ ብኣካላቶም እናረኣዩ፣ the fittest ዝብልዎም ይመርፁ። ብዛዕባ ሬድዮ ኮሚኒኬሽንስ ክገብሩሎም ባሪስታ ወይ ከዓ ፀሓፍቲ ኮይኖም ነታ በቢዩኒተን ከገልግሉ ዝኽእሉ እዮም ቁሩብ ዝተማህረ ዝቆፅሩ ዝነበሩ። ንሳቶም ከማን ውሕስነት ኣለዎም ዝብልዎም እዮም። ምሳሌ ሓደ ወዲ ምሳይ ዝመሃር ዝነበረ ወዲ ኣመሓዳሪ ነይሩ። እቲ ካልኣይ ወዲ ፖሊስ ነይሩ። ገለ እንተኮይኑስ ክውጥጦ ዝኽእሉ ዘለዎም ማለት እዩ። ስለዚ ብከምዚ ሒዞምና ማለት እዩ። ሕጂ እቲ ቀንዲ ሕቶ ንኤርትራ ንኢትዮጵያ ባሕሪ፣ ባቤል መንደብ and the hinterland of Ethiopia ኩሉ ከባቢኣ ዘሎ ክትቆፃፀር ክትክእል እናጥበዩ ዕብዮማ። ስለዝኾነ ንምንታይ ከምኡ ንኣሜሪካ ይኹን ብፍላይ ንኤውሮጳውያን ሃገራት ከምኡውን ንእስራኤል ብጋልፍ ኦፍ ዓቃባ ገይሮም ማእከላይ ባሕሪ ይኣትዉ፣ ብባብኤል መንደብ ገይሮም ንኒር ኢስት ን ፋር ኢስት ዝነግድሉ ቦታ ስለዝኾነ፣ ምክንያቱ ኣራውንድ ኣፍሪካ ብኣትላንቲካዊ ውቅያኖስ ገይሮም ኬፕ ኦፍ ጉድ ሆፕ ገይሮም ናብ ርሑቕ ምብራቕ ክበፅሑ ኣብቲ እዋን እቲ ኣዝዩ ሓደ ነዊሕ፣ ካልኣይ ኣትላንቲካዊ ውቅያኖስ ብማዕበልነቱ ዝተፈልጠ ውቅያኖስ እዩ። ሓደጋታት ስለ ዝነበሮ ብሓፂር ግዜ ብዘይ ሓደጋ ክበፅሕሉ ዝኽእሉ ናይ ንግዲ ቦታ ኣፍ ደገ መንደብ እዩ። ስለነዚኣ ከዓ ስዌዝ ካናል ምእንቲ ረብሖኦም ኢሎም ፈረንሳይ ከፊቶማ። ባብኤል መንደብ ክፉት እዩ። እስራኤል ከዓ ኣብዚ ክትረብሕ ካብ ክንዲ ብሜዲተራንያን ሲ ገይራ ብስዌዝ ካናል፣ እሞ ከዓ ኣብቲ እዋን እቲ መዓት ውግእ ምስ ግብፅን ካልኦት ሃገራት ዓረብን ዝነበረ ሽግራት ብጋልፍ ኦፍ ዓቃባ ገይሮም ኣብ መንጎ ሲናይን ኣብ መንጎ ስዑድን ሓንቲ ፀባብ መውፅኢት እያ ዘላቶም። ስለዝኾነ ብኣ ገይሮም ንግዶም ይሰርሑ ማለት እዩ። ስለዝኾነ እዚ እቲ ቀንዲ ነተን ኣብ ከባቢ ናይ ንግዲ ቦታ ዘለዋ ሃገራት እቲ ህዝቢ ናፅነቱ ዶ መሰሉ ዶ እንታይ ዶ ይኮነን ዘገድሶም፣ ከመይ ገይሮም ይግልገልሉ እዩ። ስለዝኾነ እታ ተገልግለና እዮም ዝብልዋ ኢትዮጵያ እንዳሃነፁ እዮም መፅኦም። ኣብዚ ዋጋ ዕዳጋ እዚ ኢሳያስ ኣፈወርቂ ኣትዩ ንብሎ ብጭብጢ ከዓ ከምኡ እዩ። ስለዝኾነ ሎሚ ኩለን ኣብ ጅቡቲ ኣለዋ። ኩለን ኣብ ጅቡቲ ኣለዋ። ነታ ባብኤል መንደብ ጅቡቲ ከማና ሼር ትገብራ። ጅቡቲ፣ የመን፣ ኣነ ኤሪትርያ። ስለዚ ኢሳያስ ኣነ እውን ኣብቲ ዕዳጋ ኣለኹ፣ ስለዝኾነ ከዓ ሓያል እየ፣ ኣብ ኢትዮጵያ ዝገበርክዎ ሱዳን እውን ኣብ ቁፅፅረ እዮም። ሎሚ መጀመርትኡ ይኮነን፣ ሓንቲ ብሓንቲ ክከታተልዎ እዮም። እንታይ ምንቅስቃሳት ይገብር ነይሩ ብሱዳን፣ ሕጂ እውን እንተኾነ ይትረፍ ዶ ብቕሉዕ ጋዜጠኝነት ክከታተልዎ ዝኽእሉ ብሳተላይት ሓደ ሰብ ኣበየሎ ዝከታተልዎ እዮም። ስለዝኾነ እዚ እየ ዘለኹ ኣነ፣ I'm important። ስለዚ ረብሓ ሩስያ ክሕሎ እንድሕር ኮይኑ ቦታ ኣለና። ዳህላክ ኣይላንድስ ኣለዋ፣ ምፅዋዓት መደባት ብዓብዩ ኣለዋ፣ መዐሸጊ ዘየሸግር። ስለዝኾነ ካባይ ንላዕሊ ዝድለ የለን እዩ። That's why መን ሽሙ እዚ ኣቐዲመ ኣብ ዝኸዶ ዘሽርፋ ሃገር ኢሉ ዘጥቀሰኒ። And ኣብ ኢትዮጵያ ኣትዩ እንታይ ገይሩ ኣብ ትግራይ ሪኦም ኣለዉ። ብደረጃ ኢንቨስትመንት፣ ብደረጃ ቁጠባዊ ረብሓ ክረአ እንከሎ ኩሎም ንኢትዮጵያ መርፁ። ኢትዮጵያ እዞም ኤውሮጳውያን ኣሜሪካውያን ካብ ቀደሙ፣ ሩስያውያን እውን ንዓና ንምውቃዕ ን16 ዓመት ነይሮምሉ፣ እቲ ይረኣዮም እዩ፣ ኢንቨስት ጌርናሉ ኢና ክብልዎ ዝኽእሉ እዩ። ንሶም እውን ኣብ ምስፋሕ ቁጠባ እንተ ደኣ ኮይኑ ንኢትዮጵያ መርፁ። ይኹን እምበር ኣብቲ ዘሎ ወጥሪ መን እዮም፣ መን እዩ ከርብሖም ዝኽእል? ስለዚ ውድድር እዩ እቲ ዝረኣየና ኣነ። ኣብይ በቲ ቀልቡኒ እናበለ፣ በቲ ገንዘብ ዕዳ እናበለ፣ በቲ እንታይ እናበለ፣ ከምቲ ትሰምዖ ዘለኹም ምትንታኑ ዘየድሊ፣ ብኻሊእ ወገን ከዓ ናብ ብሪክስ ኣፕላይ ገይሩ። ሕጂ እዚ እቲ ኢኮኖሚክ ኮኦፕሬሽን ክትብል እንድሕር ኮይንካ፣ ኣብ ብሪክ ኢንቨስት ዝገብሮ ገንዘብ የብሉን ኢትዮጵያ በዚ ሕጂ ዘሎ። ኣብ ብሪክስ ኢንቨስት ክገብሮ ዝኽእል ቢልዮንስ እንተዝህልዎ ህዝቡ ክቐልብ ምኸኣለ ነይሩ። ስለዚ ንዓይ ቀልቡለይ እናበለ፣ ምምሕዳራዊ ገንዘብ ሃቡኒ እናበለ ናብ ብሪክስ ክኣቱ እንከሎ፣ what does it mean ኢልና ክንሪኦ ዝግብኣና እዩ። ስለዝኾነ እቲ ቀንዲ ግን ኣነ ዝሪኦ እንታይ እዩ፣ ህዝብና ኣይኮነን ተወኪሉ ኢሳያስ ኣፈወርቂ። ምክንያቱ ህዝብና ድምፂ የብሉን። Doesn't have a say፣ ድምፂ የብሉን። ድምፂ ዝህልዎ ህዝቢ ብሃገራዊ ባይቶ እዩ፣ ብተወከልቱ እዩ። ኢሳያስ ኣፈወርቂ እቲ መራሒ፣ እቲ ሃገራዊ ባይቶ፣ እቲ ሓጋጊ፣ እቲ ፈራዲ፣ እቲ ፈፃሚ of everything ሰብ እዩ። ስለዝኾነ እቲ ዘሸግረና ዘሎ እዚ እዩ። እቲ ጂኦፖለቲካዊ ኣተሓሕዛ ናይቲ ቦታ ከዓ እዚ እዩ። እንተ ንሕና እንታይ ንገብር ዝበልካዮ ግን እወ ክንገብር ንኽእል። ክንገብሮ ዘይከኣልና ዘይምጥርናፍና እዩ። ንሕና ተጠርኒፍና ሓይሊ ኢና። ተተጠርኒፍና ሓይሊ ኢና። ፖለቲካዊ ሓይሊ። እቲ ወሳኒ ከዓ ፖለቲካሊ ምሕያል እዩ። ዋ፣ ስለምንታይ ኢና ከምኡ ንኸውን ዘለና? ሓደ ንባዕሉ ጥቑዕ ናይቲ ናይ ኢሳያስን መሳርሒታቱን ጥቑዓት ንኸውን ኣለና። ስለዚ እቲ ንቕሓት ዘበለና ክንፈልጦ ኣለና፣ ከነለልዮ ኣለና። ብዙሕ ግዜ መዓት መደናገሪታት ይለኣኸልና ኣሎ። ካብዚ ሓራ ክንገብር ክንክእል ኣለና። ንነብሱ ሓራ ዘይወፀ ብዛዕባ ሓርነት ክዛረብ ኣይክእልን እዩ። ካብ ባያስስ ክወፅእ ኣለዎ። ሓደ ካብቲ ናይ ፖለቲካ ውድባት ሽግር ብትሒዘ ፀኒሓውነት ይኸዳ ስለ ዝኾና እዩ። ኣብ ፖለቲካዊ ውድብ ኣብ መን ሓየለ መን ዓብለለ ስለ ዝኸዳ እዩ። ከምታ ዝነበረኦ ኣብ ግዜ ሰውራ ኤርትራ ክቕፅላ ምድላየን እዩ። ንነብሰን ገምጊመን ኣሐዲሰን ኣፕሮች ክገብራ ክገባበራ ስለ ዘይከኣላ እዩ። እንድሕር ካብቲ ትሒዘ ፀኒሓዊ ኣተሓሳስባኻ ኣካያይዳኻ ሓራ ክትወፅእ ዘይክኢልካ ሓድሽ ኣገባብ ቃልሲ ክትክተል ኣይትኽእልን ኢኻ። እዚ ህዝቢ ግን ንቕድም ካብዚ ሓራ ክወፅእ ክኽእል ኣሎ። ከም ህዝቢ እንድሕር ሓራ ወፂእኻ እቲ ኩሉ ዝዕፍነካ ዝነበረ ይግለፀልካ፣ ተለሊ ናይ ቃልሲ ቦታኻ ከዓ ትረክብ ማለት እዩ። እንድሕር ብዝኾነ ትደናገር ኣሊኻ፣ በቲ ብውድባት ንባዕለን ሓቢረን ቃለሳ ዘይከኣላ ከምዚ ንብሎ ዘለና፣ ኣውራ ከዓ በቲ ናይ ፀላኢ ፕሮፓጋንዳን ኣከያይዳን ኣለሊና ሓራ ክንወፅእ ክንክእል ኣለና። ኣነ ፐርሰናሊ ኢሳያስ ኣፈወርቂ ዝመርሖ መንግስቲ እቲ ንህዝበይ ከገልግል ዝኽእል እዩ ዝብል እምነት እንተዝነብረኒ ሓንቲ ለይቲ ምሓደርኩን፣ ኣብ ጎኑ ኮይነ ምተቓለስኩ። ዓደይ ከይዶ ምስ ህዝበይ ዝረኸቦ ምረኸበኒ። ፍጹም ግን ሓሳብ ናይ ወዲ ሰብ እቲ መጀመርታ ዘቃልሰና እኮ ሓሳብ ዝበሃል ዘይቅበል ምዃን እዩ። ኣንቱም ሰባት፣ እዚ ሰብ እዚ ጌጋ እዩ፣ እቲ ቅኑዕ እዚ እዩ ኢልካ እዮም መነዲኻ ኢሉካ ትድሰቕ፣ ትእሰር፣ ትጠፍእ እውን። እዚ ስለ ዝኾነ እዩ እኮ እታ ቀንዲ እኮ ናፃ ሓሳብ ክቕበል ዘይምኽኣል። ብጠበንጃ ይመፃእካ፣ ብበትሪ ይመፃእካ፣ ብደንጎላ ይመፃእካ፣ ብሓሳብ ስለ ዝመፃእካ ኢኻ ትጭፍጨፍ። እዚኣ ከዓ ካብ ሜዳ ትሒዛ ዝመፀት እያ፣ ክንደይ እንዳጠፍኡላ ዝመፀት እያ። እዚ ከነለልዮ ንኽእል ዶ? እዚ ኩሉ እናተነግረ፣ እዚ ኩሉ ታሪኽ ብዙሓት እናነገሩ፣ ባዕላቶም ዝሓለፍዎ፣ ኣብዚ ሓይልታት ዝሓለፍዎ፣ ካብ ትፍጠር ኣትሒዛ ክሳዕ ሎሚ ዝሓለፍዎ እናነገሩ፣ ስለምንታይ ኢና ክርድኣና ዘይክእል? እንታይ መፂኡ እዩ ከጠምቐና ዝኽእል ዝብሎም ነገራት ክንሪኦም ክንክእል ኣለና። እምበር ክንሰርሕዎ ምኽኣልና፣ ዓበይቲ ስራሓት ክንሰርሕ ምኽኣልና፣ ሓደ ሃገራዊ ስራሕ ሓይሊ እንድሕር ሰሪሕና፣ ቀዳማይ ነገር እቲ ድራፍት ክገብር ዝኽእል፣ እቲ ክሕንፅፅ ዝኽእል፣ እቲ ብዛዕባ ንምፅእ ዓመታት ቁጠባ ብኸመይ ይብገስ ክሰርሕ ዝኽእል፣ ብዛዕባ ዝመፅእ ኢንፍራስትራክቸር እንታይ ክገብር ክስርሕ ዝኽእል፣ ብዛዕባ ሕክምና መዓት ሳይንቲስትስ ኣለዎ ኤርትራውያን፣ ብዛዕባ ትምህርቲ ካብ መሰረተ ትምህርቲ ክሳብ ላዕለዋይ ደረጃ ትምህርቲ መዓት ፕሮፌሰርስ ኣለዉ ኣብ ወፃኢ ዘገልግሉ። ሕጂ ነዚኦም ኦርጋናይዝ ምግባር ይኽእል እቲ ዝስራሕ ሓይሊ። ኣብ ርእሲኡ ዓብዪ ናይ ቴሌቪዥንን ናይ ሬድዮን ኢሳያስ ኣፈወርቅን መሳርሒኦን ክቆፃፀርዎ ብዘይክእሉ መገዲ፣ ኢንተራፕት ክገብርዎ ብዘይክእሉ መገዲ ናብ ህዝቢ ኤርትራ ክኣቱ ይኽእል። መልእኽቲ ብቐጥታ ክመሓላለፍ ይኽእል። ኣብ ውሽጡ ካብዚ ብምብጋስ ነቲ ህዝቢ ብኸመይ ተሰሪዑ ክቃለስ ይኽእል ክትሰርሕ ትኽእል። ከምኡ ኢልና ኢና ተቓሊስና ኣንፃር ሃይለ ስላሴ፣ ድሕሩ ኣንፃር ደርግ። ኣብ ውሽጢ ከተማታት ዝካየድ ዝነበረ ቃልሲ ቀሊል ኣይኮነን። ህዝቢ ኤርትራ ተሰኪምዎ ዝኸይድ ዝነበረ ቃልሲ፣ ናይቲ ውሽጢ ዝነበረ ተቓላሳይ ኢደ እግሩ፣ ዓይኑ፣ መጓዓዚኡ፣ ቀለቡ፣ ሰላይኡ ኮይኑ ዝቃለስ ዝነበረ ህዝቢ፣ ኣብዚ እናተረኽበ ከዓ ብዘይ ምሕረት ዝጭፍጨፍ ዝነበረ ህዝቢ ስለዝኾነ ናብቲ ህዝቢ ክንበፅሕ የኽእለና ማለት እዩ። የኽእሎ ነቲ ዝስራሕ ዲፕሎማሲ ከዓ ከምቲ ዓንተወይ ዝበልክዎ ከነሕምቕ ንኽእል። ምርጫ ተረኺቡ ኣሎ፣ እንታይ ደኣ ኣሎ እሞ ዝድለ ከነሕምቕ ንኽእል። ውሳኔ ክወስድ ይኽእል እቲ ዝስራሕ። ፖለቲካሊ ብኸመይ ኢና ክንምንዝዖ ንኽእል? ብኸምዚ ዝበልኩ ኣገባብ። እቲ ህዝቢ ከዓ ኣብ ላንግላንጋ ዘሎ ዝባ ተሰሪሑ፣ እቲ ውሽጢ ዘሎ ጥራሕ ዘይኮነ እቲ ደገ ዘሎ ብተስፋ ክኣቱ ይኽእል፣ ክድግፍ ይኽእል፣ ንዋት ይኸውን ማለት እዩ። ኣብ ወፃኢ ዘሎ let's say 1 ሚልዮን ህዝቢ፣ ፍርቂ ኤርትራን ልዕሊኡን ኣብ ደገ እዩ ዘሎ። ብሓቂ ክንዛረብ ተኮይንና ግን 1 ሚልዮን ህዝቢ እስከ 10 ቅርሺ ኣብ ዓመት የውፅእ፣ 10 ሚልዮን። ንፉል ታይም ዝቃለሱ ተቓለስቲ ኣብ ድላዮም ዓለማት ክበፅሑ ሬድዮ ቴሌቪዥን ከካይዱ ንዋት ተረኺቡ። እቶም ምሁራት፣ ፈላጣት፣ ተፈላሰፍቲ ኤርትራውያን ኦርጋናይዝድ ኮይኖም ንመጻኢት ኤርትራ እንታይ ክገብሩላ ኣለዎም ኣብ ሪሰርች ከተእትዎም ትኽእል። እቲ ዲቮትድ ኮይኖም ብቮለንተሪዝም ዝሰርሕዎ ክሰርሑ እንከለዉ፣ ብዙሕ ግዜ ከዓ ካብ ግዜ ስርሖም እናቆረፁ ክሰርሕዎ ስለ ዝኽእሉ፣ ምንባር ከዓ ስለ ዘለዎም ፋይናንስ ክትገብሮም ትኽእል። እዚ ልምዲ እዚ ኣብ ውሽጢ ናፃ ኤርትራ ኦርጋናይዝድ ብዝኾነ መገዲ ክቕፅል ከም ዘሎ ክትገብሮ ትኽእል። ስለዚ ብዙሕ ኢና ክንሰርሕ እንኽእል፣ ኣብቲ እንታይ ክንሰርሕ ንኽእል ዝበልካዮ እውን ዕቑባይ ማለት እየ። የቐንየለይ፣ ቀፅሉ። ገለ ሕቶታት ወይ ርእይቶታት? ዕድል ናይ ሓውና ኣሚን ጃብር ነይሩ። ኣሚኖ። ሕጂ ኣሜን። ኣሚኖ ክዛረብ ዘሎ ነይሩ። እወ፣ እወ፣ ንዕቑባይ ምስ መልሲ ክህቦ ኢለ እንደ ቋሪፀ። ስለዚ ከፊትዋ መቐፀለ ኢለ ኣነሲ፣ ግን ኣብ ገለ ተታሒዙ ኣሎ ማለት እዩ። ኣላጊሱ ኣለዎ። ኦኬ፣ ካልኦት ዘይተዛረቡ ከዓ ድምፆም የስምዑና። ክሳብ ሕጂ ተዛሪብና ዘለና ኣርባዕተ ሰባት ዋላ ሰለስተ ሰባት። ታደሰ ኣሎ፣ ዛረብ እዩ ታደ። ኩላትኩም ኣብዚ ዘለኹም፣ ያ፣ ታደሰ ኣሎ፣ ባሻይ ኣሎ፣ ዕቑባይ ኣሎ። ባሻይ ኣሎ። ነዊሕ ጌርና ድምፂ ናይ ባሻይ ኣይሰማዕናን። ደሓን ድዩ? እወ፣ ንሕና እውን ኣይሰማዕናን። ነዊሕ ገይሩ፣ ኣዋርሕ ገይሩ ኣሎ ኣብ ዙም፣ ወላ ድምፂ ኣይሰማዕናን ኣላ። ሶሪ፣ ኣነ ክከታተለኩም ጸኒሐ፣ ግን ብዙሕ ኣብቲ ርእስቲ ሓድሽ ስለ ዝኾንኩ ብዙሕ ክዛረብ ዘይደለኹ ስማዕ። ኖ፣ ደሓን፣ እንታይ ሓድሽ ደኣ፣ ዓርቢ ዓርቢ ንሰምዓካ እንዲና ዘለና፣ ተዛረብ ርእይቶኻ ሃበና። ኖ፣ ደሓን፣ ዋ፣ ኣብቲ ካልእ መዓልቲ ንዛረብ፣ ደሓን ሎም ደኣ እሞ ስፍሕ እቲ ርእስትኹም ሲ ስፍሕ ዝበለ እንዲ ቁሩብ ምድላው ሓቶ። ኖ፣ ኖ፣ እቲ ቀንዲ ኤርትራ ኣብዚ ናይ ምውድዳር ናይ ቀጽርታት ዘሎ ኢዳ ትእቱላ ክንደየናይ ዓቕሚ ኣሎ ኣብዚ ኣትያ ክትቆራቐስ እያ እታ ቀንዲ ማለት እዩ። ሞር ኦር ሌስ እቲ ኣይድያ እሳ እያ። ያ፣ ያ፣ ተረዳዲና ኣለና። ገለ እዋን ገለ ጸገም እንዳምጸ ገለ ገለ እዋን ከዓ ንጥንቀቕ ንደሊ ኢና። ደሓን ሎም ንሕለፎ ካልእ መዓልቲ ከም። ኦኬ፣ ታደሰ። ኦኬ፣ ታደሰ። ታንክ ዩ። ኦኬ፣ እሞ ኣሚኖ ክሳዕ ዝመጽእ፣ ኣሚኖ የለን፣ እወ። ኣሚኖ ክሳዕ ዝመጽእ ትብሎ እንተልዩ ዑስማን፣ ጽቡቕ። ንሕና እውን ናብ ምዕጻው ገጽና ክንከይድ ኢና። እታ ቀንዲ ኣብታ ቶፒክ ከነትኩር ስለ ዝደለኹ እየ። ግን ኣነ እቲ ሊስታ ዘንበብክዎ ይተናኽፎ እዩ ነቲ ቶፒክ ዳይሬክት ኦር ኢንዳይሬክት። እታ ካልኣይቲ ነጥቢ እቲ ቀጻልነት ናይ ምልኪ ክሳብ መዓስ ነይራ እታ ሕቶ ካልኣይቲ። ክሳብ መዓስ ክቕጽል እዩ እዚ ምልኪ? ክሳብ መዓስ ክንቕጽል ኢና በዚ ኩነታት እዚኣ? ፓርት ናት ከም ሕቶ የቕርብ ኣለኹ። ነዚኣ ሕቶ እዚኣ ቀጻልነት ናይ ምልኪ ክሳብ መዓስ ክቕጽል ድዩ? ከምዚ ኸላስ ከምዚ ሃንድስ ኦቨር ኢድና ሂብና ማለት እዩ ክቕጽል እዩ? ምኽንያቱ እቲ ዝኸይድ ዘሎ ናይ ኢድ ምሃብ እዩ ዝመስል። ሎሚ ብዙሓት ንሰምዕ ዘለና ዲሞራላይዝ ዝኾኑ መርገጾም ዘቕይሩ ንሰምዕ ኣለና። ሓደ፣ ክልተ፣ ሰለስተ፣ ኣርባዕተ እናበልካ፣ ወላ እዚ ኣብ ጊሰን ዝኾነ ትማሊ ቅድሚ ሕጂ ኣይነበረን እናልካ፣ ሕጂ ተመሊሶም ዕድል ረኺቦም ስለ ዝሰርሑ፣ ካብቲ ሽዑ ጠጠው ይብሉ እንከለዉ ክሳብ ሎሚ ዝሰርሑ ነይሮም፣ ሕጂ ካብ ፍቓድ ተውሂቦም እናልካ ትማሊ ኣብ ዘለና ኢሎም ህላወ ናቶም ኣረጋጊጾም ማለት እዩ። እሶም ከዓ እቲኦም መንእሰያት ብሬን ዎሽ ዝኾኑ ወይ ከዓ ተስፋ ዝቆረፁ በቲ ዘለና ንቐፅል ዝብሉ ኣርሒቖም ዘይሓስቡ ኮይኖም ክሳብ ሕጂ ኣብዚ ምስ ኣብ ኣስመራ ዘሎ ከሽከሽ ይብሉ ኣለዉ። ስለዚ እቲ ቀፃልነት ናይቲ ምልኪ ዳርጋ ዋላ ብኣፍና ተቐቢልና ኣይንበል እምበር፣ ግን ኣንፃሩ ብዘይ ምስራሕ ዳርጋ ምቕባል እዩ ይብል ኣነ። እንታይ ደኣ ካሊእ ትርጉም የብላን። ኣብዚ ናይ ብሪክስ ተዛሪብና ኢና። ኣሜሪካ ዕዳ ኣለዋ፣ ኢንተርናል ኤክስተርናል ዕዳ ናይ ኣሜሪካ about 55 ትሪልዮን እዩ። ኣሜሪካ በዛ ዶላር እያ ትነብር። ሕጂ ኣብዚ ግዜ እዚ ኩሉ ኣውፂኣቶ ዘላ ገንዘብ ንዩክሬን ይኹን ንኩሉ እዚ ኣንፃራ ብሕልፊ እዚኣን ክልተ ኣርባዕተ ሃገራት ኣሎ ኣብዘን ብሪክስ ሓደሽቲ ካብዘን ኣሽማተን ዘንበብኩ፣ እዘን ፕትሮል ዝሸጣ እየን፣ ፕትሮል ዘለወን እየን። ናይጀርያ፣ ኣልጀርያ፣ ሳውዲ and ዩናይትድ ኤሚሬትስ። እዘን ኣርባዕተአን እቲ ፔትሮል ብዶላር ብካሊእ ካረንሲ እንድሕር ክሸጥኦ ጀሚረን እቲ ዶላር ክህሰ እዩ። ምክንያቱ እቲ ዕላማ ናይ ብሪክስ እንታይ እዩ? ዲ-ዶላራይዜሽን ቲዮሪ እዮም ኣምፂኦማ ዘሎ። ዲ-ዶላራይዜሽን ማለት ዶላር ምህራም ማለት እዩ። ሓውና ዕቑባይ እንታይ ኢሉ? ኣይመስለንን ይብል። ኣሜሪካ በዚ ትህሰ ኣይመስለንን ይብል። ግን ዝኸድዎ ዘለዉ እዚ ኦልረዲ ጀሚሮም ኣለዉ። ብሮበል ዋ ብይወን ክሸጡ ባንኪ ከፊቶም ብይወን እዩ ዝካየድ ዘሎ ሕጂ። ብናይ ቻይና ካረንሲ እዩ ዝካየድ ዘሎ። ኦልረዲ ጀሚሮም እዮም ዘለዉ። ብዙሓት ሃገራት ብይወን እየን ዝሰርሓ ዘሎ። ባንክ ገይሮም፣ ሴንትራል ባንክ። እዚ ባንክ እዚ ኣንፃር ናይቲ ኢንተርናሽናል ባንክ ዝውንኑ እታ ፋሚሊ በዓል ሮችፊልድ ኣንፃር ማለት እዩ። ሮችፊልድ ክንደይ ካፒታል ናታ ሙሉእ ዓለም ኩሉ ትመልኮ 500 ትሪልዮን ዶላር እዩ ካፒታል ናታ። ኩሉ ባንክታት ናይ ዓለም፣ ንዛ ዓለም ተብልዓን ተስትያን ማለት እዩ። እዚኣ ፋሚሊ እዚኣ 500፣ ሕጂ ወፂኡ እዚ ፀብፃብ እዚ ቅድሚ ሰሙን፣ 500 ትሪልዮን ካፒታል ናይዛ ዓዲ ፋሚሊ እዚኣ። ኩሉ እዚ ባንክታት ኣብ ዓለም ዘሎ ኣት ዋንስ ንዛ ዓለም ክተጥምያ ትኽእል እያ። ዳርጋ እዚ ዝበፅሑ እዮም። ንሳ ከዓ ኣሜሪካ ብዙሕ መንገዲ ኣለዋ ተፅዕኖ ንክትገብር። ቻይና ንኣሜሪካ ትእውዳ እያ። እሱ ከዓ ኣብቲ ናይ ኢንቨስትመንት ብዙሕ ሓደ I think around ፅቡቅ ኣይዝክሮን፣ 7 ትሪልዮን ገለ ትእውዳ ይበሃል ንኣሜሪካ። ቀደም 19 18 ይበሃል ነይሩ፣ ሕጂ ወሪዱ። ኣሜሪካ ዕዳ ኣለዋ። ኢንተርናል ዕዳ ናይ ኣሜሪካ 31 ትሪልዮን፣ ኢንተርናል ማለት ናይ ህዝቢ ገንዘብ፣ ናይ ህዝቢ ኣብ ባንክ ዝነበረ ተጠቐመትሉ ማለት እዩ። ብደገ ከዓ ዕዳ ዘለዋ ናይ ሃገራት፣ ናይ ካብ መንግስትታት ኣብኡ ዝነበረ ቦንድስ 25 ይበፅሕ። In total about 56 ትሪልዮን ገንዘብ ትእወድ ማለት እዩ። እዚ ኩሉ እንድሕር ፔትሮል ወይ ዝኾነ እዚ ናይ ዕደና ወይ እዚ ናይ ማቴሪያል ብዶላር ብካሊእ ካረንሲ ክሽየጥ ወይ ጀሚሩ፣ ኣሜሪካ ዶላር ክህሰ እዩ። ዶላር እንድሕር ተሃስዩ ኣሜሪካ ክትህሰ እያ ማለት። ኩሉ ዓለም ክትህሰ እያ። ሰብ ኣብ ዩን ዝቕይሩ ዋላ ኣብ ዩሮ ዝቕይሩ ማለት። እዚኦም ከዓ ናይ ዩሮ ወይ ንሶም ክህሰ እዩ። ግን ኦልረዲ በዓል ራሽያ በዓል ቻይና ጀሚረን እየን ዘሎ። ኢንድያ ምስኦም ኣላ። እተን ሓሙሽተ ኦልረዲ ጀሚረን እየን። ሕጂ ግን ባንክ ገይረን ከም ስርዓት ኣብ ስርሑ ይሰርሕ ኣሎ። ብዩወን ሮበልን ቻይና ሕጂ ራሽያን ቻይናን ብሮበልን ብዩወን እየን ዝሰርሓ ዘለዋ። ግን ፊክስድ ካረንሲ ክገብሩ ሕጂ ኣኼባ ኣለዎ፣ ጉባኤ ክገብሩ እዮም። ኣብዚ ጉባኤ እዚ ሓደሽቲ ኣባላት ክቆፅሩ እዮም። እታ ባንክ ናቶም ክትቕፅል እያ፣ ክሰማምዑ እዮም ኣብኡ። ሓድሽ ባንክ ክገብሩ እዮም። ሽዑ ናይቲ ሓቀኛ ውግእ ክጅምር እዩ ማለት እዩ። ኣሜሪካ ስቕ ኢላ ኣይትሪኦን እያ። ትስምዖም ኣለኹም እቲኦም ናቶም ቲዮሪስትስ በዓል ጆን ሚርሻይመር ካልኦት፣ እዚ ሕጂ ዝዛረብ ዝነበረ በዓል ማክስ ማንወርን ዝበሃል፣ እዚ ናይ እሱ እዚ ዴቪድ ዋይነ ዋላ ኣይነ ዝበሃል እዚ ናይ fourth generation and fifth generation war ዝመሃዙ እዮም እዚኣቶም። እቲ ሓምሻይ ናይ ሳይበር እዩ። ኢንተርኔት ናትካ ሓደ ሲስተም ናይ ዓድኻ ኩሉ ጠጠው ይብል። ናይ ማይ ሲስተም ናትካ፣ ናይ ባንክ፣ ናይ ኤሌክትሪሲ፣ እቲ ዓዲ ኩሉ ሲስተም ጠጠው ይብል ማለት። ከምዚ ኣብ ኢራን ጀሚሮሞ ዝነበሩ እቲ ናቶም ናይቲ ኒኩለር ሪኣክተር ናይ ኢራን ጠጠው ኣቢሎሞ ነቲ ሲስተም ናይቲ ሪኣክተር ጠጠው ኣቢሎም ኣብ ኢድ ናቶም፣ ኣብ ኢዶም እቲ ሶፍትዌር ናቶም። ሕጂ ሳይበር ዎር which is the fifth generation war ማለት እዩ ዝበሃል። እዚ ሲስተም እዚ ሕጂ ንሕና ንዛረቦ ዘለና የለን ማለት እዩ። ባንክታት፣ ናይ ዎተር ዲሳላይኔሽን፣ ፓወር፣ ኤሌክትሪሲቲ ኩሉ ብኢንተርኔት ብሳይበር ዝሰርሕ ጠጠው ይብል ማለት እዩ። እታ ዓዲ ትመውት ማለት እዩ። ክሳብ ሕጂ ኣይተጀመረን። ቀቁሩብ ንገሊኣቶም ዝደልዮም ከምዚ ሓውና ዕቑባይ ኣቑሑት ናይ ቻይና ኣብ ኣሜሪካ ይሽየጥ። እቲ ኩሉ ናይ ቺፕስ ይኹን ናይ ኢንተርኔት፣ ናይ ኮምፒውተር፣ ናይ ሃርድዌር ኩሉ ኣብ ኣሜሪካ እዩ ዝስራሕ። ሓደ ግዜ ናይ ሲጌት ፕሮሰሰር እዚ CPU ጠጠው ኣቢሎም ኣሜሪካ ካብ ቻይና ን6 ወርሒ ተሸጊራ። ዳሕራይ ኣብ መጨረሻ ናይ ኮፒራይት ናቶም ተቐቢሎም፣ ጌግኦም ተቐቢሎም ተቐፂዖም ምሒሮሞም ማለት ድሕሪ 3 ወርሒ ማለት መቕፃዕቲ ናይ ሲጌት ራይት ኮፒ ጥሒሶም ማለት። ሕጂ እውን ኣብ ታይዋን እዩ ዝስራሕ ዘሎ እዚ ናይ ቺፕስ ኩሉ ንሕና ንጥቀመሉ ኣብ ታይዋን እዩ ዝስራሕ እዚ ቺፕስ ኩሉ ናይ ቴሌፎን ይኹን ናይ ካሊእ። እሱ ከዓ እታ ካምፓኒ ናይ ኣሜሪካ። ዋላ ኢንተርኔት ሕጂ ኦኬ ክፉት እዩ፣ ግን ሰርቨር፣ ቀንዲ ሰርቨር ናይ ሙሉእ ዓለም ሰርቨር ዝህቡኻ ኣብ ካሊፎርኒያ ዘለዉ እዮም። ክልተ ሰለስተ ካምፓኒ እዮም ሰርቨር እዚ .au .se whatever ናይቲ ዓዲ ማለት com dot ዝብል ዳሕራይ ናይ ሃገር ዝመፅእ ኣብኡ ኢኻ ትወስዶ። ብኡ እንተዘይኮነ ኣይትኣቱን ኢኻ ኣብ ኢንተርኔት። እዚ ኣበይ? ኣብ ካሊፎርኒያ። እዘን ክልተ፣ እሰን ክልተ እየን። ካሊእ ኣሎ ክሃስዩ ይኽእሉ እዮም፣ ግን ቀንዲ ዋላ እሶም ይብልዋ እዮም ዘለዉ ቀንዲ እዚኣ ዲዶላራይዜሽን መተካእታ ናይ ዶላር እንድሕር ገይሮም ፔትሮል ኩሉ ካሊእ ጋዝ ፔትሮል ብካሊእ ካረንሲ ምሽያጥ እንድሕር ክሸጡ እንድሕር ጀሚረን እዚኣን ሃገራት እዚኣተን ዓቢ ዓቢ ችግር ክወርደን ኢሎም እሳቶም ከዓ ንዓቶም ህላወን ዘይህላወን እዮም ዝቆፅሩ። ኣሜሪካ እኮ ብሕልፊ ኣብዚ ሕጂ ዘላቶ ብዙሕ ዕዳ እዩ ዘሎ። ስቲል ኣብታ ነጥቢ እስኻ ዝበልካ እንዲና ንዘረብ ዘለና። ኦኬ ትፈደል ዳዊት፣ ትፈደል ውሰድ። ክሳብ ሓደ ከምኡ ኢሉ ዘልዕል እየ ዝዛረብ ዝነበርኩ ኣነ ዕድል ክበኩም። ትፈደል። ወዲእካ? ወዳ ይደጋግም ነይረ ኣነ ክሳብ ሓደ ኢሉ ሓፍ ዘበለ ወይ ቀፅል። ኦኬ ዳዊት፣ ዳዊት ኣለኻ ዶ? ኣሎ ኣሎ፣ ሰምዓን ኣለኻ? እወ እወ፣ ንስኻ ጠፊእካ እምበር። እወ ሚዩት ኮይና ፀኒሓ። ኣነሲ ኣብዛ ናይ ዕቑባይ ዝበላ ውግእ ኣይክህሉን እዩ ዝብል፣ እዚ ሳልሳይ ውግእ ዓለም ኣይክህሉን ዝበላ ኣብኣ እሰማማዕ እየ። ምክንያቱ እዚ ኩሉ ዑስማን ትገልፆ ፀናሕካ ኩሉ ኣብ ቦትኡ እናሃለወ ሓደ ክንፈልጦ ዘለና ጉዳይ ኣሎ። እዘን ሓያላት መንግስታት ሓደ ስምምዕ ኣሎ። እሱ ድማ ከመይ ጌርካ ነቲ ዝደኸመ ሓይሊ ብዝተፈላለየ ተዋስኦታት እናሰርሐካ ንዕኡ ናይ ኣህጉራዊ እንታይ ይበሃላት ዘለካ ሓድሽ መግዛእታዊ ኣገባብ ጌርካ ንዕኡ ኣብ ዕግርግር ተቐምጦ ዝብል እንታይ ይበሃል ዘለዎን እምበር ሕጂ ነንሕድሕደን ክዋግኣ ዘይደልያ ንከም ዘይዋግኣ ከማን ነንሕድሕደን ዝገብርኦ እፈልጣ እየን። ዋላ ዝኾነ ትብሎ ዘለኻ ተተገበረ ዋላ ተተገበረ ንዓተን ዘባእሰን ነገር የለን። ስለምንታይ እሳተን እዚ ኩሉ እዚታት ንታህዲዳት እየን ዘምፅኦ እምበር ንሳተን ንሕና ከምቲ ንሕና ከምኣን ከም ፐርሰን ውግእ ዝፈርሖ እሳተን ከማን ውግእ ፈርሖ እየን። እሳተን ኣብ መዝመዛ ጥራሕ ስለ ዝምርከሳ ነቲ ሓድሽ መግዛእታዊ ዕላመአን ንምስፍሕፋሕ ነቲ ክምዝመዝ ዘሎ ሓይልታት ኩሉ ግዜ እንታይ እየን ዝገብሩ? ንዕኡ እናጋጨዋ፣ ገለገለ ጠንቅታት እናለዓዓላ እንታይ ይበሃል እየን ዝገብራ። ስለዚ ሲ እዚ ሳልሳይ ውግእ ዓለም ክፍጠር ኢለ ሲ ኣይኣምንን እየ። ኣይዋጋእን እየን ነንሕድሕደን። ስለምንታይ? ኣብ ምዝመዘአን እየን ዝምርኮሳ። ንሳተን ምዝመዛ ከዓ ትሪኦ ኣለኻ፣ ኩሉ ደሊኦ ረኽቦ ኣላ። እቲ ዝቕተል ዝጠፍእ ዘሎ እቲ ተራ ህዝቢ እዩ። እቲ ተራ ህዝቢ ድማ ኣጨኒቕካ ከምዚታት ጌርካ እንተዘይሓዝካዮ ክትገዝኦ ኣይትኽእልን ኢኻ። እሱ እዩ ዝካየድ ዘሎ። ግን ብዝያዳ ኣነ ንዓኻ ክሓተካ ደሊ ዕስማን፣ እዚ ናይ ድሕሪ ናይ ንዓይ ከም ዝረኣየኒ ድሕሪ እዚ ናይ ስምምዕ፣ እዚ እንታይ ይበሃል ኣብ ሳውዝ ኣፍሪካ ዝተገበረ ናይ ኢትዮጵያን ናይ ወያነን ድሕሪኡ እዚ ጉዳይ እዚ፣ እቲ ዝተገበረ ዕርቂ ከማን ጉዕዞ ናይ ኢጋድ ኮይኑ እዩ ዝረኣየኒ። ናይ ኢጋድ ጉዕዞ ኮይኑ እዩ ዝረኣየኒ። ወላ እዚ ሕጂ ዝካየድ ዘሎ ከማን ኣገባባት ናይ ኢጋድ ኣገባብ ኮይኑ እዩ ዝረኣየኒ። እሞ ኢጋድ ኣብዚ ሰዓት እዚ ሲ እንታይ ክገብር ይኽእል ወይ ይካየድ ኣሎ ድዩ የለን ድዩ? ገለ እንታይ ይበሃል ኣፋፍናት እንተሊካ፣ ኣነ ገዛ ርሱ ከም ገለ ዝሓረኸብኮ መቐፀልታ፣ እዚ ኣብ ሱዳን ዘሎ ውግኣትን ቀፂሉ እውን ናብ በዓል ኡጋንዳ ገፁ ክሰድድ ምዃኑ ንዚታት ዝብል እንታይ ይበሃላት ኣለኒ እሞኒ፣ ኣብ ኢጋድ ንሕና ሲ፣ ኣብ ኢጋድ ሲ ሕጂ ኤርትራ መንግስቲ የብላ፣ ገለ የብላ ሲ፣ ኣብዚ ሰብኣይ እዚ ከማን ኣብ ከምኡ ገይሩ ከቕህማ ድኾን ይደሊ ይኸውን ዝብል እምነት ስለ ዘለኒ፣ ብዝያዳ እስኻ ብዙሕ ኣፍልጦ ክህልወካ ስለ ዝኽእል እንታይ ምበልካ? ኦኬ፣ ኣባኻ ወዲኻ ዑስማን። ወዲኻ ኣለኻ ዳዊት? ወዲአ። ኦኬ፣ ብዛዕባ ናይ ኢጋድ መቸም ኣብዚ ናይ ፕሪቶርያ ኢድ የብላን። ኣፍሪካን ዩኒዮን እያ እታ ትሽምግል ዝነበረት ብቲ ናይ ናይጀርያ ኦባሳንጆ። ኢጋድ ኢንተርጎቨርንመንታል ናይ ዲቨሎፕመንት እያ። እዘን ሃገራት ኣባልነት ዘለወን እምበር ኣብዚ ናይ ፕሪቶርያ ኢድ የብላን። ኢጋድ ከም ኢጋድ ኢድ የብላን። ኣፍሪካን ዩኒዮን ኢድ ኣለዋ። እቲኦም ሕጂ ኣብ መቐለ ዘለዉ ነቲ ናይ DDR ዝከታተሉ ዘለዉ እቲኦም ጀነራላት ናይ ኣፍሪካንስ ኣብኡ ዘለዉ ኣብ ኣርባዕተ ድዮም ሓሙሽተ ኩሎም ናይ ኣፍሪካን ዩኒዮን ሽዑ ሽዑ ኣብ ኦባሳንጆ ከይዱ ዝተመደቡ እዮም። ክሳብ ሕጂ እዚ ናይ DDR ኣይተማልአን እዩ ዘሎ ዝብሉ ኢትዮጵያውያን ግን ንርእሶም ሕጂ ኣብ ውሽጢ TPLF ሽግር እዩ ዘሎ። ንጌታቸው ረዳ ኣይድለን እዩ ዘሎ። 6 ወርሒ ኣኺልካ ውድብ ክመርሖ እዩ ዝግባእ። ክሳብ ሕጂ ዝገበርካ የብልካን እዩ ዝበሃል ዘሎ። እቲ ብሕቡእ ዝገበሮ ደብረፅዮን ገብረ ሚካኤል ኣብ ኣኼባ ተዛረቦ፣ ኣኼባ ናይቲ ፓርቲ ማለት እዩ። እሱ ይኹን ወኣለም ገብረ ወሂድ ወፈትለወርቅ እዞም ኣርባዕተ እሶም እቶም ዳይናሞ ዘሎ ናይቲ ፓርቲ ዘለዉ እሳቶም እዮም። ራብዓዮም ጌታቸው ኣሰፋ። እዚኦም ከዓ ምስ ጌታቸው ከም ሓገዝቲ ዘለዉ ፃድቃን፣ ሕጂ ኣሜሪካ ከይዱ ፅቡቅ ኣይተቐበልዎን። ርኢኹሞ ከመይ ከም ዝተቐበሉ። ከይዱ ከዓ ምስ ናይ ተቃውሞ ኤርትራውያን ኣኼባ ገይሩ። ብስራት ኣማረ ብኡ ገይሩ ምስ ተቃወምቲ ኤርትራውያን ተራኺቡ እዩ ዝበሃል። እዚኣ እውን ኣብቲ TPLF ካምፔይን ኣንፃር ፃድቃን ገይራ ነቶም ናቱ ኣብ ኣሜሪካ ዘሎ ከይትቕበልዎ ኢሎም ርኢኹም ኣብ ኤርፖርት ክፅረፍ ሓደ ክፃረፎ ዋላ መውፅኢ ኣብ በየን ከም ምዃና እታ መውፅኢ ካብቲ ኤርፖርት ጠፊኣቶ ዓንበድበድ ኢሉ ፃድቃን ርኢኹሞ ትኾኑ እዚኣ ኣብ ቪድዮ ኣሎ። ስለዚ እንታይ ማለት እዩ? ዲግሬድ ገይሮሞ ክብል ደልየ ከምዚ ንበዓል ስብሃት ነጋ ዝተቐበሎ ኣሜሪካ ወላ ነቶም ካልኦት ኣይኮነን። ዋላ እቲኦም ሕጂ በዓል UMD ዘለዉ ጌታቸው ኣሰፋ እዚኦም ናይ ውናት በሉ ወናይ ሳልሳይ ወያነ ወናይ ዓባይ ትግራይ ዝብሉ እዚኦም ባይቶና ንምንታይ ከምዚ ተቐቢሎም ንፃድቃን እዩ ዝብሉ ኣለዉ። እዚ ኩሉ ዝዛረቦ ዘለኹን ኣብዚ ናይ መንሸው ይባል ናይ እዚኣ መድህን ገብረስላሴ፣ ብራኸ ሾው ኣብኡ ይዛረቡ እዮም ኣጊዶም። ወላ ብዚ ናይ ኤርትራ ሕጂ እዮም ወዲኦም ሰለስተ ኣኼባ ገይሮም ነይሮም። ሕጂ ራብዓይ ትማሊ እዚ መረሳ ፀሃየ ዝዛረቦ ዝነበረ ኣብ ባሕቲ ኢና ንጥምት ዋላ ኣብ ኣዲስ ኣበባ ኢሉ ተዛሪቡ። መጀመርያ ጉዳይ ናይ ባሕሪ መጨረሽታ ክነብፅሓ ኣሎና ኢሉ እቲ ይዛረብ። ኩሎም ከምኡ ይዛረብ። እቲ ጆን መዲድ ዝብሎ ዮሃንስ፣ ጀነራል ዮሃንስ መዲድ ዝበሃል እንታይ ራብዓይ ወለዶ ክነጥፍእ ኣሎና፣ ዕላማና ቦትኡ ክነብፅሑ ሽትኡ ካርን ኢሉካ። ብጋህዲ ኣብዚኣ ብራኸ ሸው መፂኡ ከምኡ ኢሉ ራብዓይ ወለዶ ክስዋእ ኣለዎ እዩ። ሕጂ ኣብዚኣ ንምንታይ ከምዚኣ ኢሉ ኢሎም ኣብ ክልተ ተመቒሎም ኣሎ። ዋላ ሎሚ ንግሆ የንብባ ነይረ እዚ ናይ መን እያ እቲ ሽሙ ስዩም ጌታቸው እዩ ሽሙ። ዌብሳይት ኣላቶ ሽማ ረሲዓያ ኣለኹ። ኣውራምባ ትበሃል። እሱ ንጆን መዲድ ዝድግፍ እዩ። እዚ በዓል ደብረፅዮን ንጌታቸው 6 ወርሒ ውሱን ግዜ ኣይነበረን። እቲ ናትካ ግዝያዊ መራሒ ናይ ትግራይ ንክትኸውን ውሱን ግዜ ኣይነበረን። 6 ወርሒ ኢና ገሚትና ነርና። 6 ወርሒ ወዲና ሪፍረንደም ክንገብር ኣሎና። ሕጂ ኣኼባ ገይራ TPLF ሓድሽ መራሒ ክትመርፅ ኣላ ብልዎ ኣለዉ። እቲ ሓደ ቃላት ዝመፅእ ከምዚ እንድሕር ኮይኑ ኣነ ወላ እቲ ኩሉ ክገድፎ እየ ዝብል ዝዝረብ በዓል UND ይዛረቡ ከምኡ። ንዑ ከዓ ደገፍቲ ናቱ ኣለውዎ። እዚኦም ናይ ወልቃይት ሪፍሬንደም ክገብሩ ኣለዎም ይበሃል። ናይ ራያ ዓዘቦ ሪፍሬንደም ክገብሩ ኣለዎም። ምስ ትግራይ ንኸይድ ዶ ኣይንኸይድን፣ ወላ ናይዞም ወልቃይት ከምኡ ሪፍሬንደም ይኹን እዚታት ዘረባ ኣሎ። ራያ ዓዘቦ፣ ወልቃይት፣ ሑመራ፣ እዚ ኩሉ ናይ ምዕራብ ተወሲዱ ዘሎ ዘይመለሱ ባድመ ብሉካ ኣለዉ። ሕጂ ኣብዚ 3 መዓልቲ እዚ ሳጅድ ነዲም እዚ ፓኪስታን ዝዛረቦ፣ ኢንፋክት እሱ ኣባውት 75% ሱቕ ኢሉ ሕሰት እዩ፣ ኣስተርጊሞም ዝህብዎ ገለ እዩ። ባት ሞር ኦር ሌስ ቀዳዲሑ ይዛረብ። ኣብ መዓልቲ ዳርጋ 10 ግዜ እዩ ዝመፅእ። ኤቭሪ 1 ኣወር ሓድሽ ኣምፅአ ኢሉካ ኣስተርጊሞም ይህቦ ይዛረብ። ጆርናሊስት፣ ፕሮፌሽናል ጆርናሊስት ኣይኮነን፣ ፕሮፌሽናል ኣናሊስት ኣይኮነን፣ ዝፈልጦ የብለን። ኣምፅእዎ ነይሩ እረሳት እዚ ብጫ ኣምፅእዎ ነይሩ። እንታይ ኢኻ ንስኻ ኢልዎ። ጆርናሊስት ኣይኮንኩን እሞ እንታይ ብልምዲ ኣነ ዩቲዩብ ኣለኒ ዩቲዩበር እየ ኢልዎ። ዝፈልጦ የብለይ። ግን እዚ ሰብ ይደዋወል እዩ ምስ ጌታቸው፣ ቀደም ይደዋወል ነይሩ፣ ርክብ ኣሎ እዩ ዝበሃል። ኣነ ቀደም ከምዚ ኣብ ናይ ኢንተርናሽናል ክራይሲስ ግሩፕ ዝሰርሕ ዝነበረ ኣብኡ ፈልጦም ገለ ዝብል ነይሩ። ግን ድሕሪ ባይታ ናቱ ኣብኡ ኣትየ ኣብቲ ናቱ ዌብሳይት ድሕሪ ባይታ ናቱ ከተንብቦ ትኽእል ኢኻ። ኣይኮነን፣ ስቕ ኢሉ ተራ ሰብ እዩ። ተራ ኣሽሓት ሰባት ረኺቡ ዝኸውንን ዘይከውንን ይዛረብ። ሕጂ ከዓ ካብ ኢድ ወፂኡ ስፔሻሊስት ናይ ቀርኒ ኣፍሪቃ ክኸውን ኣብ ኩሉ ሃተፍተፍ ትብል። ግን ሓደ ገለ ሂት ኣንድ ራን፣ ሂት ኣንድ ሚስ፣ ዘረብኡ ኩሉ ሂት ኣንድ ሚስ፣ ወይ ትሃርም ወይ ጀላእያ ማለት። ብዛዕባ ናይዚ ሰብ እዚ ብዙሕ ኣይትኩርሉን እያ። ግን እቲ ካብ ኣፎም ዝስማዕ፣ ዳይሬክት ካብ ኣፎም ዝስማዕ፣ ኣባላት ናይ መሪሕነት፣ ኣባላት ናይ እዚ ዳይሬክት እሱ እቲ ኣካውንትብል እዩ እሱ። ገሊኣቶም ኣባላት እዮም። ሕጂ ንሳቶም ኣብ ሽግር እዮም ዘለዉ። ሓንቲ እዚኣ ግሩፕ ናይ ጌታቸው ረዳ እያ። ካልኣይቲ እዚኦም ናይ TPLF ዝበሉ እቶም ኣርባዕተ ኣሽማቶም ዝጠቐስኩ እዮም። ካልኣይቲ ግሩፕ። ሳልሰይቲ ግሩፕ እቶም ጀነራላት እዮም። በዓል ምግበይ፣ ወዲ ኣሸብር፣ ድንኩል ወገለ ዝበሃሉ እዚኣቶም ናቶም ሕቶ ኣለዎ። እቲ ሰራዊት ነካሓስ ይብሉ ኣለዉ፣ ተደርቢና ዝብሉ ኣለዉ። ርኢኹሞም ይዛረቡ እንከሎ እቶም መንእሰያት እንታይ ኣብ ቪድዮ ወፂኦም ይበኽዩ ዝነበሩ፣ ደርቢኹምና፣ ሰንኪልና፣ ክንነብር ኣይከኣልናን ክንፍወስ ኣይከኣልናን ኢሎም ይበኽዩ እንከሎ ውፅኦሞም። እዚ ኩሉ እንከሎ ሕጂ ካብ ብሓድሽ ባድመ እዚኣ ባሕሪ ይብሉ ኣለዉ። እዞም ሰባት እዚኣቶም ስቲል ህይወት ብህይወቶም ኣለዉ ክብል ይኽእል እየ ኣነ። ምኽንያቱ ከይጠፍኡ እንከለዉ ኣሜሪካ ኣውፂኣቶም። ኣሜሪካ ኤግዚት ገይራትሎም። እዚ ኔጎሽዬሽን ዊዝ ኤግዚት ዝበሃል፣ እዚ ኔጎሽዬሽን ዊዝ ኤግዚት ዝበሃል እዩ። ንሓደ ናትካ ክኸውን እንከሎ እቲ ሓንቲ ሓያል ሃገር ትኣቱ፣ ንቲ ናታ ሸነኽ ይሰዓር ትሪኦ እንከሎ መውፅኢ ትገብረሉ ንኻልእ ራውንድ ንመፃኢ። እዚ ሕጂ ናይ ፕሪቶርያ ከምኡ ማለት እዩ። መዋፅኢ ገይሮምሉ for another forthcoming round, which is እዚ ዝዛረብሉ ዘለዉ ማለት እዩ። እዚ ናትና ይብል እዩ። ወላ ንሳቶም እውን ሕጂ ክብሉ ጀሚሮም፣ እቲኦም ናቶም፣ እቲኦም ናይ TPLF መሳሪዖም ብምሉእ ኣየቐበሉን። እዚ ዲስኣርማመንት ከምቲ ዝነበሮም መሳርያ ኣይኮነን። ሓድሽ መሳርያ ይእትውለው ይበሃል። እቲ መሳርያታት ርኢና ንሕና ኣብቲ ዘቐበልዎ ንሪኦ ነርና። ኩሉ ሃረመ ዝከርከሰ ስክራፕ ስክራፕ፣ 18 ታንክስ ኩለን ስክራፕ ናይ ቀደም ኣንፃር መንግስቲ ዝዋግኡለን ዝነበሩ፣ ክንደይ መድፍዕ ዝኾነ 13 መድፍዕ ኣነ ቆፅረ ነይረ ኣብቲ የቐብልዎም ከለዉ። ስለዚ እቲ ሓድሽ መሳርያታት ስቲል ምስ ብሓይሎም እዮም ዘለዉ። እዚ ናትና ከምኡ እኳ እዩ ዝብሎ፣ ምስ መሳሪኦም እዮም ዘለዉ። እዚኦም ሰባት እዚኣቶም ክመፅኦም ኢሉ ይገፍፍ። ሳዋ ተመሊኣ እያ ዘላ። ካብ ብሓድሽ ይገፍፍ፣ ኣይደቀሰን እዩ። እሶም እውን ባሕሪ ብሉ ኣሎ። ስለዚ እቲ ኣነ ብኡ እታ ሃገር ኣብ ሓደጋ ኣላ ዝበልኩ እዚታት ስለ እዚ ናይ ሱዳን ከዓ ኣብኡ ኢድ ዘለዎ ሕጂ እሱ ይጥርጠር እዩ በቶም ሱዳን፣ ኩሎም እቶም ናይ ሱዳን ጆርናሊስትስ፣ ኣናሊስትስ፣ ፖለቲሽያንስ ይጥርጠር እዩ ምስ በዓል ሕሜቲ ምዃኑ። ምስ በዓል ሕሜቲ ዝበሃሉ ሕጂ ኤርትራ፣ ኬንያ፣ UAE ክልተ፣ ቻድ ሕጂ እዮም ገዚኦሞ፣ ሴንትራል ኣፍሪካ፣ ኢትዮጵያ ትጥርጠር እያ። ሕጂ ሎሚ ኣትዮም፣ ሎሚ እቲኦም ጋሕዝ ዝበሃሉ ናይ ሱዳን ሎሚ ኣዲስ ኣበባ ኣትዮም። ኣብ ትዊተር ኣንቢበ ቅድሚ ገለ ሰዓታት ኣዲስ ኣበባ ኣቲና ንኢትዮጵያ ዕረቑና ወይ መንጎና ኣቲኹም ተዛረቡ ወይ ዕረቑ ክብሎም። ድሕሪኡ ኬንያ ክኸዱ እዮም። ኡጋንዳ ነይሮም፣ ካብ ኡጋንዳ ኣዲስ ኣበባ ኣትዮም ኣለዉ። ድሕሪኡ ኬንያ፣ ኣብ ሽዱሽተ ሸውዓተ ሃገራት ክኸዱ እዮም። እዚኣቶም ኣብ ሱዳን ዘለዉ ከዓ እዚኦም ሰባት እዚኣቶም እሶም እዮም ናይቲ ግምጣላ ወይ ኩብ ዝገበሩ፣ ተወጊዶም እዮም፣ ኩኑናት እዮም፣ ንሕና ኣፍልጦ ኣይንህቦምን ኢና እዮም ዝብሉ ዘለዉ። ትመርድ እዮም ዝብሉ። ቀይዲ በተኽ ክብሎም ንሕሜቲ። ስለዚ ምስዚኣቶም ኣብ መሰታና ሞራል ኢኩቫለንስ ይበሃል። ሞራል ኢኩቫለንስ እንታይ ማለት? ንዓኻን ንፃላኢኻን ብሓንቲ ዓይኒ ምርኣይ፣ የመጣጥን፣ ምምጥጣን ማለት። ምስ ፃላኢኻ የመጣጥኑኻ እንከለዉ ተኣሚኖምሉ፣ ነቲ ፃላኢኻ ተኣሚኖምሉ ማለት እዩ። በዚኦም ዝርእዮ በዓል ዓብደልፈታሕ ኣልቡርሃን ሞራል ኢኩቫለንስ ዝበሃል እዚ። ስለዚ እዚኣ ዘይተቐበልዋ ዘለዉ፣ ከምዚ ዝኸይድ ዘሎ፣ ከምዚ ናይ ኣብ ኢትዮጵያ ዝነበረ መን ከም ዝዕወት ዘሎ ዘይትፈልጥ፣ እሱ ከዓ እዚ ናይ ሃይብሪድ ዎርፌር ዝበሃል እዩ። Anything is allowed። ኣዲስ ኣበባ ክኣትዉ ከምዚ ናይ ካርቱም ክገብሩ እዮም ደልዮም ነይሮም TPLF። ውሽጢ ኣዲስ ኣበባ ኣትዮም ከምዛ ሕጂ ሕሜቲ ንካርቱም ሒዙ ዘሎ ኣዲስ ኣበባ ክሕዙ ሓሲቦም ነይሮም። ኣብ ፓላሶታት ደይቦም ብስናይፐር ክቐልቡ ደልዮም ነይሮም። ልክዕ ከምዚኣ ናይ ካርቱም ሕጂ ዘሎ። እዚኣ እታ ሃይብሪድ ዎርፌር ዝብልዋ እዚኣ ኩሉ ተማልእ። ነቲ ፃላኢኻ ከም ዘንበርክኽ ኢኻ ትገብሮ። ባዕሉ ክልተ ኢዱ ከም ዘልዕል ተንበርክኾ፣ ብህዝቢ ኢኻ ትሕዞ። ኣብ ፋሚሊ ኣቲኻ እታ ዓዲ ፓራላይዝ ትገብራ፣ ክልተ ኢዱ የልዕል። ልክዕ ከምዚ ኣብ ሲርያ ዘሎ ሕጂ፣ ኣብ ሱርያ ዘሎ፣ ኣብ ሊብያ ዘሎ እሱ እዩ። ግን እዚኣቶም ናታ መንግስቲ ኣየንበርከኸትን። ምክንያቱ ክንድኦም ዝኾኑ መፂኦም ነታ ዓዲ ዕንዮማ። ፋሚሊስ ኩሉ ብሓንሳብ ኣራውንድ 13 ሚልዮን እዮም ዝጠፊኦም ዘለዉ ደቂ ሱርያ፣ ዝሞተን ዝወፀን ካብቲ ዓዲ። ሕጂ ኣብ ከርቱም ዳርጋ ኣሽሓት ኣትዮም፣ 5,000 ሞይቶም ዘለዉ። ሚልዮንስ ከዓ እዚኦም ካብ ዲስፕሌስ ዝኾኑ ካብ ዓዲ ዝወፁ እዮም። ኣብ ከርቱም ክሳብ ሕጂ እቲ ውግእ ይካየድ እዩ ዘሎ። ኣብ ውሽጢ 27 ሆስፒታል ተተሒዘን ኣለዋ። ሆቴላት፣ ገዛውቲ ኣብ ፋሚሊስ፣ ወርቂ ይኹን ገለ ኩሉ ናይ ህዝቢ መካይን ኩሎም ወዲኦም እዚኦም ጀንጀዊድ ዝበሉ ናይ በዓል ሕሜት ኣብ ውሽጢ ዓዲ ኣትዮም። እሶም ይቀራረሱ። ሓንቲ ኤርክራፍት ኣሎ፣ ሚሳይልስ ኣሎ፣ ክልተ ሰለስተ ነፋሪት ኣውዲቖም ካብታ መንግስቲ። ዌል ኢኩፕድ እዮም። በዓል ኢማራት ኣለዉ፣ ሃገራት ኣለዋ። ሕጂ እቲ ውፃእ ዝበልዎ ፎልከር ናይ ዩናይትድ ኔሽን ናይ ዩታምስ እያ ትበሃል፣ ወፂኡ ኣሎ ኣብ ኬንያ ቤት ፅሕፈት ገይሩ። ምክትሉ ዝነበረት ሓንቲ ጓል መሮኮ ዓይሻ ስማ ንዓ ገዲፍዋ ኣሎ ኣብ ሱዳን። ግን እሱ እዩ ዘመሓዳድሮ ዘሎ። ዳሕራይ እዚ ኣብ ሱዳን ጀሚሮሞ ዘሎ ወይ እሶም ዝደልይዎ መራሒ ክመፅእ ኣሎ ወይ ነታ ዓዲ ክበታትንዋ እዮም። ካልእ ኣልተርናቲቭ የለን። ምክንያቱ ብዙሕ ጥልመት ኣሎ ኣብቲ ናሽናል ኣርሚ። እቶም ናይ ቀደም ኣብኦም ተስፋ ዝገብሩ ዝነበሩ ዳርጋ ኦልሞስት ብዙሕ ጠለምቲ እዮም ኣብኡ ተረኪቦም ዘሎ። ዝጠለሙ ብገንዘብ ይኹን ብገለ ሕሜቲ ዝገዝኦም ኣለዉ፣ ሚልዮንስ ዝተኸፈሉ ኣለዉ ይበሃል። ሕጂ እና ተነፀረ እዩ ዝወፅእ ዘሎ፣ ዳርጋ ኣሽማት እውን ይገልፁ እዮም። እቲ ሓሳብ ናይ TPLF እኮ ልክዕ ከምዛ ናይ ሕሜቲ እያ ነይራ፣ ኣዲስ ኣበባ ኣቲኻ እያ ነይራ። ግን ኣዲስ ኣበባ ከይኣተው ስለ ዝጀመሮ ካብ በዓል ደብረ ማርቆስ ደብረ ብርሃን ተመሊሶም። እቲ ሓሳብ እሳ እያ ነይራ። ኢንፋክት ኣዲስ ኣበባ እንተ ዝኣትዉ ልክዕ ንኣብይ ኣሕመድ መውደቕዎ ነይሩ። ኣዲስ ኣበባ 8 ሚልዮን ወላ ኣባውት 8 10 ሚልዮን ኣለዋ ፖፕሌሽን እዩ ዝበሃል። ነዚ ነታ ከተማ ክትዕንዋ ኢኻ ማለት እዩ። ኮንትሮል ክገብሩኻ ይኽእሉ ናብ ውሽጢ ከተማ። ከምዚ ናብ ሰንዓ፣ ኣብ ሰንዓ ከመይ ድያ ወዲቓ እታ መንግስቲ? ኣብ ውሽጢ ሰንዓ ሒዞም ኣብ ውሽጢ ሰንዓ ኣትዮም ኣብ ፓላሶታት ገዛውቲ ናይ ህዝቢ ኣትዮም ብኦም ኣውዲቖሞ። ልክዕ ከምኣ ነይራ። እዚ እቲ ፎርዝ ጀነሬሽን ዎርፌር ዝበሃል እዚ ወይ ሃይብሪድ ዝበሃል እዚ ሓምሻ ኢሉ ዝገደደ እቲ ናይ ሳይበር እዩ ዝበልኩኹም። ናይ ሳይበር 5GW እዮም ዝብሎ፣ ፊፍዝ ጀነሬሽን ዎር። እዚ ናይ ሳይበር ኩሉ ሲስተም ኣብ ዓድኻ ዘሎ የውድቕዎ፣ ፓራላይዝ ዝገብሩኻ ማለት። ኖ ባንክስ፣ ኖ ዎተር፣ ኖ ኤሌክትሪሲቲ፣ ጠራይትካ ትተርፍ ማለት። እዚ ተሓምሻ እዩ። ስቲል ብሕጂ እዩ ዝመፅእ። እዚ ኣብ ራብዓይ ኢና ዘለና ሕጂ። እዚ ዘረባ እዚ ቃል ብቃል ኣነ ሊንክ ክሰደልኩም ክትሰምዖ ካብዞም ዝመሃዝዎ ኣብዚ ናይ USA ፕላስ ላቲን ኣሜሪካ ጀነራላት ኣኼባ ገይሮም እንከሎ ኣብ ኣኼባ ተዛረበ እቲኦም ዝመሃዝዎ ኣብ ቪድዮ ኣሎ ብግሁድ ይዛረብ ማለት እዩ። ሕጂ ዝናትና ኣብዚ ተፃዋታይ ክኸውን ይኽእል እዩ። ኣብዚ ተፃዋታይ ክኸውን እዩ። ግን ካብኡ ትድለ እንታይ? ሎኬሽን፣ ሎኬሽን ካብኡ ትድለ መሓለፊ ወይ መፀግዒ ወይ ገለ እዚታት እዩ እምበር ካልእ እንታይ ክገብር? ኤርትራ ሎሚ በዚ ዘላቶ ሰለስተ ሮኬት ኣይትሓልፍን እያ። እዚ ኣብዚ ኣብ ዩክሬን ዝወድቕ ዘሎ ሮኬትስ ኤርትራ ትሽከሞ ድያ? ስለዚ እዚ ኣብዚ ቀፅሪ ኣትዩ ከምቲ ዝበልካ ኣብታ ነጥብኻ ዝመፅእ ኣለኹ ኣትዩ ብጀካ ንኤርትራ ምዕናው እንተዘይኮነ ዝገብሮ የብሉን። ውፁእ ጆክ ኩላሱ እዮም ዝገብሩ። ድሕሪ ኣሜሪካ ኩሉ ትሽከም ኣንቲ ላብዚኣ ኣብ ዶላር ክትመፅኣ የብልካ። ኩሉ ካልእ ሸለል ትብለካ ትሽከመካ ሂት ኣንድ ራን ትገብር ምሳኻ ኦኬ። ግን ኣብ ዶላር ትመፅኣ እንከለኻ ኣብ እንጀራ መፂኻ ማለት እዩ። ስለዚ ክልክምዎ እዮም፣ ንሕና እውን ምስኡ ክልክሙና እዮም ማለት። ንሱ ኢልካ እዚ ካልቲቬሽን ሓደሽቲ መራሕቲ ክንገብር ኣሎና። ድሕሪ 10 ዓመት እዩ ዝቕየር ወክንገድፎ ኣለና። እዚ ስቕ ኢልካ እዚ ናይ ጆ ባይደን ዝሓንፀፆ ፖሊሲ ስትራቴጂ ናቱ እዩ። 2024 ሓድሽ መራሕ ምስ መፀ ነዚ ናይ ጆ ባይደን ሓንፂፅዎ ዘሎ ቀዲዱ ክድርብዮ እዩ። ፖሊሲ ናይ ባይደን እዚ ዘንበብናዮ እዚ ወፂኡ ዝነበረ ፖሊሲ ኦፍ ባይደን። ዝኾነ መራሒ ናይ ኣሜሪካ ናቱ ፖሊሲ ኣለዎ፣ ፕራዮሪቲስ ናቱ ቀዳምነታት። እዚ ኩሉ ትራምፕ እንድሕር መፂኡ ንኣብነት ክውሕፎ እዩ ማለት። ሓንቲ ዓመት እያ ዘላቶ መንሽሙ ጆ ባይደን። ዝመፅእ ዘሎ ኖቬምበር 2024 የለን። ስለዚ ኣነ እሳቶም ሓድሽ ማፕ ንኣፍሪካ ኣውፂኦም ኣለዉ። ኒው ኣፍሪካ ማፕ ዝብልዋ ኣላ። መን እያ፣ መን ክብላዕ እዩ፣ መን ክወሓጥ እዩ፣ ክሳብ ሕጂ ንገለ ገለ ሃገራት ኣውፂኦም ኣለዉ ኣብ ካርታ። እዚ ሸነኽ ናይ ሆርን ኦፍ ኣፍሪካ ኣይተተንክፈን እዩ ዘሎ ክሳብ ሕጂ። ግን እቲ ሃገራት ዝወሓጣ ናተን ዶባት ዝዕረ ወይ ዝቕየር ኣለዋ። ዲሊሚቴሽን ወይ እንታይ ዲማርኬሽን ማለት እዩ። ካብ ብሓድሽ ዲማርኬሽን ዝግበረለን ሃገራት ኣለዋ። ከምቲ ንኣሜሪካ ዝጥዕማ ማለት እዩ። ራሽያ ወዲቓ እያ ዘላ። GDP ናይ ራሽያ 1.5 ትሪልዮን። ሕጂ ፍርቂ ወዲቑ ኣሎ፣ 700,000 ቢልዮን በፂሓ ኣላ። ብጣዕሚ ተሃስያ እያ ዘላ ራሽያ። ሓደ ማፍያ ናይ ቫግነር የቭጌኒ ፕሪጎጂን ሞስኮ ንክኸይድ ተበጊሱ ነይሩ። ኮኮ ናይ ፑቲን ዝነበረ ክሳብ ሕጂ። ሕጂ ኣብ ቤላሩስ ተዓቂቡ ዘሎ ግን እቲ ዘገም ዝብሉ ከዓ ካብ ብሓድሽ እዘን ሰለስተ መዓልቲ ኣብ ገዛ ኣቲና እዚ ረኺብና እዚ ረኺብና ይብል። ሕጂ ሓደ እቲ ቀንዲ ቃል ወሃቢ ከማን ክትብሎ ኢኻ ካብቶም ዓበይቲ ኣናሊስት ናይ ራሽያ ኣብ ራሽያ እዩ ዘሎ፣ ኣብ ሞስኮ እዩ ዘሎ። ኣብ ገፁ ይበልዕ ይሰቲ ዝተንከፎ የብሉን። ኣብ ምርድዳእ ነይሩ። ሕጂ ምስ መንግስቱ ተዓሪቑ ኖርማል ነባሪ ናብርኡ የካይደሎ ኢሉካ። እቲ ቦስ ፕሪጎጂን ማለት የቭጌኒ ፕሪጎጂን፣ the boss of the Wagner, the director of the group ማለት እሱ። ባእሲ ናተይ ምስቲ ሚኒስትር ኦፍ ዲፌንስ እዩ፣ ምስ ፑቲን ኣይኮነን እዩ። ምክንያቱ እንተዘይትምለስ ከጥፍኡካ እዮም፣ ተመለስ ኢሉ እቲ ናይ ሉካሸንኮ ናይ ቤላሩስ እዩ ዘውፅኦ። እንተዘይምለስ ከጥፍኡ ሓሲቦም ነይሮም። ኦፍ ኮርስ ዕፀዋ ሞስኮ ከይደ ኣለኹ ክብል ምስ ወታደራት። ሃውኤቨር ኣነ ኣብ ካልእ ተዛሪበ ሰብ ዝዛረብ ስለ ዘየሎ እወ እወ። ዘልዓልና እቲ ቶፒክ እወ። እሱ እዩ። እዚ ናትና ዓብዪ ግደ ክፃወት ኣብዚ ናይ ሃገራት ብሪክስ ኣይኽእልን እዩ። ግን እተን ሃገራት ኣብኡ ኣሽማተን ዝጠቐስኩ ኩለን ንሳተን እየን። ዕዳ ዘለዎ እየን። በዓል ባንግላዴሽ፣ በዓል ኣፍጋኒስታን። ሕጂ መሽከኔት ኣፍጋኒስታን እንታይ ኣሎ? ትማሊ ዝኣተው እዮም ጣልባን። ጣልባን ትማሊ እዮም ኣትዮም። ክንደይ ገይሮም ካብ ዝኣተው? ኣሜሪካ ካብ ትሃድም ካብ ኣፍጋኒስታን ክንደይ ገይራ? ሕጂ እዚኣ ትማሊ ዝኣተወት ሓንቲ ዘይብላ፣ ባንኪ ዘይብላ፣ ገለ ዘይብላ፣ ሓንቲ ዘይጀመረት ኣብ ናይ ብሪክስ ኣትያ ምስ ኣሜሪካ ክትወዳደር እብለካ። ዶላር ክተወድቕ ሓዘን ይበል። እቲ ዘይጆክ ኣጠቓልላ ዑስማን። ፍራንስ ቁሩብ ወስወስ ትብል። ንሕና ካብዚ ዶሚኔሽን ሂጂሞኒ ናይ ኣሜሪካ ክንወፅእ ኣለና ገለ መለ ትብል እያ ፍራንስ ትብል እያ። ዋላ እዚ ሕጂ ተገይሩ ዘሎ እግሪ ናይዚ ገለ ኤችሲኣይ ኣሎ ገለ ኣሎ ኣንፃርና ሰርሕሉ ገለ ክብሉ ጀሚሮም ደቂ ፈረንሳ። ኣማኑኤል ማክሮን ምስ ኣሜሪካ ይደፋፈር እዩ። ቻይና ከይዱ ነይሩ። ዑስማን ኣጠቓልላ። ኣነ ወዲአ ሰብ ምክንያቱ እቲ ናይ ሬኮርዲንግ ታይም ምእንቲ ድሕሪኡ ክንቅፅሎ ንኽእል ኢና። ኣነ ወዲአ፣ take your time and thank you very much. ኦኬ፣ ክዓፆ ድሌት ናይ ኣረ እዞም ኣሕዋትና ትሽዓተ ሰባት ኣለና፣ ወላ ትሽዓተ እንከለና ኣይዛረቡን ኣይዛረቡን ካ ተፈደል። ኖ ኖ፣ ደሓን። ታደሰ እኮ ወዲእዎ እዩ ዓንተወይ። ኤኒወይስ፣ ክቡራት ተሳተፍትን ተኸታተልትን፣ ናይ ሎሚ መደብና ኣብዚ ይፍጸም። ኣብ ዝመጽእ ሰዓት ንራኸብ። ደሓን ቀንዩ። ዝኽሪ ንስውኣትና፣ ኩሉ ሰዓት ድማ ክብሪ ንውጉኣትና።